ደኣ እቲ ዘምጻናልክን ጊፍት ኣይፈተኽንኦን ዲኽን? ናይ ምንታይ ጊፍት እዩ እዚ? ኣዋርሕ ኮይና ካብ ኣክሱም ጁለሪ ኦርደር ጌርናልክን ኣያትዎን? ኣዋርሕ? እሞ ኸዓ ካብ ኣክሱም ጁለሪ ኣይመጸናን ዘን ደቂ። ሰላም ሰላም፣ መርሓባ፣ መጺና ኣለና። ኣውሶም ጆሎሪ፣ ካብቲ ጽቡቕ ነገርና ኩሉ ግዜ ኣብ ሰዓትናን ግዜናን ንዓማዊልና ነረክብ። ርሑስ ዒድ ሙባረክ። ምርጫኽን ምርጫኹም ምርጫና ኣውሳም ጆሎሪ ይኹን። ኣውሳም ጆለሪ መሸጣ ወርቂ ብምኽንያት መዓልቲ ዒድ ንኹሎም ኣመንቲ ምስልምና እንቋዕ ነዚ ክቡር ዕለት እዚ ከተኽብሩ ኣብቅዓኩም ኣብቅዓና እናበለ ሰናይ ትምኒቱን ዮሃንኡን ይገልጽ። ኣውሳም ጆለሪ መሸጣ ወርቂ። ከፎስ ኤክያ ምንየ ኩላ እላ ከፎ ትፍቅር ምንየ ውዒ በላ። ከፎስ ኤክያ ምንየ ኩላ እላ ከፎ ትፍቅር ምንየ ውዒ በላ። ሰላም ሰላም፣ ኣብ መላእ ዓለም ኮንኩም መደብና ትከታተልዎ ዘለኹም፣ ከምቲ ክትርእዩና ዝቐነኹም፣ ሕጂ ድማ ብምኽንያት ዒድ ኣልፈጥር ናብ ዝተፈላለዩ ስነ ጥበባውያን እንዳኸድና መደብና ናይ እንቋዕ ደስ በለኩም መደብ ንገብር ኣለና። ኣብ ህድሞና ነባሪት እዩ። ሕጂ ከዓኒ ደጊምና ደጋጊምና ንብምልእኹም ምእመናን ምስልምና ኣብ መላእ ዓለም ትርከቡ እንቋዕ ናብዚ ክቡር ዒድ ኣልፈጥር ኣብጽሓኩም። ንብምልእኹም ኣብ ምክልኻል ሃገር ዘለኹም ደጊምና ደጋጊምና ርሑስ ዒድ ኣልፈጥር። ሓይሳም መተቕበላትና ከማ ንርእዮ ላጸናሕና ዲብ ለትፈናተው ፈናኔን እንደግስናቱ እሊ በርናምጅ እሊ ምን ህድሞና ነባሪት ኢንተርቴይመንቱን ኣዳልዩ ልህሌና እብ መናሰበት ናይ ዒድ ኣልፈጥር ኣልሙባረክ ባህለቱ ወኣዜማ በርናምጅና ልተላለ ህላ መታብዓትኩም እዩ ትትፈንተየና። ሕጂ ንበጽሓ ዘለና ዓባይ ገዲም ስነ ጥበበኛ ኣዚና ንፈትዋን ነፍቅራን ስነ ጥበበኛ፣ ዋ። ኣይነገርኒ። ጌጋ። ወለይ ኩስተ። ኣይ፣ ብዓረብ ትነግርኦም ኣለኽን መን ምዃና። ሰላሙ ዓለይኩም። وعليكم السلام. كل عام وانتم بخير. كل عام وانتم بخير. ኬጂ። أهلا وسهلا، كل عام وانتم بخير. كل عام وانتم بخير. أهلا وسهلا، كل عام وبخير. كل عام وانتم بخير. ከመይ ቅድሚ كل عام وانتم بخير. إلا تفضلوا. بمناسبة عيد الفطر من هدمونا نبارك ጊፍት ሂብትክለይ። شكرا. كل عام وانتم بخير. كل عام وانتم بخير. السنة الحالية إن شاء الله بسلام وبعافية لأطلعنا. آمين إن شاء الله. ኬጀይ፣ ርሑስ በዓል ዒድ ኣልፈጥር ይግበረልኪ ምስ ሙሉኣት ስድራ ቤትኪ፣ ብፍላይ ከዓ ደቅኺ፣ ኣሜን። ፈተውትኽን ደግፍትኽን ርሑስ ዒድ ኣልፈጥር ንብለኪ ኣለና። ኣሜን። ንዓኺ፣ ኣሜን። ዘይበቅዕ ንኣሽቱ ህያባት ሒዝና መፂና። ዓቢ፣ ዓቢ፣ ዓቢ እዩ፣ ዓቢ እዩ። ካብ ደቀይ ከምዚ ክረክብ ብጣዕሚ ዓቢ ጸጋ እዩ ዝስምዓኒ፣ ሓጎስ ይስምዓኒ። እዚኣ እውን ካብ ህድሞና ነባሪት ንዓኺ ዝበቅዕ ኣይኮነን። ርሑስ ዒድ ኣልፈጥር ምስ ብምልኦም ስድራ ቤትኪ፣ ደቅኺ፣ ደጊምና ደጋጊምና ርሑስ ዒድ ሽክረን፣ ኣልፈጥር። ሽክረን፣ የቐንየለይ፣ ካብዚኣ ሓንቲ የቐንየለይ። ላትኒ ካርቴላ ናይ ህድሞና ስእሊ ዘለዋ ካርቴሊና። የቐንየለይ፣ ብጣዕሚ የቐንየለይ። ብጓዕ ዲበራ ሃላ ዲብ ዒድ ናይ መሕለፊ ምን ህድሞና ለታይባቱ። ሽክረን፣ ሽክረን። ወን፣ ኣሃ፣ ኣጅዋእ ዒድ ከፋ ለመዳላይ። ማሻኣላህ፣ ንዳለ ኣለና። ኣልሓምዱሊላህ፣ ኣልሓምዱሊላህ። ቀደሚሁ ናይ ሓውና መሲሕይን ሓለፍና። ወብዛት ኣና ናይ ክልኢቱ ኦሮስ ምጨ፣ ናይ መሲሕይን ኦሮስ ምጨ፣ ናይ ምስልሚን ውላጄ ወኣና ምስል ዓድ ኣቡና እንደገብኣና ሓለፍናሁ። ማሻኣላ፣ ማሻኣላ፣ ማሻኣላ። ፈእግልየ ዓቢ እሊቱ፣ ዓቢ ሸረፍቱ። ትስለም፣ ሽክረን፣ ሽክረን ወላሂ። ኣይዋ። ኣይዋ፣ ምስል ሓወይቱ። ምስል ሓወይቱ። ሕጂ ከመይ ኣለኺ? ማሻኣላ። ብጣዕሚ ተሓጒስና ኣለና፣ ከምዚ ኢልና ናባኺ ክንመጽእ ብምብቃዕና፣ ንኣርባዕቴና እንቋዕ ሓጎሰና እየ ክብሎም እደሊ፣ ምክንያቱ ናብ ሓንቲ ዓባይ ስነ ጥበባዊት ናይ ሃገርና ገዲም ሰብ ኢኺ መፂና ክለልና ቀሊል ነገር ኣይኮነን ንዓና። ብጣዕሚ። ብዓብዩ ከዓ እዚ መፂና ዘለና ገዛ ከዓ ካብቲ ካልእ ክንክዶ ዘቐነና ፍልይ ዝበለ ዝኽሪ ዘለዎ ናይ ክቡር ኣያናን ኣቦናን መምህርናን ስዉእ ስነ ጥበባዊ ኢሳያስ ጸጋይ ቤት ኢና መፂና ዘለና። ኣብ ቤቱ መፂና እሞ ከዓ ብምኽንያት ዒድ ምሳኺ ክንዕልል ምስ ክብርቲ በዓልቲ ቤትን ከምኡ እውን ስነ ጥበባዊትን ብጣዕሚ ሓጎስ ተሰሚዑና እሞ ከማ ክገልጸልኪ ፈቱ ኣነ። ኣነ ከዓ ከማኹም ንዓይን ንክቡር ቤተይ ስዉእ ኢሳያስ ጸጋይ ዘኪርኩም ብምምጻእኩም ደቀይ ኩላትኩም ስነ ጥበባውያን ሓበን ይስምዓኒ። እንታይ እየ ክብለኩም፣ ብጣዕሚ እየ ተሓጒሰ። ኣይተጸበኽዎን፣ ኣይተጸበኽዎን። ሕጂ ግን ኣለውና እባ እዮም ደቅና ዘኽብሩና። ናይ ብሓቂ ተሰሚዕኒ፣ ሓጎስ ይስምዓኒ። ንሕና እውን ከጁ ሓፍተይ ናብ ኣዚና ንፈትዎ ነኽብሮ፣ ኮታስ ንኢሳያስ ጸጋይ መግለጺ የብልናን እንድዩ። ኣዝዩ ዓቢ ገዲም ስነ ጥበባዊ፣ ስዉእ ስነ ጥበባዊ ኢሳያስ ጸጋይ ኣብ ገዝኡ መጺና ምስ በዓልቲ ቤቱ ምስ ደቁ ከምዚ ኢልና ብምርኻብና ንዓና ዓቢ ጸጋ እዩ እሞ የቐንየልና ከምዚ ኢልኩም ስለ ዝተቐበልክና። ብሽመይን ብሽም እዞም መሳርሕተይን ብሽም ህድሞና ነባሪትን ብሽም ተዓዘብትን ደጊምና ደጋጊምና የቐንየልና። የቐንየለይ ኣነ ከማን ኣነ እዞም ደቂ እሞ ቁሩብ ካባኹም ናተይ ዚድ ክብለኩም። ኣነ ከም ኣደይ መምህረይ ኮይና እያ የዕብያትኒ። ካብ ናትኩም ቁሩብ ሓለፋ ኣላትኒ። ኣነ ከዓ ዝያዳ ኩልኹም ዓብዪ ሓጎስ ተሰሚዕኒ ኣሎ። ምኽንያቱ ኣብ ናይ ኣቦይን መምህረይን ገዛን ኣብ ናይ ኣደይ ገዛን ካልኣይ ገዛይ ስለ ዝኾነ እዩ። ጽቡቕ። ሓንቲ ሕቶ ክሓተኪ ኣነ። ንስኽን ስዉእ ስነ ጥበባዊ ኢሳያስ ጸጋይን ክትላለዩ ከለኹም ኣብ ሜዳ እዩ ሌላኹም ተዘይተጋግየ። እወ። ሕጂ ሜዳ ንዓኹም ከመይ ዓይነት ባይታ ፈጢሩልኩም? ከም እንደገና ካብ በበይኑ ድሕረ ባይታን ካብ በበይኑን ሃይማኖቱን ኢኹም እውን እቲ ፍቕሪኹም ኣርኢኹምና። ኣብ ፍረ በጺሕኩም፣ ኣዝዩ ደስ ዘብል ውሉድ በጺሕኩም፣ ኩሉ ነገርኩም። ሕጅስ ሜዳ ንዓኹምሲ እንታይ ዓይነት ባይታ ፈጢሩልኩም? ሜዳ ንዓና እዛ ሕጂ ዘላ ስድራ ቤት ፈጢርልና፣ ካብ ክልቲኡ ሃይማኖታት። ኣነ ንስያስን እሱ ከም ኣስላማይ ተይረኣየኒ፣ ኣነ ከም ክርስትያን ኣይርእዮን። ኣብ ሜዳና ከምኡ እዩ ነይሩ። እቲ ዝገርመካ እምነትና ኣብ ለልብና፣ ፍቕርና ግን ናይ ሓባር እዩ ነይሩ። ሃገር ናይ ሓባር ስለ ዝኾነት ብሓደ ወዲቕናላ፣ ብሓደ ተሰዊእናላ፣ ብሓደ ጉድጓድ ኣቲናላ። እቲ ምንታይ እዚ ፍቕሪ እዚ ክንመጽእ እዩ። ያሬት ኩሉ ህዝቢ ኤርትራ ከምቲ ናይ ሜዳና እንተ ዝቕጽል ነይሩ፣ ኣነ ብጣዕሚ ሓጎሰይ ወሰን የብሉን። እዛ ስድራ ቤት እዚኣ ኸኣ ናይ ክልቲኡ ሃይማኖታት እያ። ሓደ ካብቲ ዘኹርዓኒ እንዳ ሓሞይ ዒድ መጸት ንሶም እዮም ዝገዝኡለይ። ምሳይ ከኣ ይውዕሉ ምስ ደቆም። ሃገራውነት ናይ ሓባር፣ ሃይማኖት ናይ ውልቂ ዝብል ኣብ ስድራ ቤት መምህር ጸጋይ ኣንቢበዮ። ብዘይ ቃል ዓለም። እሬና ጓለይ ትፈልጥያ ኢኺ። ውሽጥና ትፈልጥያ ኢኺ። ስለዚ ያሬት ምሉእ ህዝቢ ኤርትራ ከም ዝኾነለይ ንዓይ። እሶም ከም ኣስላመይቲ ከይረኣዩኒ፣ ከምታ ኣነን እስያስን ዝመጸናያ። ኣነ ድማ ከም ክርስትያን ከይረኣኽዎም ክሳብ እዛ ሕጂ ዕለት። ትማሊ ንዕልተይ ኣምጺኣትለይ። ምስዛ ናትኩም ካልኣይቲ ኮይና ኣላ ማለት እዩ። ይሕጉሰኒ እዩ። ይሕጉሰኒ እዩ። ስለዚ ምሉእ ህዝቢ ኤርትራ ቅድሚኡ በዓል ናይ ፋሲጋ ሓሊፉ፣ ርሑስ በዓል ንምሉእ እምነት ክርስትናን ንምሉእ እምነት ኣስላምን ናተይ ጎኒ። ሕጂ ድማ ዒድ ይመጽእ ኣሎ። ንምሉእ እምነት ምስልምና ርሑስ ዒድ ይግበረልና። ኣሜን። ዒድ ሓድነትን ፍቕርን ይግበረልና። ኣነ ክነግረካ፣ እዚ ብጣዕሚ እዩ ዝስምዓኒ፣ ብፍላይ ኣብዚ እዋን እዚ። እዚ ሓድሽ ወለዶ ብፍላይ ካብ 20ታት ንታሕቲ፣ ካብ 20ታት ንላዕሊ ክሳብ 30 ዘሎ ኣብዚ እዋን እዚ ብፍላይ እዚ ፍቕሪ እዚሲ ዝያዳ ክሰርጾ፣ ኣቦታቱን ኣዴታቱን ብኸመይ ኣምጺናያ ክርድኡለይ ዝያዳ ይደሊ እየ። ምክንያቱ እዚኣ ኩሉ ግዜ ይዛረበላ እየ። ብዘይ እዚኣ ሓድነት እዚኣ ኸዓ እዛ ሃገር እዚኣ ኣይትዕቀብን እያ፣ ክትሞልቀና እያ። ሓደራ እዞም ደቀይ፣ ሓደራ ኣስላምኩም ክርስትያንኩም ሓድነትኩም ኣትሪርኩም ሃገርኩም ክትሕልዉ ዕድመን ጥዕናን ክህበኩም። ኣጆና ኣጆኹም እየ ዝብሎም ንኩሎም መንእሰያትና ንኩሉ ህዝብና። ኩሉ ሓሊፉ ከዓ ክንተሓቋቆፍ ኢና። ኣብዛ ሃገርና ከዓ ብሰላም ክንነብር ኢና። ኣሜን። ምክንያቱ ፍቅሪ ኣለና፣ ሓድነት ኣለና፣ ካብ ኣባ ሓጎታትና ዝወረስናዮ። ሓይሳ መተቕበለትና ከም ስሊ ትርእው ልህልየኩም ኣብ መናሰበት ዒድ ኣልፈጥር ኣልሙባረክ ልዳለል ሃላ ምን ህድሞና ነባሪት ኢንተርቴይንመንት በርናምጅቱ ወብለ መናሰበት እለ ሄኒ ዲብ ቤት ዓባይ ፈናኒትና ወመደርሰትና ወእምና እስታዘ ክዲዘ ኣድምቶ ልህሌና ወዓብይ ሸርፍቱ እግልና ብለ መናሰበት እላ ወኩል ዓም ወእንቲ ብኸይር እግል ኒበላ ንሕዜ። ኩል ዓም ወእንቱም ብኸይር። ግልሰልኪ ሓልቶ ይምክን ኣዘ ልዒድ ዲብ በዲር ወቀት ንእሽኪ ዲቡ ቀደም ንዳልኪ ፍግረትኪ ልዓላ ለዲቦ ለዓላ ኣጅዋእ ወኣዜ ግራ ሕርየት ሄኒ እትሊ ነዲፍ ሃዋእ እንደ ንስሕብ ወምስል ዓድና ወምስል ዓድኪ ምስል ኩሎም ዓይለትኪ ንገበእክነት ሓሊፉ ምፍንቲት ብኣው ምዝክርያት ብኪ? ኣነ ዝክርያቸ ብዙሕቱ። ዞባ ዓንሰባ ወክሱሰን ከረን ኣስላምና ወክስታና ምስል እምውዕል። ዒድ ናይ ፋሲጋ ዶል መጺ ዲብ ጆኮ ኩረት ልተልሀው ዲቡ እንተ ንተልሀ ንውዕል ኣምዕሉ ብሪማ ኣስላምና ወክስታና። ማርያም ዳዓሪ ዶል መጺ ኣስቡሕ ሰዓ 6 እንደቐነጽካ ማርያም ዳዓሪ ትገይስ እተ መሓዝ ላሉ ሙሉእ ኣምዕል ዲቡ ትውዕል ምስላ ሓውካ። ናይ ክስታን እንደገብኣይ ልትርእየካ፣ ናይ እስላም እንደገብኣይ ልትርእየካ፣ ናይ ኩሉ እንደገብኣት ልትርእየካ። እተ ዘመን ላሃይ ለኣምሮ ኣና። ዒድ መጻ ምን ገብእ ሄኒ ክምሰልሃ ለውላደ መስሕይን ለሓውና ብሌን ልግብኦ ትግርኛ ልግብኦ ምስል ናቶም ልውዕሎ ምስል ንተለ ንውዕል እቶም ምስል ነመዓየዲን ልብሎ ወሕነ ምስሎም ማርያም ደዓርም ወልዓልና። እሊ ዝክርያት ዓብ ዝክርያት ብየ በዲ ናይ በዲር ኣዘ ከፈ ክምሰል ሃለ ላኪን ብዙሕ ይኣምሩኒ። ዘለዘቱ ሽው ልጥዕም ዓለት እዩ። ኣነ ቱ ልጥዕም ዓላ። ኣይዋ ቱ ልጥዕም ዓላ ለኣኑ ፍቲ ውሕደት ስኒት እግል ጀብሃት ሰበት ዓለት ንዳል ሰበት ዓላ ዲበ ንዳል ዓላ ልባቡ ኣዳም ኣያም ለሀይ ዛቱ እንደ ተሓባኡ ከማን ጀበት ተሕሪር ለኣቱ ዓሎ ዲብ ማርያም ደዓሪ ሓቋላ እንደ ተሓባኡ ለኣቱ ምስልና ይተኣምሮም ለዓባይ ላኪን ለእምሮም እቡሆም ሽቕሎም ሸቆ ዓለው ፋል ዘከር ኣና እቱ ላሓይስ። ክማ ናይ በዲር ልትቀየር እንሻላ እንሻላ እንሻላ። ሕጂ እውን ደጊምና ደጋጊምና ርሑስ ዒድ ኣልፈጠር ክኾነልኪ እናተመነና፣ በዓል ቤትኪ እዩ ናይ ፊልም ደራሲ፣ እስኺ ግን ደራፊት ኢኺ። ደራፊት። ካብተን ኩለን ዝሰራሕክየን ደፍረኽየን ደርፍኽስ መቸም ንውላድካ ኣየናይ ኢኻ ትፈትዎ ኣይበሃልን እዩ። ኣይበሃልን እዩ። ሕጂ ንግድደክ ኣለና ካብዘን ኩለን ዝደረፍክየን ደርፍስ ኣየነይቲ ብፍሉይ ትፈትውያን ትዝከረክ? ብዙሕ እንዲ ናይ ሜዳ ደርፍታት ናይ ድሕሪ ናጽነት ደርፍታት ዝተደርፈ ብዙሕ እንድዩ። ግን ዝያዳ ዝፈትወን ሻዕብየት። ኣብ ሻዕብየት ዓብየ፣ ኣብ ሻዕብየት ኣሪገ፣ ክሳብ ሕጂ እውን ንሻዕብየት እየ ዘገልግል። ፍቕሪ ኣለኒ ምስ ህዝባዊ ግንባር። እሱ እዩ እቲ ናተይ ዕላማይ። ዕላማ ብጾተይ ክገድፍ ኣይክእልን እየ። ፍቕሪ ኣለኒ። ስለዚ ህዝባዊ ግንባር ንዓይ ኩሉ ነገር እንድያ። ሻዕብየት ፈትዋ እየ። ቅድሚ ሰብ ከዓ ደሪፈላ። ተስምዕና ኢኺ። ገለብ ኣማን ሓገናይ ገቢላ ታሪኽ ተሓገወ ስለ ምስጢራ። ገለብ ኣማን ሓገላይ ገቢላ ታሪኽ ተሓገወ ስለ ምስጢራ። ሻዕብየ ጀሰንፋ ላታክያት ምድራ ወግዋራ ዲማት እምበር ጀላላ። ንድገም ዶ? እወ፣ ንድገም፣ ሓንቲ። ኣነስ ድሕር ክስታይ ኮይነ ኣብ ከምኡ ከማን ክዕለን ጸኒሐ በዓል ኤሩ መረብ ኣብ ፊልም ታደ ዘላ ብጣዕሚ ጽቡቕ ደርፊ ኣላ። ህታታ። ህታታ ትብል። እንታይ እያ እታ ናታ ትርጉማ ምስታ ደርፊ ምትእስሳራ እንታይ እዩ? ምስታ ፊልም ብዓቢኡ ናይ ስዉእ ስነ ጥበባዊ ኢሳያስ ጸጋይ እታ ፊልም ታደ ብዓቢኡ ዓቢ ታሪኽ ምዃ ዝተዓወተት ፊልም እያ። ኣብኣ ኸዓ እታ ደርፊ ኣላ ናትኪ። እታ ትርጉማን ወይ ከዓ እንታይ ምትእስሳራ ንስኻ ቁሩብ ተትብልና ደስ ምበለኒ። እዚኣ ብጣዕሚ ደስ ትብለኒ። ኣነ እስያስ ጸጋይ ሰብኣየ ስለ ዝኾነ ዘይኮነ ዓቢ ኣርቲስት፣ ኣብ ሓድነት ዝተመርኮሰ እዩ ኩሉ ግዜ ዝሰርሕ ኢሳያስ። እቲ ምንታይ ብምሉኡ ብሄራት ኤርትራ ክልቲኡ እስላምን ክርስትያንን ስለ ዝተጋደለላ ኤርትራ ትግርኛ ጥራይ ክሰርሕ ከሎ ስኽፍክፍ እዩ ዝብሎ። ስለዚ ኣብ ነፍሲ ወከፍ ኣስተውዒልኩምሉ እንተኾይንኩም ስርሓቱ ናይ ግድን ወይ ትግረ ኣላ ወይ ሳሆ ኣሎ ዝሰለጦ። ብፍላይ ትግረን ትግርኛን ከዓ ማዕረ እዩ ዝሰርሓሉ ኢሳያስ። ዝገርመካ ሕጂ እዛ እታ ኣደ ክትስራሕ ከላ ህታታ ብትግርኛን ብትግረን ደርፊ ተቐሪቡ፣ እታ ናይ ትግረ ኣነ ወሲደያ። ህታታ ማለት እሳ እያ፣ እሳ እያ እታ ጀግና፣ እሳ እያ እዚኣ እታ ኣደ፣ ኤርትራዊት ኣደ እያ ትብል። ሕራይ እሞ ባዕላ ካብ ብምርጫ ናትኪ ካብ ዝሰራሕኽየን ስራሓት እታ ደስ ትብለኒ ዝበልክያ ነገር ሓንቲ ከተስምዐና። ክትደግመና ማለት እዩ። ንደግም። ዋይ ትገብሩኒ ዘለኹም ደሓን። ኣወይለለ እውን ኢልኪ ነርኪ ከዘክረኪ። ኣወይለለ ወይለለ፣ ኣወይለለ ወይለለ፣ ኣወይለለ ወይለለ፣ ኣወይለለ ወይለለ፣ ክዕልል እየ ደልየ። ቅኒዞም ገደቦ ቅኒት ሕምስምሰ፣ ፋኖና ዘለለ ወፍሮም ምስ ሓራረሰ፣ ዘቋሕሶም ወስታ ሓሞቶም ካብ ፈሰሰ፣ ኣናዝዞም ዞም ጭፍራ ኣናዝዞም ፋኑሴ። ኣነ ከዓ እንታይ ክብል ደልየ፣ ካብ ስራሓት ክውፅእ ናብ ዝበለ ግን ከይርሓቁ ማለት እዩ። ካብታ ቀዳመይቲ ክፍልስ ናብታ ቀዳመይቲ ክፍሊ ከማን እንደይትበቃ ርሕቐት እያ። ካብ ናይ ስዉእ ገዲም ስነ ጥበባዊ ኢሳያስ ጸጋይ ስራሓት ባይዘወይ ኩለን ንፈልጣን እየን። ኣነ ፍሉይ ጽልዋ ናቱ ኣለኒ፣ ፍሉይ ወላ ንኸምኡ ብሎም እየ ኣነ ካብ ኩሎም መንእሰያት ፍሉይ ዝኾነ ጽልዋ ኣለኒ ናይ ኢሳያስ ጸጋይ። ናቱ ውፅኢት ከዓ ብምሉአን ስራሓቱ ካብ ቀዳመይቲ ስጋብ እዛ ግዜ ዝተሰውኣላ ዝሰርሐን ድራማታት ብፍላይ እተን ዓበይቲ እቲ ዲያሎግ ብቓል እዩ ዝወፅእ ኩሉ። ኩለን ንፈልጣን እየን፣ ብምሉእ እዩ ዝወፅእ ብምሉእ። ክቱር ድሌት ኣለኒ ናይ ኢሳያስ ጸጋይ ስራሕ ንኽዕዘብ። ካብ ስራሓቱ ኣይናይ ተድንቒ? ኣይናይ ካብ ብምሉአን ፊልምታት ይኹን ተኸታታሊ ፊልሚ ይኹን ብፊልሚ መንገዲ ማለት እዩ ወይ ድራማ ናይ መድረኽ? ሃና ሓወይ ክምልኣልካ። ጽቡቕ። ስዉእ ስነ ጥበበኛ ኢሳያስ ጸጋይ ፊልም ደራሲ ጥራሕ ኣይኮነን፣ ገጣሚ እውን እዩ። ያ ብስነ ስርዓት። ሕጂ ዋርሳይ ዝብል ግጥሚ እውን ብዓቢኡ ካብ ልቢ ወዲ ሰብ ዘይትሃስስ ግጥሚ እውን ኣላ ምስ ደርፋ ማለት እዩ። እሱ ጥራሕ ኣነ ከዓ ክምልአልካ ሲ ንግጥሙ ዲኺ ትፈትዊ ዋላስ ንፊልሙ? ንኽልቲኡ። ቀንዲ ኸ? ንኽልቲኡ። ሃና ሓወይ ዘሩ ተዓይ። ደራሲት ከዓ ስለ ዝኾነት ግጥሚ ክትመርፅ፣ ኣነ ግን እንታይ ደልየ ከም ተራ ተዓዛቢት ኮይና ከዓ ንፊልምታት ናይ መስተማቕረቶ ማለት ድምፃዊት ስለ ዝኾነት ግጥምታቱ ክትፈትዎ ግድነት ይመስለኒ። ኣብ ፊልም ግን ኣይናይት ፊልም ዝያዳስ ነየን ትስሕበካ ካብ ኩለን ፊልምታቱ? ካብ ብምሉአን ፊልምታቱ ሚልዮን እያ ትፈቱ። ንእሽተይ ሓወይ ክንዲ ሓሙተይ። ንእሽተይ ሓወይ ክንዲ ሓሙተይ ብጣዕሚ ዓባይ ስራሕ እያ። ጽቡቕ ከዲጃ፣ ብዛዕባ ፊልምታቱ ነጊርክና ጸኒሕኺ። ሚለኖ ኣነ እውን ካብታ ናይ ኢሳያስ ጸጋይ ፊልምታት ብምሉእ እየ ዘድንቖ። ኣብ ሚለኖ ዝተገብረ ስራሓት ወይ ከዓ ዝመፀ ዛንታታት ግን ብጣዕሚ እዩ ዝነኣድ። ምክንያቱ ሪሰርች ከም ተገብረ ርዱእ እዩ። ምክንያቱ ናይ ነዊሕ ዛንታ ኣነጋግራ ብዓብዩ ብጣዕሚ ብዙሕ ኣሎ። ካልኣይ መወከሲ ናይ ገጠራዊ ፊልም እያ ኮይና ዘላ ኣብ ሰዓት እዚ ሚለኖ። ዝኾነ ሰብ ናይ ገጠር ፊልም ክሰርሕ ድሕር ደልዩ ኣብ ሚለኖ ይውከስ እዩ። ካብ ደርፍታቱ ኸ? ካብ ደርፍታት ማለት ንግጥሚ ንደርፊ ዝኸውን ግጥሚ ካብ ፀሓፎም ግጥምታቱ ኣይናይ ተድንቕ ዓይነት? ኣነ ዋርሳይ የድንቓ እየ። ልዕሊ ኩሉ ግን ናይ ኢሳያስ ዋላ ናይ ሜዳ ስራሓቱ ብዙሕ ኣሎ። መሬተይ፣ ውድብና ዝብል መዛሙር፣ ለሚን ለሚነይ። ሕጂ እዚአን ኩለን የድንቐን እየ። በቲ ናይ ሰውራ በዓል ለሚን ለሚነይ የድንቐን። በቲ ድሕሪ ናጽነት ዘውፅኦ ከዓ ዋርሳይ። ስዉእ ኢሳያስ ጸጋይ ኣብ ገዝኡ ኢና ዘለና። ኣብ መላእ ዓለም ኮንኩም መደብና ትከታተሉ ዘለኹም ኣምባሳደራት ካብ ክቡር ገዛ ክቡር ሰላምታ ይብጻሕኩም። እዚ ናይ ዒድ መደብ እዩ። ብምኽንያት ዒድ ኢና ምስ ከዲጃ ንዕል ዘለና። ፀሓይ ደው ኣቢልና እምበር ላላ ብጣዕሚ ተሓጒስና ኣለና። ኣብ መወዳእታ ክትብልዮ ዝደለኺ ነገር ተሎ ወይ ናይ ዮሃና መልእኽቲ ተመሓላልፍዮ ተለኪ ዕድል ክንበኪ። ኣነ ንምሉእ ህዝቢ ምስልምና ርሑስ ዒድ ኣልፈጥር ይግበረልና። በዓል ትንሳኤን ዒድን ከዓ ብሓደ ስለ ዘሎ ንምሉእ ህዝቢ ኤርትራ ርሑስ በዓል ይግበረልና እየ ዝብል። በዚ ኣጋጣሚ ኣብታ ቀዳመይቲ እዋን ኢለያ፣ ሕጂ እውን ክደግማ እየ፣ ምኽንያቱ ናይ ሕማመ እያ። እታ ሓድነት ትብል ብጣዕሚ እየ ዝፈትዋ። ሙሉእ ህዝቢ ኤርትራ ሓደራ ሓድነትካ ሓሉ፣ ብሓድነት ጸወታ የለን። ክልቲኡ ቀይሕ ጸሊም ነዊሕ ሓጺር ደቅኻ ከፊልካ ዘምጻኻያ ናጽነት ሰኣን ሓድነት ከይትመልቀና ሓደራ ሓደራ እየ ዝብል። ወደሓንኩም። ብለ መናሰበት እስታዘትና ዲብ ከሺነት ከፎ እንቲ? ማሻኣላ። ሸቀ። ምና እግል ዒድ ለልዳለ ለትፈናታ ጽብሓት ገለ ለትፈትዩ ሚቱ? ኣነ ኩሉ እፈትዩ። ላኪን ዝያዳ ጽብሕ ባምየት እፈተ ከም ጽብሕ። ላኪን ኩሉ ሸቀ ማሻኣላ። ኣይ ሽቁል። ሰበብ ግብአት ኪቱ። ኣይዋ። ከምዚ ሙና ክትሓተክ ዝጸንሐት፣ ጸብሒ ባምያ ኢኺ ትፈትዊ፣ ኣብ ኣውደ ኣመትከ? ኣነ ስለ ዝፈልጣ እታ ትፈትውያ። ኩሉ ፈትወ እንድየ፣ ግን ዝያዳ ድሎ ትፈቱ። ኣብ ኩሉ ያለና። ከሞን እያ ከዓ ብትግረ። ከሞን እያ። ዕላልኪ ኣይምኖን እዩ። ኣብ ፀሓይ ጠጠው ኣቢልና ከለና ንሕና እውን ንንውሕ ዝበለ መደብ ሰሪዕና ሓደ መዓልቲ ኢንሻላህ ዕድመን ጥዕናን ሂብና ንኹላትና ክንመጽእ ኢና። ዝኸበርኩም ተዓዘብትና፣ እዚ ክትከታተልዎ ዝጸናሕኩም ምስ ገዲም ስነ ጥበባዊት ድምፃዊት ከዲጃ ኣደም ዝጸናሕናዮ እዩ። ብምኽንያት ዒድ ኣልፈጥር ካብ ህድሞና ነባሪ ዝፍኖ እዩ። ደጊምና ደጋጊምና ርሑስ ዒድ ኣልፈጥር ንብምሉእኩም ምእመናን ምስልምና ኣብ መላእ ዓለም ዘለኹም ርሑስ ዒድ ኣልፈጥር ክንብለኩም ንደሊ። ድግማን ኩሉ ዓም ወኣንቱም ቢኣልፍ ኸይር። ከፎ ስኤክያ ምንየ ኩላ እላ ከፎ ትፍቅር ምንየ ወኢበላ ከፎ ስኤክያ ምንየ ኩላ እላ ከፎ ትፍቅር ምንየ ወኢበላ። ሓይሳም መተቕበላትና ከም ስእሊ ትርእዩና ንህሌኩም እሊ በርናምጅ እሊ እብ መናሰበት ዒድ ኣልፈጥር ኣልሙባረክ ልዳለል ሃላ ምን ህድሞና ነባሪት ኢንተርቴይመንቱ ብለ መናሰበት እላ እግል ኩሉ ሸዓብ ኤረትርያ ቀበት ዓድ ወካርጅ ለሃላ ኩሉ ዓም ወንተም ኸይር ዒድ በኪት ወስዒድ እግል ልግባእ እግልኩም ንተምኔ ወክማ ትርእዩ ህሌኩም ሄኒ ዲብ ልትፈናተው ፈናኔን እንተግስናቱ ዒድ ሀድያት ነሀይብ ልህሌና ከመታብዓትኩም ኢትትፈንቴና። ኣይዋ፣ ሽኩረን። ዝኸበርኩም ዝኸበርክን ተዓዘብትና፣ እንኳዕ ኣብቅዓኩም ናብ ዒድ ኣልፈጥር ኣትለኩም ጸኒሐ። ሓቂ እንዲ። እዚ ብምኽንያት ዒድ ኣልፈጥር ካብ ህድሞና ነባሪት ናብ ዝተፈላለዩ ስነ ጥበባውያን ካልኦት ሰባትን ንገብሮ ናይ እንኳዕ ኣብቅዓኩም መደብ እዩ። ኣብ መላእ ዓለም ኮንኩም ነዚ መደብ ትከታተልዎ ዘለኹም ክቡራትን ክቡራን ተዓዘብትና፣ ደጊምና ደጋጊምና ብፍላይ ድማ ንኣመንቲ ምስልምና ርሑስ ዒድ ኣልፈጥር ክኾነልኩም ንምነ። ሕጂ እውን ከምቲ ልሙድ ናብ ሓደ ስነ ጥበበኛ ኢና መጺና ዘለና። ናብ ሓደ ስነ ጥበባዊ ከምቲ ክንገብሮ ዝቐነና ብምኽንያት ዒድ ኣልፈጥር ናብኡ ክንከይድና። ናብ መን ኢና ክናትሎ መዓልቲ? ኣቶ ወደይ ኣንዳ ክስታይ ይሰርሕ ኣብዛ እንዳ ኣታ ደሓን። ኣሃ፣ ንኸይድ ምሽ? أهلين، أهلين، أهلين وسهلا حبيبي. هاني. أيوة. كيف الحال؟ ازيك؟ تمام؟ كل سنة وانتم طيبين. كيف الحال يا رنا؟ ازيك؟ مرحبا. أهلا، أهلا وسهلا يا حبيبي. እዚ ብምኽንያት ናይ ዒድ ኣልፈጥር ሙባረክ ካብ ህድሞና ኢንተርቴይመንት ዝተዳለወ ህያብ እዩ። ما شاء الله. ብሰላም ጾመ ልጓም ፈቲሑ ናብዚ ክቡር በዓል ዒድ ኣልፈጠር ብሰላም ከብጽሓኩምን ኣብ ሙሉእ ዓለም ትርከቡ ተኸታተልትና እውን ርሑስ ዒድ ኣልፈጠር ክገብረልኩም ምስ ቤተሰብኩም፣ ፈተውትኩም፣ ስድራ ቤትኩም ብምኽንያት እዚ ክቡር በዓል ኢና ምስ ስዒድ ሓውና ዘለና። ተኸታተሉና። ኸይር። ኣውዳ ዒድ ከመይ እዩ ሓቢቢ? ወላ ማሻላ ጽቡቕ ምድላዋት ኣሎ። ቅንያት ፌስታ ኢኻ። ናይ ብሓቂ ማሻላ እዚ ኣውደ ዓመት ነይሩ ቅድሚ ሰሙን። ሕጂ ከዓ ንዒድ ኣልፈጥር ኣሎ። ማሻላ ጽቡቕ ኣሎ እዚ ከባቢ። ድርብ ዒድ ምስኡ እውን ያ፣ እወ። ፋሲካ ኣሎ። እወ፣ ዳግማይ ትንሳኤ ኣለና ከዓ፣ እወ፣ ማስ፣ ያ፣ እወ። በዓል በዓል እያ። ማሻኣላ፣ ጽቡቕ ኣጋጣሚ። ጽቡቕ፣ ጽቡቕ። ትኩረት ሃብኩም ደስ ኢሉኒ፣ ፍሉይ ከምዚ ቅንጣጦ ነፍሰይ ሕልሚ ከይከውን። ይግባእካ እዩ ስእሊ። እሞ ንዓኻ ይበቅዕ እዩ እኳ ኣይንብልን ኢና። ንኣሽቱ ህያባት ናይ ዒድ ሒዝናልካ መጺና ኣለና። መርሓባ። ሽኩረን፣ ሽኩረን። እቲ ምምጻእኩም ባዕሉ ከማን ህያብ እዩ። ታንክ ዩ፣ ሽኩረን ወላሂ። ሽኩረን። ርሑስ ዒድ ኣልፈጥር ንብሙሉእኹም ምእመናን ምስልምና ኣብ መላእ ዓለም ዘለኹም። እዘን ህያባትና ነዞም ስነ ጥበባውያንና ዝበቕዓ ኣይኮናን፣ ግን ብዓቕምና ኸኣ ኣብቲ መዓልቲ ኣውደ ኣመቶም ርሑስ ዒድ ኣልፈጥር ንብሎም ኣለና። ሽኩረን፣ ሽኩረን። ነባሪት። ኣነ ኸኣ ክሓተኪ ምናልባት ይቕሬታ። መረብ እንኳዕ ደሓን መጻእኪ። እንኳዕ ደሓን ጸናሕካ ስዒድ። ኣብ ኣሜሪካ ዒድ ከመይ ወይ ኣውደ ኣመት ከመይ ተሕልፍዎ? ምስ ዝረኣኺ። ኦኬ፣ ኦ፣ ከመይ? ኣብ ኣሜሪካ ከምዚ ልክዕ ኩሉ ሰብ ይጸውም፣ ብጣዕሚ ሃይማኖቱ የኽብር። ያ፣ እዎ። ናይ ብሓቂ ዝገርመካ፣ ቤተ ክርስቲያን ኣዝዩ ዝውቱር እዩ። እዎ። ኣዝዩ ዓቢ ነገራት፣ ልክዕ ከምዛ ኣብዚኣ ትበዓል፣ ሰብ ይጸውም እዩ። ክርስትያን ኣስላም ኣብ ጾም ኣርብዓ፣ ማሻኣላህ። ኣብ ናይ ረመዳን፣ እዎ። በቃ፣ ኣብኡ ከማን ይገርመካ። እዎ። ኣብ ስደት ኬድካ ማዕረ ክንድኡ ጾምን ኣውደ ኣመትን ክትሪኦ ከለኻ፣ በቃ እቲ ፉሕፉሕ ናቱ ኸ፣ ታሽሞ ከመይ እዩ? ከምዚ ናትና ዝኸውን እቲ ሃዋሁ? ኣብ ዓድኻ ልክዕ ምስ እቲ ንዓኻ ዝመስል ህዝቢ እንዲኻ ዘለኻ፣ ኣብኡ ግን ብትጸዓዱ ኢኻ፣ ግን ትባጻጻሕ፣ ያ። ስዋ ግበር፣ ኣብዓኸ ግበር። ማሻኣላህ፣ ማሻኣላህ። በዚ ኣጋጣሚ እዚ ኸኣ መብሩክ ዒድ ንብሎም ንኩሎም፣ እዋ። ኣብ ዓለም እዋ። ንዓይ ዳ ይትሓተን እንድያ። ንሳምሳይ ዲኻ? ኖ፣ ኖ፣ ካብ ደገ ለይመጸን። ዋ፣ ዋ። እዛ ቡርኪና ፋሶ ዝኸዳ ኸላስ፣ ያ። ሕጂ ኣብ ቡርኪና ፋሶ ኩላ እዚኣ ከመይ ይበሃል እቲ ዒድ? ዒድ ኣብ ቡርኪና ፋሶ ክበሃል ከሎ ኣነ እንድዒ፣ ምሽ ኣለካ ኩሉ ሰብ እዩ ሳላት ትገብር። ኣብ ናይ ስቡሕ ኣሎ ሳ ኬፍ ትበል ናይ ስቡሕ። ሰዓት 5 ተሲእኻ ትግበር ነገር። ናይ ብዙሕ ሕሊፍናዮ፣ ግን ኣይከም ናይ ዓድኻን። ኣብ ዓድኻ ኩሉ ዓድኻ እዩ ዝተዓመ። ኣነ ብዙሕ ሕልፎ ወደ ኣመት። ኣይኮነን። ስደት ስዲ። ስደት መሪርኒ ናይ ኣካሽ። ክቡራት ተዓዘብትና፣ እዚ ሕጂ መጺናዮ ዘለና ጋሻና ስነ ጥበበኛ ስዒድ ፍልይ ዝበለ ኮይኑ ረኺብናዮ፣ ክንሓቶ ኢልና ንመጻና። ሰዓትና ኣዳሊና እሞ ንዓይ እውን ክትሓተኒ ይጽበ። ሓንቲ ዳርና። ሓንቲ ሓተኩም? ሓንቲ። ዋ፣ እንታይ ከብደኒ ካልእ ግዜ ክዳልየ። ካልእ ግዜ ክዳልየ ረና። ኣነ ኣለኹ፣ ገለ ሓተቱ። ሕራይ። ሓተትን። ኣኽባር ከመይ ኣለኹም ያ ጀማዓ? ተማም ሓቢቢ፣ ኣና፣ ኣላ፣ ማሻኣላህ፣ ወማዓና በስ። ማሻኣላህ፣ ኣስሊ ጽቡቕ ተስምዑ። ሽኩረን፣ ሽኩረን። ማሻኣላህ፣ እዎ። ርሑስ ዒድ ኣልፈጥር ንዓኻን ኣሜን፣ ንመላእ ሽኩረን፣ ስድራ ሽኩረን፣ ቤትካን። ሽኩረን ሓቢቢ። ስዒደይ፣ ብምኽንያት ዒድ ኣልፈጥር ኢና ካብ ህድሞና መጺና ዘለና። ኣነ እውን ሓንቲ ኣላትኒ ንእሽተይ ካርተሊና ከም መዘከርታ ናይ ህድሞና ስእሊ ዘለዋ ያ ሰላም፣ ያ ሰላም። ወላሂ ማሻኣላህ፣ እዚ ፍሉይ ዒድ እዩ። ኣነ ወላሂ፣ ኢምፖሲብል። ገለ ሽልማት ምሻለካ ከምዚ ናይ ኦስካር ከምኡ ዝወሰድኩ ኮይኑ ይስማዓኒ ኣሎ። ሪሊ? ያ፣ እሱ ይግባእካ፣ እሱ ዓቢ ነገር ከማን ኣይኮነን። ሽኩረን፣ ሽኩረን። ናትና ካልቸር ዝበለጸ ነገሩ እንታይ እዩ፣ ስዒድ ሓወይ? እሱ ናይ ስራሕ ውጽኢት እዩ። እዚ ናትና ግን ናይ ምቅርራብና ውጽኢት እዩ። ምሻሎ? ያ። ስነ ጥበባዊ ኢኻ፣ ግን ልዕሊ ስነ ጥበባዊ ምዃንካ፣ ኤርትራዊ ምዃንካ እቲ ንዓና ቀንዲ ኣገዳስነት ሽኩረን፣ ዘሎ። ሽኩረን ሓቢቢ። ናትና ካሱ እዩ እቲ መግለጺና። ልክዕ። ምብጽጻሕ ኣብ ዒድ፣ ኣብ ኣውደ ኣመት። ሶ ደጊምና ደጋጊምና ርሑስ ዒድ ኣልፈጥር። ሽኩረን ሓቢቢ። ወእብለ መናሰበት ከማን፣ ምን ለዓል እሊ ትረአስ እሊ ባህለቱ ብጎዕ ዱልያም ግልካ ሌና ገልዒ ያ ሰላም፣ ግሩም። ከላስ ኢንሻላህ ጸቢሕ ምስልና ገቦ። ኣብሽር ኢንሻላህ። መሳሕሲ ምሳና ናይ ግድን። ኦኬ። ሕጂ ኣብ ጾም ስለ ዘለና። በጊዕ ኢላትካ ምሽ ጎጎ፣ ብጎዕ። ብጎዕ ገጢመ እያ እታ ናይ በጊዕ። ግሩም፣ ሰኒ፣ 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 ሰኒ። ኣይዋ። ናብራ ሓዜና። ግሩም። እዚ ጠብዓን፣ ያ መረብ እድነ ረመዳን ኣለ ምሽ? ላኪን፣ ጸሓይ ህሌት ገለ ሽወያ ማይ ገለ ጋር ምጽገልኩም ቱ። ትታከቡ? ኣይዋ። ሌኮ ሕና ድሳይማ ምሌና። ኣይዋ፣ ኣይዋ፣ ሎም ጀማዓትና። ሎም ጀማዓትና። ከላስ በቃ ኣነ ሽወያ ገለ ኣወልቱ። ሽኩረን ጀዚለን። መርሓባ እዩ። እዛ ካብ ዓረብ። ካብ ዓረብ፣ ሽኩረን ጀዚለን። ሽኩረን ጀዚለን። ሓራይ ስዒደይ። ብምኽንያት ናይ ዒድ ገለ ገለ ሕቶታት ክህልዋና እየን፣ ጥዕም ጥዕም ዝበላ ሕቶታት። ናይ ነገር ኣብዛ ሕጂ እዋን ብሓንሳብ ንሰርሓ ዘለና ደፊረ ቀዳማይ ክሓተካ እየ ኣነ። ማፊ። ስዒደይ ብዙሕ ስራሕ ኢኻ ትሰርሕ። ማሻኣላህ። ኣብ ዝሓለፈ ግዜ ኣብ ህድሞና ነባሪት ሓይሎም በረቐ፣ ዕላል ጌርና ኔርና ዓይንና ኣኸል። ሳሕ። ከምዚ ዕላል ጌርና፣ ንእሽተይ መዘናግዒ መደብ ጌርና ኔርና። ኣብኡ ሓንቲ መግለጺ ወይ ከዓ ሓንቲ ነገር ነጊርካና ነርካ። ኣነ ፊልም ክሰርሕ ደልየ ምስ ብዙሕ ዝተፈላለዩ ተዋሰእቲ ደቂ ኣንስትዮ ይኹን ደቂ ተባዕትዮ፣ ብዝያዳ ግን ምስ ሓንቲ ሰብ እየ ክሰርሕ ዝደሊ ኢልካና ነርካ። ሰብ መን ምዃና ከዓ ፈሊጥና ኣለና፣ ምስ ሓፍትና እያ። ሙና ሙሳ እያ። ንዓይ ዓቢ ክብረት እዩ ዛት ምሳኻ ሽኩረን፣ ምስራሕ። ሽኩረን፣ ሙና፣ ሽኩረን። ሶ እንታይ ትመስለካ፣ እንታይ ትስምዓካ? ኣጋጣሚ ከዓ ኣባል ናይ ህድሞና ነባሪት ሰራሕተኛ ኮይና ከዓ ክትሓተካ መፅያ ኣላ እሞ ጽቡቕ ኣጋጣሚ። እንታይ ይመስለካ? በታ ታሪክ እያ ነበርካ። ኣብ ህድሞና ነባሪት ኢኻ ከማን ያ፣ ነርካ። እወ፣ ገርመካ እዩ። ቅድሚ ክንደይ ኣዋርሕ እዩ እዚ ሓይለ መረቓ ሓቲትንስ? ብዙሕ ሰሪሕና ኢና ምስ ሙና። ብሕጂ እውን እንሻላ ብዙሕ ክንሰርሕ ኢና። እንሻላ። ምስ መን ክትሰርሕ ደስ ይብለካ ኢልኒ። ምስ ኩሎም ክሰርሕ ደስ ይብለኒ። ካብኡ ናብኡ ኣምሳላ ክትለመድካዮ ሃንደበት ምስኡ ክሰርሕ ደሊ። ያ። ሙና ሙሳ መንደር። ምሳኻ ክዋሳእ ደስ ይብለኒ። ሙና ሙሳ። ሽክረን፣ ሽክረን፣ ያ። ትስለም። መረብ ናትና እያ፣ ኣብ ናይ ትግሬ። ወይ ኤረና ማለት ነው፣ ያ። ምስል ሕወይ፣ ምስል ሕወይ፣ ምስል ሕወይ፣ ምስል ሕወይ። ቴንክ ዩ፣ ሳ ደስ ኢላትኒ ነይራ። ኣነ ካብቲ ናይ ዒድ ኩነታት ከይወፀና ፍሉይ ኣጋጣሚ ዘጋጥመካ ኣብ ዒድ ጽቡቅ ክኸውን ይኽእል፣ ሕማቅ ክኸውን ይኽእል። ከይረሳዕናያ ግን፣ ከምቲ ደስ ዝብለካ ምዃኑ ወይ ቅድሚ ሕጂ ዝሰራሕኩሞ ወይ ኣብ ልምምድ ዘለኹሞ ስራሕ ሓንቲ ዝርርብ ምስ ሰማዕና። ምስ ሙና? እወ። መርሓባ። ጽቡቅ። ጠብዓን፣ ኣነ ከኣለኩም እየ፣ ኣነ ከኣለኩም እየ፣ ሬዲ። ሓራይ። ሕራይ። ዳለው። ካሜራ ዳለው። ኣስታብዱ። መርሓባ። ኣክሽን። يا سهام، أنا ጨዋ ብልሕፍን ምነቅሕም ፈቲኒ። ውይ፣ ኣና ምን እያ መፅኤንሊ? أو ما هي سهام اللي من بحر ጀረካን ማይ ምን ጋርደ ፈቲኒ። ጀረካነት ኢኮን ዛት በርሚል ምን ሰተይ ፈቴካን ኣና። ምትል ምን እያ መፅኤኒ? እዚኣ። ኦኬ። ቦጥ ምበልኩ ኣነ። ኣነ ካብዚ ጨውሲ እንተቑሒ መስ ትፈትውኒ ዶ ኢልዋ። ኣብ ኣፅዒና ሰሪሕና። ኣብ ኣፅዒና ሰሪሕና ሴቲ። ጨው እንድሕሪ ቁሒመ ትፈትውኒ ዶ? ኖ፣ ኖ ኢላትኒ። ካበይ ዝመጻኻ ኢኻ? እንታይ ዓይነት ኢላትኒ። ወይ ድማ ካብዚ ባሕሪ ሲ ጀረካን ምሉእ ማይ እንድሕሪ ሰቲኸ ትፈትውኒ ትኾኒ? እወ፣ ኣሸንኳይ ጀረካንስ ዋላ ፊስቶ ሰቲኻስ ኣይፈትወካን እያ ክንገራ። ሽኩረን። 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 የቐንየልና፣ ሽኩረን። ተጀሚርናዮ ኣይውዳእን እንዲ። ሳሕ፣ ኣዎ። ናብታ ሕቶ ክመልሰካ፣ እታ ፍሉይ ኣጋጣሚ ዝበልኩኻ ኣይነገርካን። ግርም፣ ሕራይ። እቲ ፍሉይ ኣጋጣሚ ቀደም እዩ፣ ኣብ ከረን እዩ፣ ኣብ ዒድ። እዚ ዝኾነ ሰብ መስገዲ ወይ ከዓ መተዓየዲ ዝኾኖ ጀለብያ ገለ የስፊ እዩ። ኣዎ። ሕጂ ኣጋጣሚ ኣነ ዒድ ረመዳን ከምዚ ሕጂ ዘስፈናያ ጀለብያ፣ ኔክስት ከዓኒ ካልእ ደሊ ነይረ። ኣጋጣሚ ኮርየ ይምሰለኪ። ኮርየ ከይደ። ኣይተገበረልካ። ኣይተገበረለይን ሓድሽ ርእሲ። ቁሩብ ኮርነፍነፍ እንዳበልኩ ዝኸድኩላ ንእሽተይ ከለኸ። እዚኣ እዝክር። ሕጂ ወለድኻስ ኣብ ዝኾነ ኩሉ ግዜ ክገዝኡልካ ገለ ታሽሙ ይኮነን። እዋ። በዚ ናይ ጥራዎች ኣለዎም፣ በዚ ብዙሕ ሓላፍነት ኣለዎም። ሓላፍነት ኣለዎም። ያ፣ ሽዑ ግና ምስ ናይ ንእስነት ገለ ኣይተረዳእኩዋን ነይረ። ሕጂ ኣቦ ምስ ኮንኩስ ቁሩብ ተረዲአ ኣለኹ። ካብኡ ናብኡ ኸ እንታይ እቲ ፍሉይነቱ ትብል? ከምዚ ኣብ ንእስነትካ ትሕልፎ ዝነበርካ ዒድን ሕጂ ኣቦ ስድራ ኮይንካ ምስ ደቅኻ ክትሕልፎን እንታይ እቲ ፍሉይነቱ ወይ እንታይ መቐረት ኣለዎ? ወላሂ ኣብቲ ምስ ኖርማሊ ሓዳር ከይገበርካ እዚ ዒድ ታሽሙ እዩ። ሓላፍነት ናትካ ኣይኮነን። ከምዚ ዓይነት ጫማ ኣብ ከምዚ ቦታ ክሪኣ ኣለኹ፣ ከምዚ ዓይነት ገለ ኢልካ ንገዛኻ ትነግሮም። ከምዚ ስክሪፕት ኢኻ ትቦም። ንሶም ከዓኒ የጽንዕዎ። ኣሲሎምኻ፣ እንተ ኣሲሎምኻ ጽቡቕ ይህቡኻ ማለት እዩ። እዚ ኮነ፣ ያኒ፣ ሕጂ ከኣ እንታይ ኣነ ንነብሰይ ሓስብን እየ። ምኽንያቱ ስነ ደቅኻ ኢኻ ትሓስብ። ያ። ሓቂ። እዎ። ማለት ንሓንሳእ ከም ገለ ይኻኒ ኮንቲኒቲ እንድሕር ረሲዐስ። ትረዳእ ኣለኻ። ትረዳእ ኣለኻ። ሓቂ እዩ፣ ኣብዚ ቀረባ ግዜ ትፍኖ ሓንቲ ስራሕ ብሓንሳብ ንሰርሕ ኣለና። ኣብ በዚ ኣጋጣሚ ክገልጾ ደለ ናይ ስዒድ ናይ ስራሕ ምቕሉልነት ኣለዎ። ንፉዕ ተዋሳኣይ እዩ። ኣነ ሓንቲ ትገርመን መብዛሕትኡ ስራሕትካ ብትግራይ ነይሩ። ኣብ ትግርኛ ከምዚ ብቐሊሉ ክግለጽ ዘይክእል ብቕዓት ዘለካ። ዋላ መጽናዕቲ ብጣዕሚ ካብቶም ኣዝዮም ንፉዓት ኣጽናዕቲ እዩ። ኣብዛ ስራሕ ሕጂ ኣነ ኣልየ ኣለኹ። ሽኩራን። ካብቶም ደሐጎስን ተዋሳኣይ ሲ ሓደ እዩ። ሽኩራን ሓቢቢ፣ ያ። ሕጂ መጽናዕቲ ሓያል ኢኻ። ብጣዕሚ ኢኻ ሓያል፣ ኣጊረ ክነግረካ። ሽኩራን። እቲ ምስጢር እንታይ? ሞኻ ቋንቋ ናይ ማተይሲ ቀዳማይ ቋንቋ ናይ ኣዴኻስ ብቋንቋ ትግረ ይመስለኒ። ሕጂ እዛ ካልኣይ ቋንቋ እዩ። ሞኻ ከዓ ትሰርሓሉ ኢኻ። እንታይ እዩ እቲ ብልጫኻ? ወላሂ ኣብ ከረን እንድሕር ዓቢኻ እዚ ዓረብ፣ ትግርኛ፣ ትግረ፣ ብሌን። ብሌን፣ እዚ ገለ ኣለካ ኣብኡ። ኩሉ እንድሕር ዘይፈለጥካዮስ መስተይ ማይ ዝኾነ ኣይሰኣነካን እዩ። ሶ ከምኡ ክኾን ይኽእል። እንደገና ድሌት ኣለኒ፣ ምሽ ኣለካ፣ እንድሕር ኣነ ኣክተር ኮይነ፣ ተዋሳኣይ ኮይነስ መስዋእቲ ድልየኒ እዩ። ኪኖቲ ኣብቲ ብሓንሳብ ትሬን ንገብሮ፣ በይነይ ኣብ ገዛ ከምዚ ኣብ ቅድሚ መስትያት ቁሩብ ክላመድ እፍትን እየ ከምዚ። ናይ ብጣዕሚ ጽቡቕ፣ ብጣዕሚ ካብቶም ኣብ ዝቕጽል ዘድንቐካ። ምሳኻ ጥራሕ ዘይኮነ ምስ ሙና ኸዓ ኣብ ዝቕጽል ስራሓት ክንራኸብ ተስፋ ንገብር። ከምቲ ኢንሻላህ። ማይ መስተይ ዝበልካዮ፣ ከምዛ ሕጂ ወታእታእ ክንብላ ዝጸናሕና ዘይኮነ፣ ማይ መስተይ መታን ክንረክብ። ኢንሻላህ። ንስኹም ትግርኛ፣ ንሕና ኸዓ ትግረ። ስለምንታይ ናይ ኤርትራውያን ባህሊ ምውርራስ ምምልላእ ስለ ዝኾነ። ክብረት ሃብኪ፣ ጽቡቕ። እዋ፣ ኩሉ ቋንቋና እዩ፣ ኩሉ ናትና እዩ፣ ናይ ሃገርና እዩ። ብሓንሳብ ኢንሻላህ ስራሕ ክንሰርሕ። ይራኸበና። ኢንሻላህ፣ ኢንሻላህ፣ ኢንሻላህ። ስለ ሕወይ ክትፈታተን ኢኻ እውን ገለ ስክሪፕታት ከም ዝሰማዕኹ ቅድሚ ሕጂ ዕሊልና እውን ነርና ኢና። ትዋሳእ ጥራይ ኣይኮንካን። ብፍላይ ናይ ትግረ ብዙሕ ስራሓት ሲ ትፍትን ኢኻ፣ ትሰርሕ ኢኻ፣ ኣቕሪብካ ኢኻ። ከም ተዋሳኢ ጥራይ ዝፈልጠካ ሰብ ብዙሕ እዩ። ሕጂ በዚ ኣጋጣሚ ከዓ ብዙሕ ናትካ ጽሕፈታትን ኣብ ስራሕ ዘቐረቡ ብዙሕ ናይ መድረኽ ድራማታት ከም ዘለካ ፈልጥ እየ እሞ ብዛዕባኡ እንታይ ገለ ትብለና ንተዓዘብትና ትላለዩ ከዓ ስለ ዘለዉ። ጽቡቕ ኣጋጣሚ እዩ። በዚ ኣጋጣሚ ከዓ እዚ ህድሞና ተወልደ ህድሞና ከዓ ምሳና ስለ ዘሎ ምናልባት ጽቡቕ እዩ። መልእኽቲ ከማን ህድሞና ኣለና ስራሕ እዚ ቋንቋ ትግረ ገለ ዝኾነ ተሽሙ ዝኸውን። እቲ ናይ መጽሓፍ ታሽሙ ብንእሽተይ የንብብ ነይረ ጋዜጣ ገለ ገለ እዚ መጽሔታት ማለት እዩ። ካብኡ ናብኡ እንዳበለ ያኒ ታሽሙ ኮይኑ ክጽሕፍ ደስ ይብለኒ እዩ። ሕጂ ቁሩብ ብቕዕ ይብል እዩ ዝበልክዎ ናብ ህዝቢ ከምጽኦ ይፍትን እየ። እምበር ዝጸሓፍክዎ ዝበዝሐ ኣሎ፣ ዘቐመጥክዎ ኣሎ። ምኽንያቱ ሲ ቦሎ ትገብር ኢኻ፣ ተንብቦ ኢኻ፣ ሪራይት ትገብር ኢኻ፣ ከምኡታት ማለት እዩ። ዘይኮነ ኢንሻኣላህ ሕጂ ክወጽእ ማለት እዩ። ኢንሻኣላህ፣ ኢንሻኣላህ ሓቢቢ፣ ኢንሻኣላህ። ኣብ ስራሕ ክዓወትን ኣሳልጦን ኢና ንምነየልካ። ኣሚን፣ ኣሚን። ደጊምና ደጋጊምና ርሑስ ዒድ ኣልፈጥር ንብምልእኩም ምእመናን ምስልምና ኣብ መላእ ዓለም ዘለኹም። ሕጂ ድማ ንስዒደ ሓንቲ ሕቶ ክሓቶ እየ። መርሓባ። ሳጓ ኣለካ። እታ ሳጓ ክትነግረና ኢኻ። ኦኬ። ብምንታይ ከም ዝለገበትካ ከዓ መብርሂ ክትህበና። ኦኬ፣ ጽቡቕ ኣጋጣሚ ኮይኑ ኣብ ናይ መድረኽ ድራማ ኣብ ናይ ከረን እናሰራሕኩ እየ ለጊባትኒ። ዛኪ እያ ትብል። ዛኪ ከም ዝቐሩብ ብበዓል ናጽነት ድራማ ነይራትና ኣብ ከረን። ሕጂ ከም ጽሉል ኮይነ እየ ሜን ካራክተር ኮይነ ሰሪሐ። ኣብ መንጎ ሓፋሽ ውድባሲ ከም ጽሉል ኮይኑ መልእኽቲ ዘመሓላልፍ ዝነበረ ሰብ እዩ። ኦኬ። ካብኡ ለጊባትኒ። ኣይጸላእክዋን፣ ኣብ ዝተፈላለየ ኮሜዲ ናተይ እውን ዛኪ ኮይነ እየ ዝዋሳእ። ሻሽም። ኦኬ። ሶ ልዕሊ 13 ገለ ዝኾና ብትግረ ገይረ ኣለኹ። ዛኪ ኣብኣ። እቲ ካራክተር ክቕጽል ድዩ ዋላ እቲ ሽም ጥራይ? እቲ ካራክተር። ሽም ጥራይ። እወ። ኖ ዲፈረንስ እቶም ካራክተራት። እወ፣ ግና እዚኣ ሕጂ ምስ ሙና ዝገበርናያ ቀዳማይ ክፋል ኣብ ባጽዕ ዝገበርናያ። እዛ ናይ ጨው። እወ። ንሳ ክትቀጽል እያ። ክሳብ ሕራይ ትብለኒ እዚ? ሕጂ ዋ ዛኪ ኢኻ? ያ፣ ዛኪ ኣለኹ። ኣብ ናይ ወዲ ሸው እውን ዛኪ ኢኻ? ያ፣ እወ። ሕጂ እታ ዛኪ ካብታ ዘዕለልካና ፊልም እያ ወፂኣትካ። ያ፣ እወ። ኣብኣ ከለኻ ከዓ ኣብታ ናይ ወዲ ሸው እወ። ኣላ፣ ኣብታ ናይ መርዓ። እወ። ዛኪ ምስ በሉኻ እንታይ ኢኻ ትብሎ? እወ። ህዳይ በኪትሊ ዶ ይብልኩም፣ ቤት ማር ወዕያል ገለ ኢለ ዝኣቱ። ያኒ ምርቓ እዩ። ትርብሽ ወይ ክልተ ዳስ። ያ፣ እወ። ብጣዕሚ ጽቡቕ ስራሕ እሳ። ኣነ ካብ ኩሉ ግን እንታይ ተስሕቐኒ ኣብኣሲ፣ ምሽ ወርቂ ገለ ይሰርቁ እዮም ኣብቲ ናይ ወዲ ሸው ኣብቲ መርዓ። እወ። እሱ ምውሃሃብ ናይ መርዓት መሲልዎስ፣ እዚ ወርቂ እንታይ እዩ? ንመርዓት ድዩ ዝወሃብ ዘሎ እዩ ዝብሎ። ለካ ንሶም ሰራቖም እዮም። ከምዚ ገዝኒ መሲልኒ። ካብታ ተስሕቐኒ እዚኣ። ብጣዕሚ ጽብቕቲ እያ፣ ምስለ ሕውየቱ። ሽኩረን፣ ምስለ ሕውየት፣ ምስለ ሕውየት። ሽኩረን ሓቢቢ። እሺ። طبعا سعيد، عيد الفطر، رمضان حق حالفناتو لا نعيدوك. رمضان هيني شهر ناي رحمة، شهر ناي تراحم، شهر ناي سدايد حتو. كبلا مناسبة لا شهر رمضان كفو قلك بقى بتبل انت. ወላ ግሩም ኣለኪ። ኣወለን፣ ማሻኣላህ ተባረከላህ፣ ዲብ ሙሉእ ዓለም ለሃለው ኤሪትሪን ኩሎም እግል እንሰር ለሃለው ወምስሎም ለሃለው ከማን ሰደይት ለሓዙ እግሎም ገንሖም፣ ያኒ ሰድዎም። ትሊ ሸህር እሊ፣ ትሊ ሸህር ናይ በርከት፣ ናይ ረሕመት ሸህር እሊ፣ እግል ትክሰብ ብካ፣ መክሰብ ህዬ ዓመል ሳልሕ ቱ። ወዘካት ከማን ሀላ፣ ዘካት መግተሀብ ብካ፣ መስኪን ጄራንካ ለሀላ፣ ኣዳምካ ገለ ኩሉ ክትሀብ ብካ። ወብለ መናሰበቴ እንሻላህ፣ ረቢ እግል ሕድ ሊብየና፣ እግል በለኩም ወእግል በሎም ሐዜ እንሰር ወካርጅ ኣሎ በለክ። እንሻላህ። ወምን ዲብ ዒድ ለልሸቀ ነበሪት ገለ ሄን ሽውያ ፍንቲ ለቤት እግልካ ለተዓጅበካ ምን ኣብርሃ? ያ ሰላም ኣሰልኮ ከነ ላ ዲባ ተምሲት ሌት። ያኒ ሩዝ እብ ስጋ። ስጋ ከነ ዘብጠው። الله أكبر. مش عارف أتكلم كده. ኣነ ዝብለኒ መግቢ ሩዝ ብስጋ፣ ያኒ፣ ንዓይ ንገር፣ ኣነ ርደኒ ቋንቋ። ንዓይ ንገር። ሳብታይትል ይገብረና ኣሎ። ኣነ ሰማዕኩም ጸኒሐ። እሞ ኢልኩም ኢልኩም ናብ ኤሬና ምጽኹማ። ኤሬና። ስማዕ እውን ክሰምዓኩም ጸኒሐ። ጽጉማት ምሕጋዝ፣ ዘለካ ምክፋል። እወ፣ ከምኡ እዩ። ወርሒ ናይ ሮምረን ኣነ እውን ኣይሰማዕኩን። እወ። ዛሬ ሄደ ካልኩም ትሰማዕ። ናይ ትግረ። ህድሞና ሰማዕና ኣለዎ። ሓንቲ ዜና ክነዳውል ኢና፣ በቃ። እግል መጣእከ፣ በቃ። ኣይዋ። እግል መጣእከ። ሰኒ፣ ሰኒ። ግርም፣ ግርም። ሰኒ ልሃበኪ። ኣብዚ ዓዲ ኣብ መንጎ እስልምናን ክርስትናን ዘሎ ኣብ ናይ ሃይማኖት ኣበዓዕላ ኣዝዩ ደስ ዘብል እዩ። እቲ ኣጠማምታት ሰብ ማለት እዩ። ሓደ ዓይነት እዩ። ሰብ ክርስትያን ኣብ ናይ ዒድ ዘለዎ፣ ከምኡ ሙስሊም ኣብ ኣውደ ኣመት ዘለዎ ኣጠማምትኡ ኣዝዩ ደስ ዘብለካ እዩ። እቲ ውህደቱ፣ እቲ ምክብባሩ፣ ስዒደይ ከም ኣርቲስት መጠን ንስኻ ከመይ ትገልጾ ወይ ከመይ ይረኣየካ ንዓኻ? ጠብዓን ኣብ ኣውደ ኣመት ደስታ ዝስምዓኒ። ኣብ ዒድ ከኣኒ ደስታ ከም ዝስምዓኩም ኣነ ሹር እየ። እንታይ ኣሎ ኣብ ከረን ንኣብነት ማርያም ደዓይት ኣሎ፣ ንግደት ኣሎ። እቶም ኣዕሩኽትና ክሳለሙ ከለዉ ንሕና ኣብቲ ትሕቲ ገረብ ናይ ማንጉስ ድዩ ናይ ሚም ዘሎ ኮፍ ኢልና ንጽበዮም። ጸሎት ገይሮም ተሳሊሞም መጹና። ብሓንሳብ ተቋዲስና ተመሲሕና ድማ ንምለስ ነርና እዝክር ኣነ። ሕጂ እንታይ ኣሎ ኣብ ኤርትራ፣ ትሽዓተ ብሄራት፣ ክልተ ሃይማኖታት፣ እስላምን ክርስትያንን ኣብ ሓደ ጉድጓድ ተቐቢሮም ናጽነት ዘምጹልና ጀጋኑ ኣለዉና። እዚ ኸኣ እቲ መሰረት ፈልሲ፣ እቲ ፋውንዴሽን ንበሎ ኩሉ እዩ። ንሱ ስለ ዝኾነ ንሕና ናይ ግድን ኢና ክንሓብር። Thank you. Yes. ጸኒሕና እዩ። ያ፣ ጸኒሕና እዩ። ጽቡቕ፣ እንታይ ዝበሃል፣ ጽቡቕ ስምዒት። ኣነ ንባዕለይ ኣብ ፊት ገዛና፣ ፊት ምሳይ ተወሊዳ፣ ምሳይ ዝዓበየት መሰታይ ማለት እዩ። ኣነ ክሰርሕ ክውለድ ከለኹስ ዝተወለድ መስጊድ ኣላ። ኣብ ፊት ገዛኻ ኸኣ እንዳ ስላሴ ቤተክርስትያን ኣሎ። ይገርመካ። እዚ ሕጂ ኮነ ኢልካ ዝተፈጥረ ኣይኮነን፣ ብኣምላኽ ወይ ከዓ ብረቢ ዝመፀ ነገር እዩ። በዛ ኣጋጣሚ እዚኣስ ኣብ ፊትካ እዚ እንዳ ስላሴ ቤተክርስትያን ኣሎ። ፊት ገዛና ኸኣ ትፈልጦ ኢኻ፣ ገዛኻ መስጊድ ኣሎ። ኣብ እንታይ ኣጋጥመኒ ማለት ኣብ መንጎ ዘረባኻ ዝኾነ ሓደ ምናልባት ዘይጥዑይ ይኾን ወይ ሰኽራን ክኾን ይኽእል፣ በዚ ክሸይን ይደሊ ምናልባት። ኣነ ልግሱ ብለ። ምክንያቱ እዚ ቤት ጸሎት እዩ። ልክዕ ንስኻ እውን ከምኡ ኣብቲ ናይ ስነ ስርዓት። እዚ እቲ ባህሪ ናይ ኤርትራ እዩ። ከምኡ ኢና በቃ። ኣምላኽ ሃይማኖት ኣጋጣሚ፣ እወ፣ በዚ ኣጋጣሚ ክቡራት ተዓዘብትና እዚ ክብልዎ ዝጸንሑ ሰሚዕኩሞ ኣለኹም። እዚ ዘለናዮ ኩነታት እውን ብምኽንያት እዚ ክቡር በዓል ዒድ ኣልፈጠር እዩ። ዝቐነናዮ ቅንያት እውን ናይ ምእመናን ክርስትና ናይ ትንሳኤ ቅነ እዩ ነይሩ። ንኹልቲኡ ሃይማኖት ከነሕብር ከኣ ኣብ ናይ ትግርኛ ኣብ በዓል ፋሲጋ፣ ኣብ በዓል ትንሳኤ ተቖኒና ናይ ሓበሻ ጌርና ነቲ በዓል ኣሰኒና ኣለና። ሕጂ ከኣ ኣብ ዒድ ኣልፈጠር ከኣ ከምዚ ኢልና ማሻኣላህ። ማዕሪግና ኣለና። ሕጂ እዚ ውህደት እዚ ከምቲ ክትብልዎ ዝጸናሕኩም ኣብቲ ኣበሃህላና፣ ኣብቲ ንሰርሖ ስራሕና ጥራሕ ዘይኮነ፣ ኣብዛ ሕጂ ንፍንዋ ዘለና ፈነወ እውን ሓቢርና ኣለና። ሓቢርና ዘለና መግለጺ እዩ። ኣጋጣሚ ኸኣ ነዚ ናይ በቐዳማይ ኤሩ ሓፍተይ ትገልጾ ጽናት ኣከዳድና፣ ነዚ ሎሚ ተኸዲንያ ዘለና ኣከዳድና ዝሰርሐልና ኸኣ ሓደ ሰብ እዩ። ሜሮን ኣብርሃም ወዲ ቆንዶ ኣብ ዝተፈላለየ በዓላት ዝገብሮ ብልቢ ክነመስግነካ ንደሊ። ደኺመ ከይበለ ካብ ንግሆ ተሲኡ ንዓና ንምምዕራግ ነዚ ክቡር በዓል ዝሓለፈ ትንሳኤ ሕጂ እውን ዒድ ኣልፈጥር ናብዞም ስነ ጥበባውያን ኣሕዋትና ክንበጽሕ እዚ ዝሰራሓልና ሜሮን ኣብርሃም ቆንዶ እዩ። ደጊምና ደጋጊምና ሜሮን ሓወይ የቐኔልና። ርሑስ በዓል ከኣ በዚ ኣጋጣሚ እዚ ክንብለካ ንፈቱ ምስ ስድራ ቤትካ። ንብምልእኹም ምእመናን ምስልምና ከኣ ርሑስ በዓል ዒድ ኣልፈጥር። ዕላልና ገና ክቕጽል ምደለና። ስዒደይ ጥዑም እዩ ዕላልካ። ሽኩረን፣ የቐኔለይ። ከማና ስነ ጥበባውያን ከማኻ ክንበጽሖም ከኣ ሕጂ ክንከይድ ኢና። ጽቡቕ፣ ጽቡቕ። ማሻኣላህ፣ ሽኩረን። ርሑስ ዒድ ኣልፈጥር። ኩሉ ዓም ወንተ ብኸይር ምስ ምሉኣ ስድራ ቤትካ። ኣሚን፣ ኣሚን፣ ኣሚን። ደቂቃ ሓንሳብ ኣነ ከኣ ሽወያ ሰብሲ ጸሓይ ኣሎ ገለ። ሽኩረን፣ ሓንሳብ። ሽኩረን። ኣረ። እዚኣ ሃሉ። ግን ሓንቲ ስራሕና ከይረሳዕና ብምኽንያት እዚ ክቡር በዓል ዒድ ኣልፈጠር ክትብሎ ብኣገሩ ሽርብ ከይብለና። ኣጆኺ፣ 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 ክመጽእ እየ፣ ክመጽእ እየ። ክሓስበላ እዚኣ ቁሩብ ኢንትሮን ገለ መለን ገይረ፣ እዚኣ ዝበልክኒ ሕቶ ምስኣ ክነግረኩም እየ። ኣነ ከኣሲ ብትግርኛ ንዓለለክን እዚ ትግረ መሲሉንስ ክትርጉመልክን ተቐሪበ ጸኒሐ። ሳብታይትል ገለ። ክትርጉም። መጻኹ፣ መጻኹ፣ ጀማ። ኣነ። ጀማ። እዚኣ ሽወያ። ጾም ስለ ዘሎ እምበር ካልእ ይግባኣኩም ነይሩ፣ ማለሽ። ተፈደል፣ ሓዞ። يلا دقيقة. أوه، شكرا. ወለት መንደር ይፈጠረት። ሳይማ ብለይ። በልዓኮ ንስእልሓ ነብሽር። ኦኬ። ሽክረን። ኣብቲ ሕቶ ዝበልክኒ ክመጽእ። በዚ ኣጋጣሚ እዚ ፈለማ ከም ኣርቲስት ኣኽቢርኩም ስለ ዝመጻእኩም ናባይ ብልቢ የመስግነኩም። ሽክረን የቐንየለይ። ካልእ ንህድሞና ድማ በዚ ኣጋጣሚ እዚ ከምዚ ዓይነት መደብ ምግባሩ እቲ ናይ ሕብረተሰብና ባህሊ፣ ልምዲ፣ ኣከባብራ ከምዚ ገይሩ ከቕርቦ ምድላዩ ብልቢ የመስግን። ኣብ ውሽጥን ደገን ዘለዉ ኩሎም ደገፍትና፣ ተዓዘብትና ድማ ዒድ መብሩክ። ነቶም ኣሕዋትና ድማ ርሑስ ኣውደ ዓመት ዳግማይ ትንሳኤ ክብለኩም ደሊ። የቐንየለይ። ሽኩረን፣ ኩሉ ዓም ወንቱም ብኼር። እንሻላ ዒድ በኪት ወስዒድ ሊደ ይብልና። ዲማ ረቢ ገልሒድ ሊደና። ሽኩረን። شكرا. شكرا جزيلا. የቐንየልና። ኣሜን። ሽኩረን። ኩሉ ዓም ወንተ ብኼር። ተስለም። ሕጂ እውን ደጊምና ደጋጊምና ርሑስ ዒድ ኣልፈጠር ንብለኩም ኣለና። ኣብ ሙሉእ ዓለምን ኣብ ውሽጢ ሃገርን ኮንኩም ትከታተሉና ዘለኹም፣ ብፍላይ ከኣ ኣብቲ ዘለዎ ንሓይልታት ምክልኻል ከኣ ርሑስ በዓል ዒድ ኣልፈጠር ክኾነሉ ከኣ በዚ ኣጋጣሚ ነዞም ኣሕዋተይ ወኪለ ይነግር ኣለኹ። ርሑስ ዒድ ኣልፈጠር። ርሑስ ዒድ ኣልፈጥር። عيد مبارك. كل عام وانتم بخير. عيد مبارك. كل عام وانتم بخير. ሕጂ እውን ከምቲ ዝቐነናዮ መደብና ገና ቀጻሊ እዩ ዘሎ። ሕጂ ኸኣ ደጊምና ደጋጊምና ኣብ መላእ ዓለም ትርከቡ ምእመናን ምስልምና ርሑስ ዒድ ኣልፈጥር እንዳበልና፣ እዚ መደብ እዚ ካብ ህድሞና ነባሪት ዝፍኖ ኮይኑ ናብ ዝተፈላለዩ ስነ ጥበባውያን ምብጻሕ እዩ። ደጊምና ደጋጊምና ርሑስ ዒድ ኣልፈጥር። ሓይሳም መተቕበለትና ከምሰላ እንታብዑ ለህሌና እሊ በርናምጅ እሊ እብ ህድሞና ነባሪት ኢንተርቴይመንት ልትቀደም ለሀላ በርናምጅ ቱ። እብ መናሰበት ዒድ ኣልፈጥር ኣልሙባረክ ቱ ልትቀደም ለሀላ። ክማ ለርኤኮሙ ዲብ ለትፈናተው ፈናኔን እንደግስና ቱ ዒድና እግል ስኔት ንየትና እግል ንሽራሕ እግሎም እንገይስ ለህሌና። ታብዑና። ሕጂ እውን ደጊምና ደጋጊምና ንኹልኹም ኣብ ሙሉእ ዓለም ትርከቡ ምእመናን ምስልምና ርሑስ ዒድ ኣልፈጠር፣ እንቋዕ ጾመ ልጋም ፈትሓልኩም ንብለኩም ኣለና። ከምቲ ንቡር ዝኸበርኩምን ዝኸበርክንን ተዓዘብትና፣ ሕጂ ኸኣ ናብ ሓደ ስነ ጥበባዊ ኢና ንመጽእ ዘለና። እዚ ስነ ጥበባዊ ውልዶ ስነ ጥበባዊ እዩ። ብዙሕ ምትብባዕን ኣጆኻ ምባልን ዘድልዮ ኣዝዩ ንፉዕ ስነ ጥበባዊ እዩ። ንዕኡን ስድራ ቤቱን ብምኽንያት ዒድ ኣልፈጠር ርሑስ ዒድ ኣልፈጠር ክኾነሉ እንዳተመነና ናብኡ ኢና ንወስደኩም ዘለና። ከምቲ ልሙድ መን ምዃኑ ኸኣ ምሳና ኢኹም ትርእይዎ፣ ምኽንያቱ መን ምዃኑ ስለ ሰላም ዓለይኩም። ወዓለይኩም ሰላም። እዚኣ ብምኽንያት ዒድ ኣልፈጥር ኣልሙባረክ ካብ ህድሞና ኢንተርቴይመንት። ሽኩረን። የቐንየልና። ኣሸጊርናኩም ዳ። ኣነ ሓወይ። ኣክረሚ፣ ኣክረሚ፣ ኣክረሚ። ከመይ፣ ከመይ? ደሓን ዲና? ኣህለን ሓቢቢ። ሰላም ዲና? ደሓን ዶ? ሰላም በልኦ። كل عام وانت بخير. ዓርከይ። ኣነ ሓወይ። ደሓን ዲኹም ኩሉ? ምስ ጎኖ ዲ? ኣውደ ዓመት ከመይ? ቤላ፣ ኣልሓምዱሊላህ፣ ሰላም። ሕራይ እምበኣር፣ ክቡራትን ክቡራን ተዓዘብትና፣ እዚ መን ምዃኑ ከይነገርናኩም ዝጸናሕና ስነ ጥበባዊ፣ ውልዶ ስነ ጥበባዊ፣ ትርእይዎ ዘለኹም ኣክረም ጀማል እዩ። ኣክረም ሓወይ፣ ንዓኻን ንስድራ ቤትካን ንፈተውትኻን ደገፍትኻን ብምኽንያት ዒድ ኣልፈጠር ካብ ህድሞና ነባሪት ርሑስ ዒድ ኣልፈጠር ክንብለካ መጺና ኣለና። ርሑስ ዒድ ኣልፈጠር ዝዓርከይ። ኣሜን ኣሕቢሩ፣ ኣነ ሓወይ። ኣነ ኸኣ ብጣዕሚ እየ ደመስግነኩም ኣኽቢርኩም ስለ ዝመጻኹምኒ። ብጣዕሚ የቐንየለይ። ገንዘብካ ዝዓርከይ። ፀሓይ ዳ በርቲዓትካ ድያ ወይ ጾም? ቁሩብ በርቲዓትኒ። ቀሪብካ ኢኻ ኣጆኻ። እዋ። ኣክረም ሓወይ፣ ውልዶ ስነ ጥበባዊ ኢኻ። ብሕጂ ነዊሕ መንገዲ እዩ ዝጽበየካ ዘሎ። ንሕና ኸኣ እዘን ህያባት ካብ ህድሞና ነባሪት ንዓኻ ወላ ኣይብቅዓ፣ ግን ብዓቕምና ካብ ህድሞና ነባሪት ዝመጻ ህያባት ሂብናካ ኣለና። ርሑስ ዒድ ኣልፈጥር። ሽኩረን፣ ሽኩረን፣ ሽኩረን። የቐንየለይ። ቴንክ ዩ፣ ቴንክ ዩ መረብ ሓፍተይ። በዚሐኒ ኸማን፣ በዚሐኒ ኸማን። ኣብ ስራሕካ ዓወትን ኣሳልጦን እናተመነና፣ ብሕጂ ዘሎ ስራሕካ ኸኣ ክትዕወት ምዃንካ፣ ገጂፍ ስራሕ ክንጽበ ምዃንና ኸኣ በዚ ኣጋጣሚ ኸኣ ቃል ከነእትወካ ኢና። ርሑስ ዒድ ኣልፈጥር። ሽኩረን፣ ሽኩረን ኤረና ሓፍተይ። ናተይ እውን ኣላትና ሓንቲ። ክንዲ ብዙሕ ክትሪኣ ናይ ህድሞና ነባሪት ስእሊ ዘለዋ ካርተሊን እያ። ንዓኻን ንፋሚላኻን ርሑስ ኣውደ ዓመት ዝዓርከይ ማዕረይ። በዚ ኣጋጣሚ ድማ ርሑስ ዒድ ኣልፈጥር እንዳበልና ካብ ህድሞና ነባሪት ክንዳኹም ክትበቅዕ ኣይኮነትን፣ ግን በጊዕ ኣዳሊናልኩም ኣለና፣ ናይ ዒድ ትኾነኩም ማለት እዩ። ዋይ፣ ብጣዕሚ ሽኩረን፣ ኣብዚሕኩምልና፣ ኣብዚሕኩምለይ ብሓቂ። ሕራይ፣ ኣብ ዒድ መዓልቲ ኢና መፂናካ ዘለና ኣክረም ሓወይ። ዒድ ከዓ ምስ ፋሚሊኻ፣ ምስ ፈተውትኻ ከተሕልፎ እዩ ዘለካ። ግዜ ጠጠው ኣቢልናካ ኣለና። ንኣሹ ጥዑማት ዝኾና ናይ ዒድ ሕቶ ንሓተካ ኢና። ሰንዕሊልና ናብ ካልእ ሰብ ክንከይድና፣ ንስኻ ከዓ ምስ ፋሚሊኻ ኣውደ ዓመትካ ተሕልፍ። እሺ። ድምፃዊ ኢኻ። ከምዚ እናበልና ህይወት ካብ ንዛዝሞ፣ መወዳእታናስ ኣምላኽ እንቋዕ ባጥዓሞ። ከምዚ እናበልና ዘያሚ ኢኻ። ብዙሕ ኣብ ፊልምታት እውን ናይ ሳውንድትራክ ስራሓት ሰሪሕካ ኣለኻ። ካባኻ ብዙሕ ስራሕ ኢና ክንጽበ። ሕጂ ኣብዘን ዝሰራሕካየን ወይ ካብ መጀመርታ ዝተበገስካሉ ስራሓት መን እዩ ስነ ጥበበኛ፣ ከም ስነ ጥበበኛ፣ ከም ደራፋይ ክትከውን ዝጸልዩካ? ነይርካ ድዩ ዋላስ ተጸሊኻ ኢኻ? እወ፣ ጽልዋ እኮ ኣለኒ እንዲ። ዳርጋ ወዲ 12 ዓመት ከለኹ ናይ ተስፋኣለም ኣረፋይነ ቆርጫጭ ኣልቡም እንዳሰማዕኩ እየ ዓብየ። ትጽቢት ነዊሕዋ ገለ ትብል ኣልቡም። እወ። ሕጂ ቆርጫጭ ብጣዕሚ ንዓይ ተኣሽሙ ገይርኒ። ጽልዋስ ኣሕዲርለይ። ክሳብ ሕጂስ እቲ ከለር ከማን ኣሎ። ዳርጋ ኦኬ። ኣይወፀን። ሳሕቲ ይፅዕረሉ እየ ንኽውፅኦ። ብራቮ። ምኽንያቱ ብዙሕ ሰብ ንዳዊት መሲልካ፣ ንተስፋኣለም መሲልካ ስለ ዝብለኒ ብዙሕ እፅዕር እየ ንኽውፅኦ። ኣሎ ቁሩብ ዝተረፈ። ስለዚስ ጸሊኒ እዩ ብጣዕሚ ቆርጫጭ። ኦኬ። ኣብዚ ሞያ እዚ ንኽትኣትው፣ ጠብዓን ዝበዝሑ ኣብ ደገ ይኹን ዋላ ኣብዚ ዝተፈላለዩ ደረፍቲ ድምፃውያን ሰሚዕና። ኣየናይ እዩ ጸሊኒ ቀንዲ ትብል? ብምንታይ ኢኻ ትጸልዎ? እቲ ንስኻ ትጸልሃሉ ሲ ብዜምኡ ድዩ፣ ብግጥሙ ድዩ፣ ብቃጥኡ ድዩ? ኣብ ምንታይ ኢኻ ትጸልዎ? እወ፣ እቲ ዝጸለወኒ ድምፃዊ ተስፋኣለም ኣረፋይነ ቆርጫጭ። ወዲ 12፣ 13 ዓመት ከዓ ነይረ ሽዑ ናይ ቆርጫጭ ኣልቡም ክሰምዕ ከለኹ ማለት እዩ። ብዙሕ ስለ ዝሰምዖ ነበርኩ፣ ብፍላይ ኣብቲ ቃጥያታት ዝገብሮ፣ ዝፃወቶ ኣልቶ ገለ፣ ልክዕ ከምዚ ኣነ ናብኡ ንኽኣቱ ሲ ብዙሕ ድፍኢት ገይርለይ። ብኸምኡ እየ ንተስፋኣለም መሲለ። ኦኬ፣ ሕጂ ጽቡቕ፣ ንሓደ ዕዉት ሰብ ምምሳልካ ጽቡቕ እዩ። ሓንቲ ነገር ኣብኡ ከለኹ ክምልኣልካ፣ ብዙሕ ግዜ ንሓደ ሰብ እንዳመሰልካ እንተ ደኣ ሰሪሕካ፣ ኮፒ ኮይንካ ኢኻ ትተርፍ። እዋ። ምኽንያቱስ ናቱ ቅዳሕ ኢኻ ትኸውን። ሕጂ ናብ ህዝቢ ከይቀረብካ ከለኻ፣ ካብ ቆርጫጭ ኣዚኻ ስለ ትፈትዎ፣ ካብኡ ክትወጽእ ትሓስብ ዶ፣ ወላስ ብናይ ቆርጫጭ ኢኻ ክትቅጽል? ኖ፣ ኖ። ኣጋጣሚ ኮይኑ፣ ሽንግርዋ እውን ወዳደር ስለ ዝነበርኩ፣ ከምዚ ይስከፍ ነይረ፣ ምሻሉ ንዕኡ ክመስል ኢሉ ድዩ ከምኡ ዝገብር ገለ መለ ንኸይበሃልሲ ብዙሕ ጻዕርታት ገይረ። መወዳእትኡ ግን ከምዚ ከውፅኦ ስደሊ እየ፣ ቶታል ከውፅኦ ደሊ። ሳሕቲ ግን ይስዕረካ እዩ፣ ካብ ናትካ ስራሕ ይስዕረካ እዩ እምበር ከውፅኦ ስደሊ እየ፣ ግድን ከውፅኦ ደሊ እየ። ጽቡቕ፣ እወ፣ ማለተይ ሲ፣ እቲ ናትካ ናይ ኣክረም ጀማል ሕብሪ ሰብ ከለልዮ ኣለዎ ከም ድምፃዊ። ከም ጀማሪ ኣብቲ ጥበብ ትኣቱ እንተለኻ ኸዓ ናትካ ታርጋ ሒዝካ ክትመጽእ እዩ ዝበለጸ ነገር። እዋ። ግን እቲ ዝዓበየ ነገር እንታይ እዩ? ናይ ሓደ ሰብ ቴንሽን ጽልዋ ሒዝካ ክትመጽእ ኸዓ ጽቡቕ መበገሲ እዩ። ምኽንያቱ ሓደስ ካብ፣ እዋ። መኣዝን ዝጠፍኣካ ሓደ ንጹር ነገር ሒዝካ ትብገስ ማለት እዩ። ጽቡቕ እዩ። ኣክረም ሓወይ፣ ኣነ ኸዓ፣ እንታይ ክሓተካ ደሊ፣ ነዚ ጀሚርካዮ ዘለኻ ጥበብ ብዙሕ ስራሓት እውን ሰሪሕካ ኣለኻ፣ ሳውንድ ትራካት ናይ ፊልም ትሰርሕ ኢኻ፣ ኣብ ሽንግርዋ እውን ተወዳዲርካ ነርካ። ንዕኡ ንኽተማዕብሎ ትገብሮ ፕሮቫ ልምምድ ኣሎ ድዩ? ተወሳኺ ነገር ንዕኡ መደረቢ ዝኸውን? እዋ፣ እዋ። ፕሮቫ እኮ ዳርጋ ከምዚ ምግናን ከይመስል እምበር፣ ኣብ ሰሙን ሸውዓተ ግዜ፣ ዳርጋ ሸውዓተ መዓልታት እየ ፕሮቫ ዝገብር። ሰንበት ከማንሲ ሳሕቲ እየ ደዕርፈሉ እምበር፣ ኣብታ ናይ ዕረፍቲ ግዜ ሲ ግድን ከይደ ፕሮቫ ገብረ። ኣበይ ትገብር ማለት እዩ? ኣብዚ ምምሕዳር ኣኽርያ፣ እዋ፣ ምምሕዳር ኣኽርያ፣ ኣብዚ ናይ ሃማተ ቮካል ጥራይ እዩ፣ ብዘይ ኢንስትሩመንት፣ ክሳብ 2 3 ሰዓት ሲ ግድን ቮካል ገብረ፣ መዓልታዊ ማለት እዩ፣ ብዘይ ምቁራጽ። ዝወሰድካዮ ስልጠና ኣሎ ድዩ ብዛዕባ እዚ ሞያ እዚ? ስልጠናታት ክሳብ ሕጂ ዝወሰድክዎ ስልጠናታት እኮ የለን። ንብድሕሪ ሕጂ ግን ብትምህርቲ ተሰንየ ብሉጽ ስራሕ ክሰርሕ መደብ ኣለኒ። ካብ ሕጂ ኸዓ ጀሚረ ኣለኹ። ኢንሻላህ። ትጻወቶ ገለ መሳርሒ ሙዚቃ ኣለካ ኣክረም ዋላ? እወ፣ ክራር እጻወት እየ። ጽቡቕ። ካልእ ግን ሳክት ንፍትን እምበር። እሞ እናፈተንካዮ ኢኻ። ምልከትሲ የለን። ካባኻ ብዙሕ ክንጽበ ኢና። ብዙሕ ግዜ ስለ ዘለካ፣ ብዙሓት ዕዉታት ስራሓት ከኣ ክንጽበ ኢና። ኢንሻላህ። እወ። ስኽን ተበልኩሲ ዝደኸምኩ ዶ መስል፣ ተግባር ሓጺሩኒ በዚሑኒ ዕንከሊል፣ ከም ባህገይ ኣይኮነን። ግዜ ሓይሉኒ እምበር ኣይደቀስኩን ማማ እመንኒ። ግጥምን ዜማውን ትሰርሕ ኢኻ፣ ተዳሉ ኢኻ። ቅድሚ ሕጂ ዝደረፍካያ ኣብ ህድሞና ነባሪት ተፈነወት ኣለኹ ትብል ደርፊ ናትካ፣ ናትካ እዩ ግጥምን ዜማን መስለኒ። ከምኡ እውን ኣብ ዝተፈላለየ ፊልምታት ብቐረባ ኣነን መረብን ኣብ ዝሰርሓናያ ማንቱራ ትብል ፊልም እውን ብቮካል ምስ ካልኣይቲ ኸኣ ናይ ሳውንድትራክ ስራሕ ሰሪሕካ ኣለኻ። ኣብቲ ግጥምን ዜማን ትሰርሓሉ ግዜ ኣብ ከመይ ሙድ ትሰርሖ እቲ ስራሕ ወይ ነቲ ዜማ ከተውፅኦ ድሕሪ ኮንካስ እንታይ ዓይነት ጥበብ ትጥቀም? ከም መሳርሒ ሙዚቃ ተጠቂምካ ዲኻ ትሰርሖ ወይስ ብምንታይ ሜላ ተጠቂምካ ዜማ ተውፅእ? እወ፣ ሕጂ እኮ ንዝኾነ ስራሕ ነናቱ ሙድ እንድዩ ዘሎ። ስፔሻል ኣነ ኣብ ኣለኹ ግን ከምዚ ኣብ ሓዝሓዝ ፕሮቫ ነይርኒ። ካብ ሓዝሓዝ እናወረድኩ ዳርጋ ኣብ ሞባይል እያ ተወዲኣ፣ ኣብ መንገዲ ማለት እዩ። ከምዚ ሙድሲ ኣየድልዮን እዩ፣ ብዙሕ ሙድ ኣሽሚ ኣየድልዮን እዩ። ተረዲእካኒ? እንድሕር ክትሰርሕ ደሊኻ ኣብ ዝኾነ ይኹን ግዜ ክትሰርሕ ትኽእል ኢኻ። ሳሕቲ ኣሎ ክራር ገይረ ሜሎዲ ዝሰርሐሉ፣ ሳሕቲ ከኣ ኣሎ ብዘይ ክራር ኖርማል ኣብኡ ከለኹ ሜሎዲ ዝሰርሖ። ስለዚ ጽልዋስ የብሉን፣ ኣብ ዝኾነ ቦታስ ክሰርሕ ይኽእል እየ። ኦኬ፣ ጽቡቕ። ኣብ ዝኾነ ቦታ ኣብ ዝኾነ፣ እወ፣ ኣብ ዝኾነ ግዜስ ዝኾነ ዓይነት ሙድ ክፈጥርሲ ኣየጸግመንን። ኣነ እንታይ ዘኪረ በዛ ሕጂ ዝበልካያ ካብ ሓዝሓዝ እንዳወረድኩ ክብል ከሎስ ናይ ነፍስሄር ተኸለ ተስፋጽጋ ሓንቲ ደርፊሲ፣ ኣይ ቲንክ ሓዝሓዝ ምህራም ጭና ነይራ እታ ዓርኩ። ምስ ካልኣዩ ክረኽብዋ ከይዶምሲ፣ ስኢኖማ ክረኽብዋ ከም ዘይክእሉ ተበሳጭዮም እንዳወረዱ ከለዉ፣ ኣብ ከባቢ ናይ ጃልያ ቤት ትምህርቲ እቲ ሓሳብ መጺኣትሉ። ኣብ ሙድ እታ መንገዲ። ሽዑ ዓርኩ ድንን በለለይ ኢሉ ኣብ ሕቖ ናይ ዓርኩ ኮይኑ እታ ግጥሚ ጽሒፍዋ። ኣብ ጃልያ ቤት ትምህርቲ፣ ኣብ ኢንተርቪው ዓርኩ ከምኡ ክብል ሰሚዐ። ኣነ ግን ካልኣይ ስለ ዘይነበረኒ ሕቖ ግን ማማይ ነገር ካልእ። ፕሮቫ ክትገብር ከለኻ ክሳብ ሕጂ ናብ ህዝቢ ዝተዘርግሐ ደርፍታት ሓንቲ እያ ዘላትካ፣ ምሽ? እዋ። እዛ ኣለኹ ትብል እያ ተዘርጊሓ ዘላ። ኣብቲ ፕሮቫ ትገብረሉ ቦታታት፣ በጋጣሚ ኣብዚ ናይ ኮሮና ግዜ 2 ዓመት ብዙሕ ፕሮቫ ክትገብር ወይ እውን ዝኾነ ነገራት ወፂኻ ትገብሮ ነገራት የለን። ናይ መን ደርፊ ትደግም? ኣብቲ ፕሮቫ ትገብሮ ከመይ ዓይነት ኢኻ ትፃወት? ማይነር ዲኻ ትፃወት? ጓይላ ድዩ? ባህላዊ፣ ዘመናዊ? ከምኡ እንታይ ዝብል ኣሎ ኣብ ደርፊ? ሕጂ ሓይልኻ ናበይ እዩ? እወ፣ ከም ስነ ጥበባዊ ሶሪ ከይቆርፀካ፣ ኣብዚ እዋን እዚ መብዛሕትኡ ሰብ ናብቲ ጓይላ እዩ ዝኸይድ ዘሎ። እወ። ሕጂ ናብቲ ዘመናዊ ዝኾነ ትፀቅጥ ዶ? እወ፣ ናብ ዘመናውነት ክምለስ ብጣዕሚ እየ ድደሊ ኣነ ብፍላይ። እወ። ኣነ ዘመናዊ ስለ ዝፈቱ እየ ከምኡ ኢለ ዝሓተካ። እወ፣ ኖ፣ ኖ፣ ኣነ እውን ከምኡ እየ። ዘመናዊ ብጣዕሚ እየ ደጸለኒ። ከምዚ ስለ ድጸንሐ ግን ኣብቲ ባይታ ኸኣ ጓይላ ስለ ድጸንሐና ኢና ብኡ ንኸይድ። ሳሕቲ ነቲ ኦድየንስ ደስ ንኽብሎ ኢኻ ጓይላ ትሰርሕ እምበር፣ ዳርጋ ኩሉ ስርሐይሲ ዘመናዊ ክገብሮ እዩ መደበይ ሕጂ ኣነ። ኣብ ግዜ ኮሮና ኸኣ ከምዚ ድበልኩ ናይ ተስፋኣለም ኣረፋይነ ቆርጫጭ፣ ናይ ተመስገን ገብረስላሴ ጣኒቆ፣ ዳዊት ተኽለሰንበት ሽላን ናቶም እንዳደገምኩ እየ የሕሊፈዮ ኮሮና ግዜ። እዚኦም ሓያላት መወከሲ ኢኻ ትጥቀም ዘለኻ። ደሓን እዩ። ኣምላኽ ሓግዝካ፣ ኣምላኽ ሓግዝካ ክራማ። እሞ ብምኽንያት እዚ ክቡር በዓል ከምቲ ንሕና ካባኻ ገለ ንእሽተይ ደርፊ ንጽበዮ ዘለና፣ ተዓዘብትና እውን ከምኡ ክትሰምዕዎ ትጽበዩ ዘለኹ ኮይኑ ይስምዓና ኣሎ። ያ፣ ሹር ያ፣ ብሮ። ንእሽተይ ደርፊ ንዓኻ ደስ ትብለካ፣ ንህዝቢ ከተስምዖ፣ ጎረሮኻ ከተስምዐላ ትደሊ ደርፍስ ንእሽተይ ከተስምዓና። ደሓን፣ ድፈትዋ ደርፊ ከስምዐኩም። ናይ መን? ናይ ተስፋኣለም ኣረፋይነ። ኦኬ፣ ጽቡቕ። ንኽስበሊ ረስዕዮ ናይ ትማሊ፣ ኣትክልበሊ ደምስስዮ ናይ ትማሊ፣ ፈቴ ከይፈተኹ ይብለክ ኣለኹ ቀጽሊ፣ ቋሕን ሰምን ኢለ ይብለክ ኣለኹ ቀጽሊ። ኣይትተዓንቀፊ መንገዲ ክኹን ሰገለት፣ ኣይትሰኣንኒ ዓለም ትኹነልኪ ገነት፣ ግን ክናፍቖየይ ሕሉፍ ህይወትና ብእውነት፣ ክዝኩረየይ ሕሉፍ ህይወትና ብእውነት። እምቧ ዓርኪ እያ። እምቧ ደገመና ገለ። ሰልሰና እናበልና ኣብዚኣ ንውዕል ኢና። መንቀሊኡ ጽልኢ ሕድገት እያ ልማዱ፣ ስስዐ ዝሓርሞ ጽያን ዘይመዓዱ፣ ኪኖቲ ዝለክፍ ደንበ ጎደንኡ፣ ተደልይዎ ምርዛም ዝትንክፎ ዝወንኡ። ላይ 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 ላይ፣ ላላይ ላላይ። ዓርኪ፣ ኣነስ ኣንቂጽን ጠኒዓ ከምዚኣ ኢለ። ኣነ ከማን ሕጂ ኣነ ኸኣ ኣክረም ሓወይ ብምርጫ ካልኣ ከይድካ ከይትብለኒ እምበር፣ እስኻ እውን ትጻወቶ ኢኻ ናቱ ዳዊት ተኽለሰንበት ሽላን ብጣዕሚ እንደ ዝፈትዎ፣ ወይ ጣኒቆ ወይ ዳዊት ተኽለሰንበት ንኽልቲኦም ማለት እየ። ካብኦም ዝመረጽካዮ ናይ ሓደ ሰብ ከተስምዓና ደስ ምበለና። ሓቂ ምሽ? ጽቡቕ። እሺ እሞ ናይ ዳዊት ዶ ከስምዓኩም? ጽቡቕ። ሰሚዕኪ ዶ ዶ ተረኺቡ ከም ከልቢ ነቢሐ፣ ኣይጠዓመንን ብድሕሪኺ ሰኪሐ፣ ይጉድ ተረኺቡ ከም ከልቢ ነቢሐ። ብጣዕሚ ቴንክ ዩ ማራ። እዚ ዝቐነየ ናይ ሮሞዳን ጾም ከማን ክንዲዚ ዓይነት ዓቕሚ ክህልዎ ሓቃይስ ኣይተጸበቖን፣ ምስ ድኻም ዝቐነየ ማለት እዩ። ብጣዕሚ ተስፋ ዘለካ ደይኮነስ ተስፋ ኢኻ ንባዕልኻ ብእውነት። ኣብ ደርፊ ብጣዕሚ ብጣዕሚ ኣምላኽ ሓሳብ ልብኻ የስምረልካ። ኣሜን ኣሜን። ጻዕርታትካ ቀጽል። ዝኸበርኩም ተዓዘብትና ከዓ ትከታተሉ ኣለኹም ዝብሎ ድምፃዊ ከምዚ ዓይነት ብቕዓት ካብዚ ሕጂ እዋን ድሕር ኣበጊሱ ኣበይ ከም ዝበፅሕ ፍሉጥ ነገር እዩ። ናተና ምትብባዕ እውን ኣይፈለዮ። ኣክረም ሓወይ ብጣዕሚ ምትብባዕ ዘድልየካ መንእሰይ ኢኻ። ቴንክ ዩ ቴንክ ዩ ናሕቦ። እዚ ክንሰምዖ ዝጸናሕና ጎረሮ ኣነ ካባይ ጀሚርካ ኣዝዩ ብዙሕ ስራሕ እየ ክጽበ። ኣብ ስራሓትካ ከዓ ዓወትን ኣሳልጦን ንምነየልካ። ኣሜን ኣሜን። ናይ መጻኢ መደባትካ ከመይ ይመስል? እዎ ናይ መጻኢ መደባት እኮ ብዙሕ እንዲ ደለኒ፣ ብዙሕ መደባት ይሓንፀር ኣለኹ። ሕጂ ብዚ ወርሒ እዚ እንሻኣላህ ሓንቲ የቕልሎ ትብል ስራሕ ሰርሕ ኣለኹ። ብድሕሪኡ ዘመናዊ ጥራይ ደጠቓለለት ሓንቲ ኣልቡም ክሰርሕ ኣብ ተኣሽሚ ኣብ ምቅራባት እየ ዘለኹ። ኣምላኽ ሓግዝካ። በዚ ኣጋጣሚ ከዓ ኣብ ርሑስ ዒድ ኣልፈጥር ክኾነልካ እንዳተመነና በዚ ኣጋጣሚ እዚ ክትብሎ ወይ ከዓ መልእኽቲ ክትሕልፎ ትደሊ እንተለካ? መልእኽቲ ንኩሉ ህዝቢ ኤርትራ ብፍላይ ድማ ንኣመንቲ ምስልምና ርሑስ ዒድ ኣልፈጥር፣ ኩሉ ዓም ወአንቱም ብልኸይር። ንዓኹም ከዓ ኣኽቢርኩም ስለ ዝመፀኹምኒ ኩላትኩም ህድሞና ብሓፈሻ ኩሎም ኣብ ዝጠጠው ኢሎም ዘለዉ ካሜራማት ብጣዕሚ ቴንክ ዩ፣ የቐንየለይ። ንሕና እውን ደጊምና ደጋጊምና ርሑስ ዒድ ኣልፈጥር ምስ ብምልኦም ፈተውትኻ ኣድነቕትኻ ህድሞና ነባሪት ርሑስ ዒድ ኣልፈጥር ክኾነልና፣ ሓሳብ ልብኻ ድማ ረቢ የስምረልካ። ኣሜን፣ ከምቲ ኣሜን፣ ትደልዮ ድማ ክትከውን ናትና ድሌትናን ጸሎትናን ክኾነልና። ቴንክ ዩ ቴንክ ዩ ቴንክ ዩ መረብ። ሓይሳብ መተቕብለትና ከማ ንርኢ ለጸንሐና ምስል ፈናን ንኡሽ ወዘፈረ ለሃላ ኣክረምቱ ለጸንሐና ብላ መናሳት ብላ ኩሉ ሽዓብ ኤርትራ ቀበጥዓት ወኻርጅ ለሃላ ኣሰናይ ድብሊ ዒድ ኣልፈጥር ኣልሙባረክ ኣብጽሔና እግል ኩልና ሽዓብ ኤርትራ እግል ይበል ይፈቴ። ወምን ኣዜማ ዲባብ ዕዳም ፈናኔን እግል ንጊስቱ ካ መታብዓትኩም ትትፈንቴና። ኣይዋ። ኣይዋ። ከፎ ስኤክያ ምንየ ኩላ እላ ከፎ ትፍቅር ምንየ ወኢ በላ፣ ከፎ ስኤክያ ምንየ ኩላ እላ ከፎ ትፍቅር ምንየ ወኢ በላ። ሓይሳብ መተቕበለትና ከም ሰሊ ትርኡ ህሌኩም በርናምጅና ልተላለ ሃላ ወእሊ ሄኒ እብ መናሰበት ዒድ ኣልፈጥር ኣልሙባረክ ምን ህድሞና ነባሪት ልዳለል ሃላ በርናምጅቱ ዲብ ለትፈናተው ፈናኔን እንደግስና ዓያድ ዒድ ከፎ ከምሰል ልዳለው ህለው ወብለ መናሰበት ሄኒ እብ ህድሞና ለወፋር ኣግሎም ሃድያት ለን ሃይቦም ዲቡ በርናምጅቱ ካብ መታብዓትኩም ይትፈንቴና ዜማ። ኣይዋ። ክቡራት ተዓዘብትና ደጊምና ደጋጊምና ርሑስ ዒድ ኣልፈጠር ክኾነልና እናተመነና ኣብ ሙሉእ ዓለም ኮንኩም መደብና ኣብ ህድሞና ነባሪት ትከታተልዎ ዘለኹም ክካየድ ዝቐነየ ብምኽንያት በዓል ፋሲካን ሕጂ ኸዓ ዝካየድ ዘሎ ዒድ ኣልፈጠርን እዩ። ክትከታተሉና ሃናፂ ርኢትኩም ክትቡና ኸዓ በዚ ኣጋጣሚ ንላበወኩም። ሕጂ ናብ ሓንቲ ኣርቲስት ዓባይ ገዲም ንፈትዋ ነፍቅራን ኣርቲስት ኢና መፂና ዘለና። ምሹ። መን? ኣይነግረኩም ኢና፣ ብሓንሳብ ጌርና ክንርአና ክቡራትን ክቡራን ተዓዘብትና። እዚ ዘሎ ሃዋህው ኣዝዩ ጥዑም ዝኾነ ሃዋህው እዩ። ንዓና እውን ልዕሊ እቶም ንበፅሖም ዘለና ሰባት ውሽጥና ፅቡቕ ዝስማዓና ከም ዘሎ ክንገልፀልኩም እዩ ባህ ዝብለና። ሕጂ ድማ ናብ ሓንቲ ጅግና ዝኾነት ናብ ሓንቲ ኣዝያ ዓባይ ስነ ጥበባዊ ተዋሳኢት ብምኽንያት ዒድ ኣልፈጥር ብምግባር ከምቲ ክንገብሮ ዝቐነና ናይ ስነ ጥበባውያን ምብፃሕ እዩ። ዝኸበርኩም ሰዓብትና ደገፍትና ሕጂ እውን ደጊምና ደጋጊምና ርሑስ ዒድ ኣልፈጥር ኣብ ህድሞና ነባሪት ናብ ኣፍ ንወስደኩም ኢና። ሰላማት ሰብ ገዛ። كل عام عام وأنتم بخير. كل سنة وأنتم طيبين. እላ እብ መናሰበት ዒድ ኣልፍጥር ሙባረክ ምን ህድሞና ነባሪት ለሃይበት። شكرا، الله يخليكم، ربنا يعطيكم العافية. آمين، آمين. إن شاء الله. كيف أجواء العيد؟ الحمد لله، جزاكم الله. أهلا وسهلا، أهلا. كل سنة وأنتم طيبين. أهلا وسهلا. أهلا بكم، أهلا بكم. مرحبا بكم. مرحبا بكم، مرحبا. كيف حالك؟ أهلا وسهلا، أهلا. أهلا أنت حبيبي. كيف حالك؟ الله يخليكم. مرحبا، مرحبا، مرحبا. سنة مبروك. كيف الحال؟ كلكم؟ الحمد لله. ዒድ ከፎ ሀላ? ግሩም والله، الحمد لله. ረመዳን ከፎ ተመም ሀላ? الحمد لله. الحمد لله. ኢማየ ከመይ ቀኒኺ? الحمد لله፣ ከመይ ቀኒኻ? ኩሉ ኣማን። ዒድ ከመይ ይቀራረብ ኣሎ? ከመይ ዘሎ ዒድ? ይቀራረብ ኣሎ። ዒድ ጽቡቕ ኣሎ። ዒድ መብሩካ። الله يبارك فيك. ረመዳን ከሪም። الله أكبر። ከመይ ምድላዋት ናይ ዒድ? ጽቡቕ፣ ጽቡቕ፣ الحمد لله። الحمد لله። الحمد لله። መሬመይ፣ ሕጂ ብህድሞና ነባሪት ዝተዳለወልና ነናእሽቱ ህያባት ክንህበኪ ኢና። ዝኸበርኩም ሰዓብትና፣ እዚአን ትርእይወን ዘለኹም ካብ ህድሞና ነባሪት ነዞም ኣዚና ንፈትዎምን ነኽብሮምን ነድንቖምን ስነ ጥበባውያን ብምኽንያት ዒድ ኣልፈጥር ንመሬመይ ከኣ እዚኣ ካብ ህድሞና ነባሪት። شكرا، شكرا، شكرا. መሬመይ፣ ኣነ እውን ካብ ህድሞና ነባሪት እዚኣ ከበርክተልኪ እየ። ንዓኺ ዝኸውን ህያብ ኣይኮነን፣ ግን ኣይተስተዋሕድዮ። ህድሞና ኣላትኒ። ንእሽተያ ግን ናይ ህድሞና ስእሊ ዘለዋ። ቀጥሊና። ተወሳኺ ድማ እቲ ኣፈባብ እሱር ለሃለ ብጉዕ ናይኩም ቱ ብለመናሰበት እግል ህድሞና። شكرا، الله يخليكم، صدقة خير وبركة إن شاء الله. آمين. رمضان እንዳሓልፋ ብዓፍየትና ወብኸይርኩም ወበርከትና። الحمد لله. الحمد لله. الحمد لله. ሕራይ መሬመይ፣ ብምኽንያት ዒድ ኣልፈጥር ኢና ካብ ህድሞና ነባሪት ክንበጽሓኪ መጺእና። ንዓኽን ስድራኽን ንደቅኽን ርሑስ ዒድ ኣልፈጥር ክገብረልኪ እንዳተመነና፣ ንኣሽቱ ጥጥዑማት ዝኾና ብምኽንያት ዒድ ሕቶታት ንሓተኪ ኢና። በዚ ኣጋጣሚ ከኣ ኣብ መላእ ዓለም ኮይኑ ነዚ መደብና ዝከታተሎ ዘሎ ሰብ፣ እዛ ትርእይዋ ዘለኹም ኣዴናን ሓፍትናን መሳርሕትና ኢማ የድላ ኩላ ግዜ ኣነ ንሓንሳብ ስራሕ ስለንራኸብ ኢማ ሽኮር ርሑስ ዒድ ኣልፈጥር ክገብረልኪ ብሽም ተዓዘብትና ብሽም ህድሞና ነባሪትን ንላቦ። ኣለዋና ሕቶ ናይ ነገር ደቂ ኣንስትዮ ብደቂ ኣንስትዮ ክጅምር ኣነ ካብ መንጎ እቱ እቱ እንዳልኩ ክሓትት እየ። መረመይ መጀመርያ እንቋዕ ናብዚ ክቡር በዓል ዒድ ኣልፈጥር ኣብጽሓኪ። ኣሚን። ምስ ብምልኦም ስድራ ቤትኪ ፈተውትኺ ርሑስ ዒድ ኣልፈጥር። ከምኡ እውን ተዓዘብትና በዚ ኣጋጣሚ ከመይ ኣለኺ ጥዕናኺ? ኣብ ደገ ኮይነ ኩነታት ጥዕናኺ ኣብ ኣዝዩ ኣሰካፊ ኩነታት ከም ዝነበረ ብቀጥታ ኣብ መራኸቢ ብዙሓን ንከታተሎ ነርና። ሕጂ ጥዕናኺ ከመይ ኣሎ? ኣብ እንታይ ደረጃ በፂሕኪ ኣለኺ? ብዙሕ ሰብ እውን ሞራል ይኹን ገለ ኣጆኺ ዝብለኪ ሰብ ነይሩ። በዚ ኣጋጣሚ ጥዕናኺ ከመይ ኣለኺ? ነቲ ህዝቢ ኸ እንታይ ክትብልዮ ትደሊ? መጀመርያ ከምቲ ሓድሽ ምልላይ ኣየድልየንን እዩ፣ ህዝቢ ስለ ዝፈልጠና፣ ህዝብና ኢኻ መስትያትና። ኣብዚ ዒድ እዚ ምብጻሐይ፣ እዚ ኩሉ ዘሕለፍክዎ ሽግር ሓሊፉ፣ ረመዳን ሓሊፉ፣ ከም ሰበይ ጾም ገዲፈ ነበርኩ፣ ጥዕየ ኣብ ምጻም ጀሚረ፣ ሕጂ ኣብ ዒድ ምእታወይ፣ ኣልሓምዱልላህ። ሳላ ህዝቢ ኤርትራ፣ ኣብ ትሕቲ ረቢ ህዝቢ ኤርትራ እዩ ምሳይ ጠጠው ኢሉ፣ ሓቂ ምዝራብ ሓይሽ ካብቶም መሳርሕተይ ኣብዚ ዘለዉ ጀሚርካ፣ ብምሉእ ህዝቢ ኤርትራ ከኣ ከይፈላለኻ ሳልኡ እየ ኣብ ከምዚ ደረጃ በጺሐ። ኩነታት ጥዕናይ እንተኾይኑ፣ ኣብቲ መጀመርያ ዝነበረሉ ከም ዝተገልጸ ካንሰር ተባሂለ፣ ኣነ ተሻቒለ፣ ህዝበይ ተሻቒሉ፣ ብዓቢኡ እተን ደቀይ ከኣ ተሻቒለን ነይረን። ኣልሓምዱልላህ ግብጺ ምስ ከድኩ ጥሬታት ጸኒሑ፣ ኣሕቂቖምለይ፣ መድሃኒት ሂቦምኒ ናይ 6 ወርሒ። ሕጂ ኣብ ትሕቲ ረቢ መድሃኒተይ እንዳወሰድኩ፣ ዓንዲ ሕቖ ከኣ ህዝበይ ሒዘ ኣብ ትሕቲ ረቢ ኣልሓምዱልላህ ከምዚ ናተይ ንኹሉ ግበረሉ። ንህዝብና ሕጂ ንገርዮም ናብኦም እንዳተጠመትኪ የቐንየለይ። ኣልሓምዱልላህ ህዝቢ ኤርትራ ኣብዚ ግዜ እዚ ጽቡቕ ከም ዘለኹ ሳላኹም ኣብ ትሕቲ ረቢ ኣልሓምዱልላህ እየ ዝብል። ከምዚ ናተይ ከኣ ሓሚሙ ዝነበረ ካንሰር ኢሎሞ ኣብ መንገዲ ካንሰር ኣለካ ተባሂሉ ከኣ ኖኖ ጥሬታት ክብሎ ንዝኾነ ሰብ ከኣ ይምነየሉ። ኣሜን። ኣብዛ ረመዳን ኢንሻኣላህ ከምዛ ናተይ ይግበረሉ ይብል። ኣሜን፣ ኣሜን። ሰናይ መጸትኪ ወብዓፍየትኪ ዲብ ዐድኪ ወዲብ ውላድኪ ኣቅበልኪ። ኣሜን ኢንሻኣላህ። ጠብዓን ኡስታዘ መርየም፣ ዲብ ፈን ቱ ለሸቂ ዓባይ መመስለትና እንቲ ወእምና እንቲ። ከእብላ ዲብ ቤት እነገብአካ፣ ጠብዓን ኣክል እናስ ወሲት ነገብአኪ ውላድኪ ደረጀት ለብጻሕኪ እንቲ። ከእብላ መናሰበት እላ እም እነገብአካ ዲብ ቤት እግል ትሽቄ ወበራ እነፈገርካ ሄኒ ኣሽቃል ናይ ፈን እግል ትሽቄ ኮፎ ትቃሪኑ ክልኢቱ ምስል? ወላሂ ኣሙነ ወለቺ እንቲማ ወለት ንእሽ እንትን ወስና ዓቤናኪ ደረጅና ኣውረስናኪ ኩልክን ሰለሲትክን ኣብለ ምስል ትግርኛ ምስለን ሸቅዓልኮ ወምስል ክብ ትግሬ ወድብል ሒን እለ ወቀት ለሃ ሃኒ ምስሉ ሸቀሌኮ ከም ዳይሬክተር እንደገኣ ውሽ ዓቢቱ ሽርሖ ልጅናሊ ወለደረጀት ሚ ተመስለክ ኣሃም ሓጃ ሓንገልካ ኣይ ሓጀ ከበትካሃ ሰኒቱ እንተ ትሕሰብ ብካ ላኪን ተሓት ረቢማ ረቢ ስዴኒ እንቤካ ሓቁ ሰዴካ ኣሃም ሓጃታት ናይ ቤት ወናይ ከደን ከማ ለቤክያ ኣወል ከማ ኣብ ናይ ትግርኛ ለተሃጂክዋ ድብ ሕማም ከም ዓልኮ ኩሉ ሸዓብ ኤርትርያ ኣምር ንኡሹ ዓብይሁ ዲን እንደይ ፈናቴ ምስልያ በጥራ ድብ ተሓት ረቢ ኣነ ድብለ ደረጀትላ ኣልሓምዱልላህ ፈድልኩም ድብለ ደረጀት እሊ ድብለ ዒድ እሊ ብጽሐቼ ሓምድ ውሽክር ትብጽሖም ግን ኩሎም ሸዓብ ኤርትርያ ወድብኪ ድባ ሰኣል ናይኪ ግል ኣቕብል ኣሙናየ ያኒ ኡም እንደጋእካ ድቤት እንደመጸካ ናይ ቤት ለሸቅዮ ጽብሕ ናይ ቤት ኣነግር ለትወድዮ ድቤትካ ለትሓስብ እቡ ወከደን እንደጌስካ ተምሲል ለትሓፍዝ ዲቡ ሰዓብቱ ላኪን ሓቕ ከበትካ ናየት ሓቐ ቤካ ረቢ ሰዲካ በስ እንታ መረ ትዳይግ ኣለብካን ግል ኢደየ ቀድር እለ ሓጀት ሓቐ ቤካ ትወከል ዓለላህ ወረቢ ሰዲካ ግል ኣይ እም ኤርትርያ ግል ይበል ኣና ያኒ ናስ ኣለብየኒ ግል ኣጀኒት ከፎ ግል ዓብዮም ትግቲ ይበል ኣለብካኒ ረቢ ሰዴኒ ልካ ትወከል ኣና ዋልጆ ኣልሓምዱልላህ ተኣሚረን ለሓቴ ብኣካውንቲን እንደደሓረት ተሃዴት ወለት ዋልደት ሌት ወለንኢሽ በርዱ ብደረጀት ናይ ሙደርሲን እንደደሓረት ሙደርሰት ጋብአት ሌት ኣይዋ ለጂል ዲቡ ለደርሰት ዲባ ኣካን ዳህላ ዲቡ ለውቀት ለ መደርሰት እንደጋት ዲብ ኩለን ኡማት ኤርትርያ ኣልሓምዱልላህ ከም እለ ናየ ግሊ ደግለን እተምና። ክቡራት ተዓዘብትና ከምዚ ክሓታ ዝጸናሕኩ እታ ሕቶ ከምዚ ኣደ ኮይንካ ኣብ ገዛ ኮይንካ ከም ሰብኣይን ሰበይትን ኮይንካ ደቅኻ ከተዕቢ ኣብ ደገ ወፂኻ ከዓኒ ስክሪፕት ምፅናዕ ኣሎ ናይ ካልእ ኣሎ ፀቕጢ ናቱ ኣለዎ ክልቲኡስ ከመይ ተወሃህድዮ እንድያ ነይራ እታ ሕቶ ዘይከኣል ከኣ የለን ኢላ እያ መሊሳትና ዘላ። በዚ እውን በዚ ኣጋጣሚ እዚ እዚኣ ዓባይ ዘረባ እያ። ኩሉ ሰብ ከዓኒ ብኣኣ ክምራሕ ይምነ ኣነ ምኽንያቱ ዝኾነ ነገር ይገብሮ እየ እንድሕር ኢልካ ዘይከኣል ነገር የለን እያ እታ ዘረባ። ከማይሲ ንኹሉ ይፍጠረሉ እውን ኢለ እያ። ንእሽተይ ነርኪ የዕብየኪ እውን ኢላትኪ። ሓንቲ ሒዝና ኢና። ኣነ ኸ እንታይ ድዩ እቲ ቀንዲ ዝሕጎሰኒ ነገር ኣጋጣሚ እዚ ጽቡቕ ሕቶ ኣልዒልክላ ጸኒሕኺ ከም ዝበለትኪ ብሓንሳብ ስራሕ ንሰርሕ ኣለና ኢና። ሎማዓንትስ ዳርጋ ምስ ገለ ገሊኦም ክራኸቡ ውዒለ እየ። ኣብዛ ጀሚርና ዘለና ሓዳሽ ስራሕ ስዒድ እውን ኣሎ። ስዒድ ብርሃን እወ። ኢልመኻኹም ብዓብዩ። ሕጂ ሓንቲ ትገርመኒ ነገር እንታይ እያ? ዋላ ኣብዚ ገዛውቲ ዕላል ከም ዝሰምዖ ንጥፍቲ እያ ኣብ ማሕበራዊ ህይወት። ማሕበራዊ ህይወት። ልምምድ ልዕሊ 3 ወርሒ ጌርና ኣለና። ኮቸሮሳ 8 10 ኢና ቆጸራና፣ 9:30 ኩላ ግዜ ኸኣ መጽያ ኣላ። ደንጉያ ኣይትፈልጥን እያ። መጽናዕቲ እሳን ሰዓረን በዚ ኣጋጣሚ 3 መዓልቲ ከይገበሩ ወረቐቶም ደርብዮም እዮም። ሕጂ እቲ መንቋሕቋሕታ ናይቲ ክእለት ናይቲ ስራሕ ምዃኑ ብብቑዕ ኢኺ ተዋሲኦ ዘለኺ ብዓብዪ ሰብ ክርኢ ህዝቢ ክርኢ ዝቐረባ ግዜ ካብ ምንታይ ኣብ ስነ ጥበባዊ ሕቶ ንቦታ መጺኣ ሓተኪ ካብ ምንታይ እቲ ብቕዓት ዝመጽእ ዝያዳ ተገዳስነት ድዩ ወይስ ፍሉይ ተመክሮ ዝወሰድክሉ ነገር ኣለኪ ወይ ዝወሰድክሉ ክላስ ኣለኪ? ሓደ እቲ ሰዓት ምኽባር ዝመጸኺ ካብ ምንታይ? እወ ሃን ወደይ ጽቡቕ ኣለኻ። ኣብዚ ግዜ እዚ ብስራሕ ተራኺብና ፍሉይ ነገር ስለ ዘለኒ ኣይኮንኩን፣ ግን ኩሉ ግዜ ሰብ ኣሚኑ እንድሕር ህበካ ኣሎ ዝኾነ ስራሕ ሓላፍነት ተሰካማይ ክትከውን ክትክእል ኣለካ። ኣሚንካ እንድሕር ትበኒ ኣለኻ ኣነ ኸዓ ሙሉእ ሓላፍነት ገይረ እቲ ናይ ገዛይ ስራሕ ኣሳሊጠ ግዜ ሂበ። ኣነ ዝበዝሕ ግዜ ለይቲ እየ ዘጽንዕ ከም ሰብ ባይዘወይ ክነግረካ ደቀይ ምስ ኣደቃቐስኩ ለይቲ የጽንዕ። ኣጽኒዐ መብራህቲ የጥፍኤ እቲ ዝብሎ ዝነበርኩ ብወረቐት ዘንብቦ ዝነበርኩ ብሓንጎለይ ይወጽእ ኣብኣ ከሎ። ሕጂ ከም ባህሪ ለነበረ ናይ ትግራይ ዋላ ኣብ ናይ ትግርኛ ማለት እዩ። ሕጂ ፍሉይ ተመክሮ ስለ ዘለኒ ይኩን ሓላፍነት ኣነ ዝኾነ ነገር ሰብ ኣሚኑ እንድሕር ሃኒ ሕጂ ኣብ ንስኻ ናብ ስራሕ ብዙሕ ኣይነበረና ሎሚ ኢና ተራኺብና። ኣሚንካ ካልኦት ተዋሳእቲ ኣለዋ እንድየን ግን መርየም ሳልም ኢልካ ተገዲስካ ደዊልካለይ ዋላ ብስራሕ ረኣየኒ። ሕጂ ናይ ከምቲ ኣሚንካ ዝመጻኻኒ ኣነ ኸዓ እቲ ብቕዓት ናተይ ዝዓቕሚ ከርኢ ኣለኒ። ሓላፍነት ናይ ህዝቢ እዩ ተዋስኦ እኳ ቀሊል ኣይኮነን። ማለትሲ ሞያ ሓላፍነት ናይቲ ስነ ጥበብ ናይ ዓድኻ እቲ ባህሊ ናይ ሕብረተሰብካ ትገልጽ ተለኻ ሓላፍነት ልዕሊ ኩሉ እየ ዝብል ኣነ ካብ መርየም ሳልም ተሰካማይ ክትከውን ኣለካ። ትኽክል። እቲ ዝበልክዮ ኸዓ ውፅኢቱ ኸዓ ሰብ ኣብ ዝተፈላለየ ስራሕ ሰሪሑ ቅድሚ ሕዚ ብዙሕ ድራማታት ሰሪሕኺ ፊልም ኣብ ትግርኛን ትግረን ብዓብዩ ናይ ትግርኛ ሊሊ ትስራሕስ ኣብ ፊልም ትማሊ ዝነበረ ሰይቲ ቴሌን ተወኪሉ ቀሊል ነገር ኣይኮነን። ያ ዋርሳይ ብሰት ከዓ ብዓብዩ ኣድነት ሓሊፈ ሰርሕ። ይሓልፈለይ። እንሻላ ብሕጂ እዛ ትብላ ዘለኻ ከዓ ብሕጂ ኣብ መድረክ ርእይዎ ሰብ ምስትያትካ ኩሉ ግዜ ህዝብኻ እዩ። ካብ ህዝብኻ ርእይቶ ነቐፌታ ክንጽበኻ ማዕጾ ክፉት እዩ። ካብ መርየም ሰብ። እሞ መሬመይ፣ ካብዚ ክቡር በዓል ዒድ ኣልፈጠር ከይወፀና ምስቲ ናይ ስነ ጥበባዊ ስራሓት እውን ኣተኣሳሲረ ፍሉይ ኣጋጣሚ ሕማቕ ክኸውን ይኽእል፣ ፅቡቕ ክኸውን ይኽእል፣ ፍሉይ ኣጋጣሚ ዘጋጠመኪ ኣብ በዓል ኣብ ዒድ ክኸውን ይኽእል ዋላ ኣብ ስራሕ ክኸውን ይኽእል፣ ሓንቲ መዕለልክና። ወላሂ ፍሉይ ነገር እስካብ ሕጂ ሓደ እቲ ናይ ዒድ ትብልዮ ዘለኺ ቅድሚ ሰሙን ኣውደ ዓመት ሕሊፍና። ሕጂ ከዓ ዒድ ንሕልፍ ኣለና። እንታይ እቲ መርኣያ ፍቕሪ ናይ ህዝቢ ኤርትራ። ድርብ በዓል እዩ ከማን። ድርብ በዓል እዩ፣ ድርብ ሓጎስ እዩ። ኣነ ከም ናተይ እቲ ፍቕርና ብዓብዩ ከዓ ኣነ ወላ ዓለም ሙሉእ ከምዚ ናትና ፍቕሪ ናይ ክርስትናን ምስልምና የለን እየ ዝብል። ምክንያቱ 30 ዓመት ተጋዲልና ስዋት ከፊልና ድሕሪ ናፅነት ክንደይ መንእሰያት ከፊልና እቲ ፍቕሪ ባዕሉ ዓቢ ተራ ኣለዎ። ረብል ዓለሚን ከዓ ኩሉ ግዜ ምሳና እዩ። ሕጂ ፍሉይ ኣጋጣሚስ የለን። ሕጂ እታ ፍልይቲ ዝብላ ኣብ ስራሕ ብዙሕ ነገር እዩ ዘጋንፈካ። ግን ሓንቲ ኩሉ ግዜ ተስሕቐኒ ንዓይ፣ ንመጀመርያ ኣብ ስነ ጥበብ ክሰርሕ ከለኹ ርኢኹሞ ትኾኑ ኣብ ቃለ መጠየቕ ፅልልቲ ኮይነ ንመድረክ ቀሪበ። እንታይ ትብል እታ ፊልም? ሓሊብ ብቱክ ትብል። ናይ መድረክ ድያ? እወ። ቪድዮ ተሳኢላ ነይራ። ቪድዮ ከማን ተሳኢላ ነይራ እያ። ሕጂ ብቃለ መጠየቕ ኣይፋን ኣምፂኦማ ነይሮም። ትሰርሕ እንዲኻ ናይ ኣደ ኮይነ ዝሰርሕ ኣነ ድሕሪኡ ግን መጀመርያ ጀመርኳ ፅልልቲ ኮይነ ይሰርሕ። እሱ ከዓ ብሓባር ኮይኖም ወጣ ናይ ኣክላ ድርሰት ነይራ ተሓሊቡ ንፍተን ንፍተን ነርና መጨረሻ በብናትካ ትፍተን። ድሓር ኣብታ ሸዓ በቲ ካብ ናይ ፅልልቲ ሓሊፈ ቀደም። ባዕልኻ ዘይትብላ እንታይ ይብለኒ ኣሎ? ሕጂ ምስ ከምኡ ብኣየ እታ ፍልይቲ ዝብላ ድሕሪኡ ግን ኣደ ኮይነ ለዋህ ኮይነ ኣደ ቆልዑት ብከምዚ ከምዚ ሕጂ ዘለኹ ህይወት ደቅኻ ባዕልኻ ፅዒርካ ኣብ ትምህርቲ ደረጃ ተብፅሖም ከምኡ እየ ዝሰርሕ ዝበፅሕ ከምኡ ኢኻ ባህጊ ዘለኒ ከምኡ ፈቱ ለዋህ ኮይና ባቕባቕ ኮይና ኣደ ከምኡ ብጣዕሚ እየ ዝፈትዋ። ኣጋጣሚ ካብ እምበር ሎማዓንቲ ከዓ ናብ መሽም ስዒድ ብርሃን ኬድና ነርና። ስዋ ቀዳመይቲ ስራሐይ ፅሉል ኮይነ ዝሰርሕ ማለት እዩ። ዛኪ፣ ዛኪ፣ ዛኪ። ፅሉል ኮይነ መጀመርያ ጀሚረ ኢልና። ኣጋጣሚታት ኣብ ከረን ስራሕና ድራማ እዩ። ዝተዳወልኩም ከይትኾኑ። ሕጂ ከምዚኣ ከዓ ክብለን ፀኒሕ እምበር በሊ ኣርኢና በልያ ዲኻ? ሕጂ ዳሞ ሻያላት ገይረ ገለ መልካ ካሪእካ። ማራ ከምዚ ብሓረካ ኩሉ እስኩ ትላበሶ ኣለካ ማለት ብክዳን። ከመይ ዓይነት ጠባይ ሕጂ ንኣብነት ለዋህ ገለ ኮይንኪ ብዙሕ ግዜ ክትዋስእ ትደልዩ? ካብ ብዙሕ ስራሓትኪ ብትግረ ሰሪሕኪ፣ ምሳና እውን ኣብ ተኸታታሊ ፊልም ናይ ነብስሄር ኢሳያስ ጸጋይ ሰሪሕኪ ነርኪ። ካብዘን ኩለን ስራሓትኪ ንብምሉእ ስራሕካ ከም ደቅኻ ከም ውላድካ እንዲኻ ተፍቅሮ፣ ፍሉይ ግን ትዝክሮ ነገር ኣሎ ወይ እውን ናይቲ ዝነበረ ግሩፕ ናይቲ ቲም ዝነበረ ፍቕሪ ገለስ መዘከርታስ ኣለኪ ወይ ዘስሕቐኪ ወይ ዘኾርየኪ ወይ ዘሕዝነኪ? እዎ፣ ከምቲ ዝሓተትክያ መረብ ጓለይ፣ ኣብ ቤት ምንዓርሽ ኣደ ኮይነ ይሰርሕ ነይረ። ኣደ ከዓ ሽኤጋ ወደይ ኣብ ብኻልእ ሰብ እዩ ዝዓቢ። ኣነ ወሊደ ብወሰን ስለ ተወልደ ኣብቲ ሕብረተሰብና ጸቕጢ ስለ ዝነበረ ኣይፈልጦን እየ። ሕጂ እቲ እሱ ዝሕልፎ ምረት፣ ምስ ሓዉ እሞ ኸዓ ባቦ ዝውለድ ሓዉ ምስኡ እዩ ዝበኣስ። ግን ኣብታ ታሪክ ሕጂ እሳ መራ እያ ትስምዓኒ። ናይ ብሓቂ ኣብ ህይወትካ ዝመፀትካ እዩ ዝመስለካ። ውላድካ ወሊድካ እሞ ኣብቲ ሕብረተሰብ ተፀቒጥካ ክወስዱልካ ከባድ እያ። ሓደ እሳ፣ ካልኣይቲ ዶንክ ናይ ሰንበት ጸላም ነይራ። እሳ ከዓ ኣነ ጥንስቲ ኮይነ በቲ ከርተት ይብል ጸልማት ኣብ በረኻ ይሓርስ ሰብኣይ ኣብ ቤት ማእሰርቲ ይቕጥቀጥ። እሳ ከዓ ከማ ትስምዓኒ ኣብ ህይወተይ የብለይን። ሕጂ ምስ ከምኡ እቲ ፊልም ሲ ክስታይ ይገብረካ ይስምዓካ፣ ሓቀኛ ይትንክፈካ። ህዝብና ከዓ ዝተፈጸመ ታሪክ እዩ። ሓቀኛ ታሪክ እዩ። ናይ ሰንበት ጸላም ናይ ኣቑርደት እዩ። ምስ ከምኡ ከም ዘሎ እንጂ ይስምዓካ እዩ ነቲ ናይ ብሓቂ ነገር እናዘከርካ ከዓ ስለ ትሰርሖ። طبعا أستاذة، سكت لدرجة اللي بصحتك أول الحمد لله بكل اللهم حيلة آمين. سكت أزيب هلويت كهني. شكرا. يا ربنا حمدو. آمين. مجلس سألك بيلكو طبعا تلي أجواءنا عيد تلهلينا. كعيد الفطر قدم ديب ميدان فقرتكي ديب عتكن هليكي لعلى أجواء وأزي حكو حرية مثل ولادك مثل عتكن نقبأ كنا تحالفو. ما فنتيت بدي بتبلع أولا؟ والله دب عاد اندهليكو صراحة قلت لكن إيش اند أنا تفقركو ميدان، لكن العيد اللي تأمرك بصراحة. يعني طالبت علكو، مثل قحت عمبابة علكو دب زلو أفتح بيكو. أساسا ولد حرقيقو أنا كما ኩለ ሸዓብ ኤረትርያ መዳይን ለነደ፣ ሕርጊጎ ሐተ ምነ ለነደተ፣ 75 ወ76፣ ሐቆሀ ዝለው ፎራ ዐቤና፣ ድብ ቀይ ሕምባባ ዐልና፣ ምኑ ሜዳን ፈገርኮ በህለች እዩ። አዘ ለዒድ ለሆይ፣ ትዘከሩ ናይ ንእሽና አሀም ሓጃቱ፣ አነ ቀደም ዜማ መቃበለት ዋድየትና ሌኮ ባልሰተ አነ፣ ውድብለ ወቀትላ፣ ትዘከር እንደ ህሌክ፣ አዚ መስኡልየት ራፍዐት ህሌኮ አነ። መስኡልየት ክልኤ አካን። ድበ ናይ በዲር ህያ ግላ ብለኪ፣ ያኒ ሐቆ ከበትካሁ አይ ሓጀት ተሓልፍ። ከማ እለ ቤኪ ናይ በዲር ናይ ንእሽና፣ ንእሽናቱ መስኡልየት ዐድካ ረፍዕዋ፣ እንከው አቡከ ለወደዋ፣ ከማ ወደውካ ትትገቢ ኮን ኩሉ መረት ሰበት ንእሽና ዐላ። ድብላ ወቀት ላኪን መስኡልየት ራፍዕ ሌከ አካን አብ ወእም። ሰበታ ፈርግ ብዲበ እብል፣ ላኪን ወለ አካን እም ወአብ እንደ ረፋዕከ፣ ለመጽእ ለሀለ ሕልፈት ናይለ ዒድ ግል ኢደያቱ አነ። ላዝም፣ ላኪን ኢደየ ገአኮ ምን ገብእ ከም ጄራኜ ግል ኢበለ ለብዬን። ከማ ሩሕዬ እበ ለህሌት እግልከ መቅደረት ሐቀ ወዴካ፣ አሀም ሓጀ ፊ ድንያ ህየ። እታተ ለህሌት አነ ከም መርየም ሳልም ልብላ፣ ወለ ዒድ እሊ እንሻላ ዒድ ኼርና ወበርከትና፣ ዕምር ወዓፍየት እንደ ሀቤና፣ ጉል ኩልና ንኡሽና ወዓቢና፣ ብሰላም ግንሓልፎ ወረቢ እንሻላ ደዓና ልትከበት ምኒና። ወእንትን ኻስያን እንትን ለአዋልድ ንኣይሽ እንትን፣ ወሎማ ንኣይሽቶም አውረስና ንብል ንሕና። ወልሐምዱሊላህ ንሕና ዐባይ ሕና፣ አጀኒትና ሌና፣ ትግርኛ ርግብኦ፣ ትግረ ትግብኦ፣ ኩልኩም ወረስኩም እብላና። ወአውረስናኩም አልሐምዱሊላህ ድባ ጂል እሊ ናይ ተማሲል። ወብ ዐባያ እንሻላ፣ ለሰነት እለ ሰነት ኼርና ወበርከትና ሊደያ እንሻላ። ወጉልኩም ሽኩረን ዐሌኩም። ረቢ ዕምር ወዓፍየት ለሀበኩም። ዳለ ሐዜኩማ እደው አፍ ትግባእ ጉልኩም። ወእንሻላ ጉል ኩልና። ሽኩረን፣ ሽኩረን። መሬመይ፣ እዚ ዕላልኪ ውዒልና ተንሓድረሉ እውን ኣይምጸገብናዮን። ግን ናብ ካልኦት ስነ ጥበበኛታት መሳርሕትና እውን ክንበጽሕ ስለ ዝኾንና፣ ኣብ መወዳእታ ክትብልዮ ትደሊ ናይ ዮሃና መልእኽቲ ብምኽንያት ዒድ ኣልፍጥር? እወ፣ ኣነ ሕጂ ክስቶ ክብል ኣይደልንየ፣ ንኹላህና ርሑስ ኣውደ ኣመት ይግበረልና፣ ርሑስ ዒድ ኣልፈጥር ይግበረልና። ካብ ደቀይ ጀሚርካ ንብሙሉእ ህዝቢ ኤርትራ ኣብ ውሽጥን ደገን ዘሎ ሳልኡ ኣብዚ ግዜ እዚ ኣብ ትሕቲ ረቢ ሳልኡ ከምዚ መድረኽ ተራእየ ኣብ ስራሕ ስነ ጥበብ ተመሊሰ። ኣልሓምዱልላህ፣ ዋላ መድሃኒት እንዳወሰድካ ሕለፋ፣ ግን ተመስግን። ኣሃም ሓጃ ምስጋና እያ። ካብታ ዝነበርኩዋ ደረጃ ቅድሚ 6 ወርሒ እንታይ ነይረ መርየም? ኣነ ሕማቕ እየ ነይረ፣ ብዘይ ቃል ዓለም ጥንስ ትመስል ከብደይ፣ ገጸይ ማዳ፣ ቃንዛ ናይ ጡበይ ነይርኒ። ኣብዚ ሰዓት እዚ ግን ከምዚ ናተይ ንኹሉ ግበረሉ። ዝኾነ ዒድ ይኹን ርሑስ ኣውደ ኣመት፣ ርሑስ ዒድ ኣልፈጥር ንኹላህና። ንዓመታ ከምዚ እዋን እንሻላ። ንዓኹም ከኣ የቐንየለይ፣ ክብረት ይሃበለይ፣ ኣኽቢርኩም ኣብዚ ምምጻእኩም የቐንየለይ። ሽክረን እግልና መዓቢ ሸረፍቱ ብለ መናሰበት እግል ኩል ክምስል ዓድኪ ዒድ ኬር ወበርከት እግል እግልኪ ንተመነ። ኣሜን፣ እንሻላ። ኣሜን፣ ኣሜን። ሙሉእ ጥዕና ንኹሉ ህዝቢ ኤርትራ። ኣብ ስራሕኪ ከኣ ከምዚ ናተይ ይግበረሉ። ዓወትን ኣሳልጦን ኣብ ህይወትካ ዕድመን ጥዕናን ንምነየልኪ። ኣሜን፣ እንሻላ እዞም ደቀይ። ኣሜን። የቐንየለይ። ጠይብ፣ እብ ድግማን እግል ኩሉ ሸዕብ ኤረትርያ እት ቀበት ዐድ ወካርጅ ለሀላ፣ ኩሉ ዓም ወአንቱም ብአልፍ ኸይር እምብል እብለ መናሰበት እላ፣ ወእግል እስታዛ ወእምና ወፈናኒት ሙመስለት ዐባይ መርየም ሳልም ብለ መናሰበት ምስል ኩሉ ዐድኪ ዒድ ኬር ወበርከት እግል ኣላሁመ ኣሜን። ጉልኩማ ከምሊ ናየ ሊደይ ጉልኩም። እንሻላ ዲን ሙስልም ወዲን መሲሕ ሐተ ሰበት ገአና እለ ዒድና ዒድ ኼር ወበርከት ሊደይ። እንሻላ ብኢዝኒላህ። ኣሜን። ኣሜን። የቐንየልና፣ ክብረት ይሃበልና። ጠይብ፣ ወእብለ መናሰበት ከማ ለቤልኩዋ፣ እግል ኩሉ ሸዕብ ኤረትርያ እት ቀበት ዐድ ወካርጅ ለሀላ፣ ኩሉ ዓም ወአንተ ብአልፍ ኸይር እግል ኒበሉ ንፈቴ። መሬመይ፣ ኣዚና ኢና ተሓጒስና ምስ መጸናኪ ከምዚ ጌርኪ ዝተቐበልክና። ሕጂ እውን ደጊምና ደጋጊምና እናመስገና፣ ዕድመን ጥዕናን ንዓኺ ዝኸውን ናይ ጥዕና ዓመት፣ ናይ ጥዕና ዒድ ክኾነልኪ ከኣ ንምነ። ክቡራት ተኸታተልትና፣ ደጊምና ደጋጊምና ርሑስ በዓል ዒድ ኣልፈጥር ክገብረልኩም ኣብ መላእ ዓለም ዘለኹም ምስልምና እንዳተመነና፣ ሕጂ እውን ተሪፎሙና ዘለዉ መሳርሕትና ክንከዶም ስለ ዝኾንና፣ ካብ ጎንና ኣይትትረፉ። ኩሉ ዓም ወአንቱም ብአልፍ ኸይር። ሰነት ኸይር ወበረከት። ኣሜን። ኸይርና ወበረከትና። ኣሜን። ኣላሁመ ኣሜን። ሽኩረን፣ ኣላህ ይኸሊኩም። ሽኩረን፣ ሽኩረን። የላ፣ መዓ ሰላማ። ኣላህ ይሰልምኩም። ኣላህ ይሰልምኩም ሓባይቢ። ሀላ፣ መርሐባ። መርሐባ። ኣላሁ መዓና። ኢማየ ሽኮር። ኢማየ ሽኮር። መርሐባ። ዒድ በሉ ኸይድና። ዒድ መብሩክ፣ ዒድ መብሩክ። ኣላህ ይባርክ ፊኩም። እሺ፣ ኢማየ። ኣላህ ይኸሊኩም። ቻው ኢማየ፣ ቻው። የላ ሓባይቢ፣ ቻው። ሽኩረን ዓለይኩም። ኣላህ ይኸሊኩም። ረበና የዕጢኩም ኣልዓፍያ። ኣሚን። ኣሚን። የላ ሓባይቢ። ኣላሁ ኣክበር። أسعد الله أوقاتكم بكل خير أعزائي المشاهدين. بهذه المناسبة نقول لكل شعب الإريتري في الداخل والمهجر، كل عام وأنتم بألف خير بمناسبة عيد الفطر المبارك. ሰላም ሰላም ክቡራት ተኸታተልትና ኣብ ሙሉእ ዓለም እትርከቡ፣ ዒድ ኣልፈጠር ተኽብሩ ዘለኹም ምእመናን ምስልምና፣ እንቋዕ ናብዚ ክቡር በዓል ዒድ ኣልፈጠር ኣብፅሐኩም ንብለኩም ኣለና። ሰላም ሰላም ንብሙሉእኹም ኣብ መላእ ዓለም ዘለኹም ምእመናን ምስልምና፣ እንቋዕ ናብዚ ክቡር በዓል ዒድ ኣልፈጥር ኣብቅዓኩም። ተተሪኩም ሰላም ትነከበቶ ሓይሳም ወሓይሳት መተስየትና ወመስተቅብለት በርናምጅና። እብለ መናሰበት ላ እግል ኩሉ ሸዕብ ኤሪትርያ ቀበት ዐድ ወካርጅ ለሀላ አሰናይ ዲብ እለ ዒድ እሊ አብጽሔና ዲብ እምብል ምን ህድሞና ኢንተርቴይመንት እትሊ በርናምጅ ምስልኩም ህሌና ምስልና ህሉ። ኣብ ዘለኹሞ ሰላምን ፍቕርን እናተመነና፣ ሎሚ እውን ከምቲ ዝሓለፈ ብምኽንያት እዚ ክቡር በዓል ዒድ ኣልፈጥር ናብ ዝተፈላለየ ቤት ስነ ጥበባውያን ኢና ንበጽሕ ዘለና። ሎሚ ኸዓ ናብ ሓደ ዓቢ ሓያልን ዝኾነ ስነ ጥበባዊ ኢና ገዙ መጺና ዘለና ብምኽንያት ዒድ ኣልፈጥር። እቲ ስነ ጥበባዊ መን ምዃኑ ኣይንነግረኩም ኢና። ምሳና ኢኹም ብሓንሳብ ክትርእይዎ። ኩሉ ዓም ወኣንቱም በኼር። ጽቡቕ ኣለኹም? ጽቡቕ ኣለኹ። ሓሊፍካ ኣለኻ። ሕጂ እቲ ገዛ ቀሪብና ኣለና። ኣብዚ እዩ መረበይ ኳሕኩሒ። መርሐባ፣ መርሐባ። ፈደሉ፣ ፈደሉ። ፈደሉ፣ ፈደሉ፣ ፈደሉ። መርሐባ። መርሐባ፣ ዓለይኩም ሰላም ወረሕመ። ዓለይና ወዓለይክ፣ ዓለይና ወዓለይክ፣ ዓለይና ወዓለይክ። መርሐባ፣ መርሐባ፣ መርሐባ። ኣሚን፣ ኣሚን። መርሐባ፣ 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 መርሐባ። وش يا أخي، كيف الحال يا حبيبي؟ መርሐባ፣ መርሐባ፣ መርሐባ። ኣማን ዲኹም ኣለኻ? ኣማን ዲኹም ብኸይር? መርሐባ። መርሐባ፣ መርሐባ። تفضلوا، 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 تفضلوا. መርሐባ፣ تفضلوا. ተማም ዲኹም? تفضلوا. ኦኬ። መርሐባ፣ መርሐባ፣ መርሐባ። ሕጂ እውን ደጊምና ደጋጊምና ርሑስ ዒድ ኣልፈጠር ይግበረልና እንዳበልና፣ ኣሚን፣ ጋሻና ኣሚን። መቸም ሪኢኹም ኣለኹም። ونقدم لكم كمان كل عام وأنتم بألف خير بهذا المناسبة، عيد الفطر المبارك لكل شعب الإريتري في الداخل والمهجر، وبالأخص للمسلمين. واليوم الممثل الكبير المخضرم بيان أحمد معانا، فكيف أجواء العيد؟ والله تمام، كويس والله. ቡሸይ ከመይ ቀንያ? ደሓና ጽቡቕ። ንሕና ኸዓ ቡሸይ ብምኽንያት እዚ ክቡር በዓል ዒድ ኣልፈጠር ካብ ህድሞና ነባሪትና መጺናካ ዘለና። ንዓኻን ንመላእ ስድራ ቤትካን ከምኡውን ፈተውትኻን ኣድነቕትኻን ርሑስ ዒድ ኣልፈጠር ክኾነልኩም ንምነ። ኣነ ኸዓ ንብምሉእኩም ናይ ብሓቂ እየ ደመስግን። ርሑስ በዓል፣ ከምኡውን እዚ ቅንያት እዚ በዓላት ብምዃኑ ርሑስ በዓል ፋሲካ፣ ርሑስ በዓል ዒድ ኣልፈጠር ይግበረልና እየ ዝብል ኣነ። ኣሜን፣ ኣሜን። ንሕና ኸዓ በዚ ኣጋጣሚ ኣብ ቅነታት ናይ ዒድ ኣልፈጥር ኢና መጺናካ ዘለና። ካብ ህድሞና ነባሪት ናይ ሓጎስ፣ ናይ ደስደስ ዝኾነ ዒድ ኣልፈጥር ክኾነልካ እንዳተመነና፣ ዝተፈላለየ ሕቶታት ሒዝና መጺና ኣለና። ሓጻር ኢና ክንሓተካ፣ ምኽንያቱ ምስቲ ዘሎ ምስ ጾምን ገለን፣ ገለ ገለ ሕቶታት ኣለውና። ቅድሚኡ ግን እዘን ዘለዋና ንኣሽቱ ነገራት ተሃብና ከመይ? ጽቡቕ። ንኣሽቱ እየን፣ ክንዲ ብዙሕ ክትርእይን ደስ ዝብለና እዩ። ንኣሽቱ ካብ ነገር። ህድሞና ነባሪት ቡሸይ፣ መርሐባ። ሙሉእ ስድራ ቤትካ ሽኩረን፣ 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 ሽኩረን። ኣሜን የሕቢሩ፣ ኣሜን የሕቢሩ። ንዓኻ ዝበቅዕ ኣይኮነን፣ ንእሽቶታት ህያብ እዩ። መሊኡ። ኣይተስተዋሕዶም። መሊኡ፣ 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 መሊኡ። እዚኣ ኻላትኒ ቡሸይ ናይ ዒድ ኣልፈጠር ናይ ህድሞና ነባሪት፣ ናይ ብሓቂ። ህድሞና ዘለዋ ካርተሊን እያ። ብጣዕሚ ትኽእሎ ኢኹም። ናይ ብሓቂ። وبلا مناسبة كمان بالكاد تقبي يكون لكن بقى إن شاء الله عيد الفطر مبارك لكم. إن شاء الله. شكرا، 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 شكرا. መሊኡ፣ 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 መሊኡ። ሕጂ እውን ደጊምና ደጋጊምና ርሑስ ዒድ ኣልፈጠር ይግበረልካ ምስ ምሉኣት ስድራ ቤትካ። ኣሚን፣ ኣሚን፣ ኣሚን። ቡሽ፣ ቡሽ፣ ቡሽ ንብሎ ኣለና፣ ክቡራት ተኸታተልትና። ሕጂ እውን ቡሸይ፣ ቡሽ ካበይ እዩ መንቀሊኣ? መንቀሊኣ ኣብ ዝተፈላለየ ገሊጸያ እንዴ፣ ናይ ብሓቂ ኣብ 1990 ኣቢላ ዝወጸት እያ። ካብ ተምሃሮ ከለና ዝወጸት እያ። ሕጂ ንሳ ኣነ ምክትል ሞኒተር ነይረ። ከምዚ ቀዳማይ ካልኣይ ዝበሃል ምክትል ሞኒተር ምስ ነበርኩ፣ ኣብቲ ግዜ እቲ ሰዓት ብማስ ሚድያ ይኹን ብቴሌቪዥን ብገለመለ ዝቃላሕ ዝነበረ ሬገን ወሪዱሲ፣ ቡሽ ዝኣትወላ ዝነበረ ሰዓት እያ ነይራ። ሕጂ ኣጋጣሚ እቲ ናህና ቀንዲ ሚኒተር ዝነበረ ምስ ተኣለየ ንዓይ ቡሽ ቡሽ ኢሎም ኣውፂኦምለይ ብኣ ወፂኣ። ጽብቕቲ። እዋ። ግን ከመይ ትፈትዋ ዶ ነታ ሳጓኻ? ብጣዕሚ፣ ብጣዕሚ። መብዛሕትኡ ሰብ ስኻ ብሽምካ ብቡሽ ድፈልጠካ በዝሒ። ዝያዳ እወ። ሕጂ እታ ቡሽ ቀዳማይ ዙር ሳዋ ምስ ወረድና ዳርጋ ጠፊኣ ነይራ። እንታይ ወፂኣትኒ ነይራ ኣብኡ? ካብ ቦፃፀ። ካብ ቦፃፀ? ካብ ቦፃፀ። ካብ ቦፃፀ ወፂኣትኒ። ዓቢ ዳታ ነይራ። ኣጋጣሚ እቲ ምግብናና ፃፀ ይሓልፉ ነይሮም። ሕጂ ሓደ ግጅፍ ዝበለ ባኒ ሒዙ እንዳኸደ፣ ክንዲ ሃኒ ማለት እዩ። ተሰኪሙ ባኒ እንዳኸደ መሪሕዎም ይኸይድ ነይሩ። እዚ እኮ መራሒኦም እዩ፣ ካቦኦም እዩ ይብሉ። ብኣ ሓደ ካብ ቦፃፀ። ግን እታ ቡሽ ዓብሊላታ ነይራ፣ ቡሽ ከዓ እንደገና ነስመራ ምስ መፀና ቡሽ ቀፂላ። ካልእ እውን ዳዓብለለታ ሽም ኣላ ምስለኒ። እያ ሃኒ ሓወይ። ኣላ እወ። ምስ ስራሕኻ ተኣሳሰረት እያ። እወ፣ ቲፋነስ። ቲፋነስ። ድሕሪኣ እውን ስዒባ ፍትውላ። ፍትው፣ እወ፣ እወ፣ ሰሜን ቀንዲ። ሕጂ ኣብ ፊልም ሚለኑ ኣብኡ ከለና እታ ሕቶ ክነተኣሳስራ፣ ቲፋኖስ ዝብል ዓብላሊ ሳጓ ወፂካ እዩ። ከመይ ትሪኣ ነታ ኣብ ፊልም ማለት ነቲ ጠባይስ ከመይ ኢኻ ተላቢስካዮ? ከመይ ትሪኦ ብህዝቢ ዝመፀካ ነገራት? ከምኡ እውን ቡሽ እቲ ኣብ መብዛሕትኡ ፊልምታትካ ትሰርሖ ጠባይካን ኣብ ናይ ብሓቂ ህይወትካንሲ ዳርጋ ኣይራኸብን እዩ። እንታይ ንፉዕ ተዋሳኣይ ስለ ዝኾንካ ዲኻ ተንፀባርቖ ወላስ? ነፊዐ ኣይኮንኩን፣ ርኢኻ ሓቅኻ ብላ ኣሎ ዝበለ። ነፊዐ ኣይኮንኩን። ኣነ ነብሰ መሓሮ እስያስ ጸጋይ እዩ ኣውፂኡኒ ክብል ዝኽእል። እዘን ኣሕዋተይ በዓል ኤሬና፣ በዓል ገብራት፣ በዓል ፍቓድ፣ ኩሎም ናይ ብሓቂ ተሓባቢሮም እዮም ኣተሲኦም። በዓል ጽገ ተኽለ ሰንበት፣ ኩላቶም ኮታ ብሓፈሻ ናይ ብሓቂ ብምሉኦም ኣብ ሚለኑ ዝነበሩ። ብምሉኦም ኣብ ሚለኑ ዝነበሩ። ዳሕራይ ምስ ተራእየት እውን ብደገ ግብረ መልሲ ዝወሃበኒ ዝነበረ ብጣዕሚ ከየደነቕክዎም ኣይሓልፍን። ሕጂ እሱ ኣተባቢዑኒ እዩ ናብ ክሰሪፀ። ብዝያዳ ግን ነብስሄር እስያስ ጸጋይ፣ ነብሰ መሓሮ ናይ ብሓቂ። ከመይ ተባቢስያ ቲፋኖስ? ብጣዕሚ ፈትዋ እየ። ቲፋኖስ ኢሎም ክፅውዑኒ ከለዉ ብጣዕሚ እየ ዝፈትዋ። ንቲፋኖስ ከ ትፈትዎ ዶ? ቲፋኖስ በቲ ተግባሩ ይፈትዎን እየ። ምስ ቡሽን ቲፋኖስ እንታይ ዘመሳስል ኣለዎ? የብሎም። ኣይራኸቡን እዮም። ኣይራኸቡን እዮም። ኣይራኸቡን እዮም። ቲፋኖስ ሓደ ሽፍታ እዩ። ኣዚኻ ጥዑም ምስኪን ሰብ ኢኻ። እንታይ ሽዳ? ቲፋኖስ ከዓ ኣዝዩ ሓያል ሰብ እዩ፣ ወላ ፍትዊ። እወ፣ ሓያል እዩ። እቶም ሓያላት እዮም። እምበር ቡሽ ደኣ ወሪድዎ መስኪን። ናብ ደኣ ዘትካ ከምዚ በጊዕ። ኣነ ኸኣስ ምስኣ፣ ምስታ ዕላል ተኣሳሰርኒ እያ። ሰብሲ ኣስተብሂልና ይፈልጥ ዶ ዝብል ሓሳብ ኣለኒ። ኣብ ፊልም ንእሽቶ ሓወይ ክንዲ ሓሙኽተይ ማለት ሚለኑ ንጽገ ተኽለ ሰንበት ወዳ ኾንካ ኢኻ ትሰርሕ ነርካ። እወ። ብጣዕሚ ኸኣ ክልቴኹም ከኣ ካብ ነብስኹም ወፂኦም ኢኹም ተዋሲእኹም። ኣደይ ብጫን ቲፋኖስን ሲ ንመዋእል ክርስዑ ዘይክእሉ ጠባያት እዮም። ብድሕሪኡ ኸኣ ኣብ ፊልም ትማሊ ኸኣ ሰብኣይን ሰበይትን ላይክ ከም ዝውሽማን ከምኡን ከኣ ሰሪሕኹም። እቶም ጠባያት ንስኹም ኢኹም። ትርክብ ከኣ በበይኑ እዩ ምስታ ናይ ሚለኑ። ከመይ ትርድኣካ እዚኣ? ከመይ ተቐቢልኩማ ወይ ከመይ ምስ መጻትኩም ሲ ከመይ ተቐቢልኩማ መጀመርያ? ኣብታ ኣዴኻ ነይራ፣ ኣብታ ከኣ ሰበይትኻ ክትከውን። እወ፣ ሕጂ እንታይ መሰለካ ናይቲ ደራሲ ሓይሊ እንድዩ። ኣብዚ ኤሬና ዘላቶ ክትዕ ኣካይድና ኢና እቶም ክሩ። ኣብቲ ወዳ ጽንሒስ ኣብቲ ከምዚ ውሽማኣ ክኸውን ገለገለ ተባሂሉ ተላዒሉ ነይሩ። እሞ ኣነ ንዕኡ እንዳረኣኹ ስለ ዝጸሓፍኳ ንሱ እዩ። ሕጂ ካራክተር እንድሕር ተዋሂብካሲ ከተምጽኦ ከተእምን ጥራሕ ኣለካ። ክትላበሶ ኣለካ፣ ከተእምን ጥራሕ እዩ ዘለካ እቲ ዝያዳ እየ ዝብል ኣነ። ሕጂ ናይቲ ደራሲ ሓይሊ፣ ናይቲ ዳይሬክተር እታ ስምዒት ከ ከመይ ነይራ ንዓኻ ኣብቲ እዋን እዚ? ብጣዕሚ። ምስ ጽርሓ ዝነበረካ? ብጣዕሚ ደስ ዝብለካ። ሕጂ ንመረበይ ይዝክራ ነይረ ብቐዳማይ። ኣጥፍያ ክብላ ነዚ በዓል ቤተይሰ ኣኹንያ ገለ ትብላ ሕጂ እንታይ እያ ትብል ዘላ ሕጂ? ኣኹንያ እንዶ ኣልምዕያ ማለት እዩ፣ ኣጥፍያ። ሕጂ ናይ ጽገ ተኽለ ሰንበት ሓይሊ ስለ ትህበካ ክትዋሳእ ከላ፣ ናይ ብሓቂ ኮታ ብሓፈሻ እቶም ምሳይ ዝነበሩ ውፍቲ ክሩ ብጣዕሚ ኣዋሲኦምን እዮም። ዝኽእል ናይ ብሓቂ። ብጣዕሚ ክነኣድ ከምዚ ወላ ከም መወከሲ ክጥቀም ዝኽእል ፊልም እዩ። ብፍላይ እዘን ክልተ ዓበይቲ ፊልምታት ድማ ኣብ ዓቢ ነገር ኢኹም፣ ዓቢ ዓሸራ ኢኹም ኣቐሚጥኩም ኣብኡ። ብጣዕሚ ኢና ኩርዓት ብኣኹም። ብምሉኣትኩም ኣብተን ክሪው፣ ኣብታ ፊልም ኣብ ክልቲኤን ነበርኩም ክሪው ማለት እዩ። ክብረት ይሃበና። በዚ ኣጋጣሚ ሰለስቲኹም ነይርኩም ኢኹም። እወ፣ ሓቂ። ስለዚ ብምኽንያት ዒድ ኣልፈጥር ንኩላትኩም ርሑስ ማለት ብሽም ክልተ ፊልምታት ማለት ፊልም ትማልን ትማል ሚለኑ። ኣጋጣሚ ዒድ ኣልፈጥር ኣብ ምብዓል ኢና ንርከብ ዘለና እሞ፣ እስከ ንዒድ ኣልፈጥር እስኻ ንእሽተይ ከለኻ ኣብቲ ግዜ ንእስነትካ ተሕልፎ ዝነበርካ ግዜ፣ ሕጂ ኣቦ ዓኢላ ኮይንካ ወይ በዓል ሓዳር ኮይንካ ምስ ደቅኻ ክትሕልፎ ከለኻ እንታይ እዩ ፍልይነቱ? ናይ ብሓቂ ኩሉ ግዜ ዒድ ዒድ እዩ። ሓጎስ፣ ደስታ። ብጣዕሚ ኣብቲ ንእስነትና ብፍላይ ጎማ ሒዝና ክንዒድ ከለና ይረኣየካ እዩ። ጎማ ሒዝና ክሶ ክንዲ ዘይሂብኒ፣ ክሶ ከምዚ ሂብኒ። ናይ ብሓቂ ሕጂ ኸዓ ከምኡ ንሕና ኣቦታት ኮይንና ሲ ነቶም ንኣሽቱ ነዚ ናህና ባህሊ ክንሕልፈሎም ከለና ብጣዕሚ እዩ ደስ ዝብለኒ። ዕምርን ዓፍያን ንምነየልካ። ኣሚን፣ ኣሚን፣ ኣሚን። ኣሚን፣ ኣሚን፣ ኣሚን። ኣነ ኸኣ ብምሉኡ ኣብ ውሽጥን ኣብ ደገን ዝነብር ህዝቢ ኤርትራ፣ ኣብ ሓይልታት ምክልኻል ብምሉኡ ርሑስ ዒድ ኣልፈጥር፣ ከምኡ እውን ቅንያት ፋሲካ ስለ ዘለና ርሑስ በዓል ፋሲካ ይግበረልኩም እብል ብምሉኦም። ንሕና እውን ርሑስ በዓል ዒድ ኣልፈጠር ክገብረልካ፣ ዓመተ ጥዕና፣ ዓመተ ሰላምን ራህዋን ምስ ስድራ ቤትካ ክኾነልካ እንዳተመነና፣ ቡሸይ እሞ ህዝቢ ካባኻ እንታይ እዩ ክጽበ? ነዛ ሕቶ እዚኣ ንምንታይ ኣምጽያ? ናይ ጥዕና ጸገም ኣጋጢሙካ ስለ ዝነበረ፣ እዚ ናይ ጥዕና ጸገም እውን ንስራሕ ኣዝዩ ኣጸጋሚ ስለ ዝነበረ፣ ሕጂ ኣብ ከመይ ኩነታት ኣለኻ? ኣልሓምዱሊላህ፣ ሳላ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ናይ ብሓቂ ጥዕናይ ተመሊሱ ናብ ንቡር ስርሐይ መጽየሲ ዝኽሕሰሉ ግዜ መጺኡ ኣሎ እሞ፣ ኢንሻኣላህ ኣብ ቀረባ ግዜ በዘን ዝሰርሐን ዘለኹ ክኽሕሶም። ሕጂ ኣብ ስራሕ ኣለኻ ማለት ድዩ? ኣብ ስራሕ ኣለኹ። ዝተፈላለየ ስራሕ ተቕርበልና። ተኸታታሊት ኣሎ። ኢንሻኣላህ ኣብ ቀረባ ግዜ ክወጽእ እዩ። ቡሸይ፣ ንሕና ከኣኒ ንዓኻ ኣዚና ንፈትወካ ነኽብረካ ገዲም ስነ ጥበባዊ፣ ዕድመን ጥዕናን ካብ ዘለኻዮ እግዚኣብሄር ምሕረት የውርደልካ። ኣሚን፣ ኣሚን፣ ምስ ኣሚን። ብምሉኦም ፈተውትኻ ስድራ ቤትካ ርሑስ ዒድ ኣልፈጥር እንዳበልና፣ በዚ ኣጋጣሚ ንህድሞና ነባሪት ነዚ ዘዳለውልና መደብ ኣዚና ክነመስግኖም፣ ብምሉእኩም ተዓዘብትና እውን ኣብ ደገን ኣብ ውሽጥን ዘለኹም ምእመና ምስልምና ርሑስ ዒድ ኣልፈጥር እንዳበልና፣ ነዚ ንገብሮ ዘለና ምድለዋ ድማ ካባኹም ምትብባዕ ስለ ንደሊ ኣብ ህድሞና ነባሪት ኣቲኹም ኣተባብዑና። ቡሸይ ከኣ ርሑስ ዒድ ኣልፈጥር። እዋ፣ ናይ ብሓቂ ነዞም ህድሞና ነባሪት ከኣ ርሑስ በዓል ይግበረልና ይብሎም። የቐንየለይ፣ ክብረት ሃበለይ። ሕራይ ቡሸይ፣ ብምኽንያት ዒድ ኣልፈጥር ነዞም ኣብ መላእ ዓለም ኣብ ቅድሜና ኮፍ ኢሎም ነዚ መደብ ዝከታተልዎ ዘለዉ ቁሩብ ደስ ንምባል እዩ ዝበሃል። ካብ ትሰርሐን ዝነበርካ ጠባያት ኣብ ሚሎን ክኸውን ይኽእል፣ ኣብ ፊልም ትማሊ ክኸውን ይኽእል፣ ከምኡ እውን ኣብ ፊልም ጽንዓት ጋርዛ በዓል ዛባ ዝበሃል ጠባይ ነይሩ እዩ። ዝተፈላለዩ ስራሕ ሰሪሕካ ኢኻ። ሕጂ ካብ ኩለን መሪጽካ ሓደ ጠባይስ ናቱ ሓንቲ ላይን ወይ ከዓ ሓንቲ ኣክት ተርእየና ደስ ምበለኒ። ሓቂ የለ? ብዙሕ እንድዩ። ቆቆልዮ ኢለኪ፣ ቆቆልዮ ብላ ሕጂ ንጽርካ። ንመን እዩ እዚ? ሰርጌንቲ። ንሰርጌንቲ ቆቆልዮ። ቆቆልዮ ትብል ኣሎ። ሓንቲ ከኣ ኣላ። ንሳላሰ ኣብ ደም ከይተእትወና በልዮ ኢኺ። ንሳላሰ። እንተዋይ ኣብዚ ገዛ ዝጸንሐ? ንመን ኢኻ ፍትዊ? ነዚ ኣብዚ ዝጸንሐ። ሱሌማን? እንታዋይ? እዚ ሓራድ በጊዕ እንዲኻ? በጊዕ ዝሓርድ። ጥንቸል። ደሓን። ንስኽን ኣዲኽን ኣብ ርእሲኽን ኣለኹ። ኣታ ፍትዊ፣ ሻርኔራኻ። ናይ ስሬኻ። መናውሩ ኣይልክ። ተፈቲሑ። ኣህለካ፣ ንዓ። ካባና ካብ እንዳ ቲፋኖስ ወጺኹ ማለት ዘበት። ሳላሳ ሕጂ ፈኸሮ ክሪኤ። እንዳ ቲፋኖስ ንሕና ደኣ እሞ እንታይ ጌርና? ደሓን ኮለል ኣቢልኩምና እንዲኹም ክንረአ ኢና። እሞ እንታይ ኢና እሰራ። መሊስና? ኣቶ ቲፋኖስ በጃኻ። እሰራ እንዲ ኢልኒ። ቀሊት በጃኻ። ቀሊት ከምዚኣ እንዳ ቀሊት። ቀሊት ከምዚኣ እንዳ። ሓንቲ ዓይኒ እንዳ ቀሊት ምጃ ከምዚኣ። እዎ፣ ቀሊት። ኣቶ ቀሊት በጃኻ፣ ቲፋኖስ። እሰራ። እሞ ንሕና እሰራ ኢለካ። እሰራ ኢሉኒ። እሰራ። ጥራይ እሰራ ኢሉኒ። ናይ ቅድሚት ካብ ብርሃን ዓይኖም እያ። ነኳዕ። ተመስጢሩለይ ነኳዕ። ኧረ ነኳዕ፣ ነኳዕ፣ ሽኩረን፣ ሽኩረን። مرة ثانية نقول لكل الشعب الإريتري في الداخل والمهجر وبالأخص للمسلمين، كل عام وأنتم بألف خير بمناسبة هذا العيد الفطر المبارك. ስለዚ ኣብ መወዳእታ፣ ኡስታዝ፣ በዚ ኣጋጣሚ እዚ ናይ ምስጋና መልእኽቲ እንድሕር ኣለካ ክንሰምዓካ። ሕራይ፣ ሕራይ። መጀመርታ ንኣመንቲ ምስልምና እንኳዕ ናብ በዓል ዒድ ኣልፈጥር ኣብጽሓኩም፣ ከምኡ እውን ንኣመንቲ ክርስትና ናብዚ ቅንያት ፋሲካ ዘለናሉ እንኳዕ ኣብጽሓና እንዳበልኩ፣ ንምሉኡ ኣብ ውሽጢ ኣብ ደገ ኣብ ሓይልታት ምክልኻል ዘሎ ብምሉኡ፣ ከምኡ እውን ህድሞና ነባሪት ርሑስ በዓል እንዳበልኩ፣ ኣብ ግዜ ሕማም ምሳይ ዝሓመሙ፣ ኣብ ቃንዛይ ምሳይ ተቐንዘዉ፣ ናይ ብሓቂ ሕጂ፣ ኢንሻኣላህ ኣብዚ 2022 ኣብ ተኸታታሊት ፊልሚ ኣብ ቀረባ ክመጽእ እየ። ኩሉ ዓም ወኣንቱም ብኼር ብምሉእኩም ኣብ ዓለም ዘለኹም ኤርትራውያን። ሽክረን። ሽክረን። ርሑስ ዒድ ኣልፈጥር ንብለካ። እምበኣር ዝኸበርኩምን ዝኸበርክንን ተዓዘብትና፣ ሎሚ እውን ከምቲ ዝሓለፈ መደብና ጅምርና ዘለና፣ ሕጂ እውን ምስ ገዲም ስነ ጥበባዊ ቡሽ፣ ወይ ድማ ካብ ቦጻጸ ፕሮግራምና ኣብዚ ንውድእ ኣለና። ናብ ካልኦት ስነ ጥበባውያን ክንከይድና፣ ካባና ኣይተርሕቑ። ከምቲ ልሙድ ድማ ነዚ ስራሕ እዚ ተኻፈልቲ ንኽትኮኑ፣ እዚ ስራሕ ብቐረባ ናባኹም ንኽቐርብ ሳብስክራይብ ምግባር ኣይትረስዑ ኢኹም። ኣብ ዘለኹምዎ ፍቕርን ስኒትን ንምንየልኩም። ደጊምና ደጋጊምና ርሑስ ዒድ ኣልፈጥር። ርሑስ ዒድ ኣልፈጥር። ኬድና፣ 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 ሙሴ፣ ኬድና፣ ኬድና። ሕራይ፣ ርሑስ ዒድ ኣልፈጥር፣ ኬድና ሓቢቢ፣ ሰላም መዓልቲ። أعزائي المشاهدين، نحن نتواصل معكم بهذا البرنامج، وهذا البرنامج برعاية هدمونا نباريت انترتينمنت، وهذا بمناسبة عيد الفطر المبارك. وبهذه المناسبة نقول لكل الشعب الإريتري في الداخل والمهجر: كل عام وأنتم بألف خير، ينعاد علينا وعليكم باليمن والبركات. ኣብ መላእ ዓለም ኮንኩም መደብና ትከታተሉ ዘለኹም ዝኸበርክንን ዝኸበርኩምን ተዓዘብትና፣ ሎሚ እውን ከምቲ ዝሓለፈ መደብና ናብ ዝተፈላለዩ ስነ ጥበባውያን ምብጻሕ እዩ። ምስዘን ትርእይወን ዘለኹም ምቁራትን ምጭዋትን ስነ ጥበባውያን ኣሕዋተይ መጽየ ናብ ሓደ ስነ ጥበባዊ መጺና ኣለና። ነዚ ስነ ጥበባዊ ብምኽንያት ዒድ ኣልፈጥር ብሽም ህድሞና ነባሪትን ብሽምኩምን ርሑስ ዒድ ኣልፈጥር ክኾነሉ ትምኒትና ክንገልጸሉ ናይ እንቋዕ ኣብቅዓካ መብጽዓና ክንበጽሕ መጺና ዘለና። ኣብ ዘለኹም ኮንኩም ነዚ ሕጂ ንረኽቦ ዘለና ስነ ጥበባዊ ርሑስ ዒድ ኣልፈጥር ክትብልዎ ንምሕጸን። ርሑስ ዒድ ኣልፈጥር ንብምልእኹም ምእመናን ምስልምና ኣብ መላእ ዓለም ኮይንኩም መደብና ትከታተልዎ ዘለኹም፣ ኣብ ውሽጥን ኣብ ደገን ዘለኹም ንብምልእኹም ኣብ ሓይልታት ምክልኻል ዘለኹም ደጊምና ደጋጊምና ርሑስ ዒድ ኣልፈጥር። እሞ ናይ ሕጂ ጋሻና መን ምዃኑ? እዚ ኣይነግረን። ኣይነግረን። ብሓንሳብ ምሳና ርኣይዎ። መን? السلام عليكم. وعليكم السلام. ዋይ፣ ዋይ፣ ዋይ። ኣታ ተርኣ ሃንደበት ደኣ ነጊርኩምና ደኣ። كل عام وأنتم بألف خير። እዚኣ ኩሉ ሰላም ወተጠይቢ። ናይ ዒድ ኣልፈጥር እያ። ታንክ ዩ ስለቲ ኩሉ ኣኽብሮትኩም ብጣዕሚ እየ ዘመስግን። መረበይ እሞ እታ ድሎት ኣላ። እታ ገዓት። ሓንሳብ እባ ትንፋስ ክንወስድ። ጥርቂካ ናብ መግቢያ ትኣቱ። እዋ፣ ናዋ ንስ ኖ፣ ኖ። ጽቡቕ ዝምድና እዩ ዘለካ። ብጣዕሚ፣ ብጣዕሚ። እሞ ሬዳ ሓወይ፣ ብምኽንያት ዒድ ኣልፈጥር ካብ ህድሞና ነባሪት ኢና መጺናካ ዘለና። ንዓኻን ንስድራ ቤትካን ከምኡ እውን ንመላእ ደገፍትኻ ርሑስ ዒድ ኣልፈጥር ክኾነልካ ንምነ። ንዓኻ ደይበቅዕ ንኣሽቱ ነገራት ሒዝና መጺና ኣለና እሞ። ኣሜን። የሕቢሩ ንኹላትና ርሑስ በዓል። ምስ ብምልኦም ፈተውትኻ፣ ፋሚልኻ፣ ደገፍትኻ ርሑስ ዒድ ኣልፈጥር። እዚኣ ኸዓ ካብ ህድሞና ነባሪት ንእሽተይ ህያብ እያ፣ ግን ክንዲ ብዙሕ ሓስባ። ታንክ ዩ፣ ታንክ ዩ፣ ታንክ ዩ ህድሞና ነባሪት። ከምዚ ጌርካ ብሓፈሻ መን ምዃኑ መቸም ርኢኹም ኣለኹም። ተተ ዶ ሒሸኩም ዋላስ ሬድዋን? ሬድዋን። ደሓን፣ ኣነ ነቲኣ ፈትዋ። ኣይ። ንዑ ፈትዋ። ንመን? ተተ፣ ተተ። ተተ ሓወይ፣ ርሑስ ዒድ ኣልፈጥር ይግበረልካ። ኣሜን፣ የሕቢሩ። ናተይ እውን ክንዲ ዓባይ ክትርኣ ኢኻ። ናይ ዒድ ጥቕሲ ዘለዋ፣ ከምኡ እውን ናይ ህድሞና ነባሪት ዘለዋ ካርተሊና እያ። ርሑስ በዓል ይግበረልካ። ታንክ ዩ፣ ታንክ ዩ፣ ታንክ ዩ ሃና ሓወይ። በዚ ኣጋጣሚ ድማ እታ ትፈትዋ ሓንቲ በጊዕ ናይ ዒድ ትኸውን ኣዳሊናልካ ኣለና። ማታ። ስጋ ትፈቱ እንዲኻ ሓቀይ? ጽቡቅ ገይረ ከማን። ምሻሎ እቲ መሰናግልኡ ገለ መለ ገለስ፣ ኣነ ወላ ጠባሒ ተመጺሲ ከይትሕጎሕጎ። ግደፍ፣ ድሎት ግደፍ፣ ላልሽ ከይትትንክፍ። ንሶም እዮም እቶም ጥዑማት ነገራት። ካብኡ ዝዓቢ ኸዓ ከምዚ ገይርኩም ኣዳሊኹም ምምጻእኩም ብጣዕሚ ደስ ዘብል። ርሑስ በዓል ይግበረልና። ዳግማይ ትንሳኤ ካብኡ ከሎ ከዓ ናባኻ ክንመጽእ ከለና ከዓ ደስ እንዳበለና ተሓጒስና ኢና መጺናካ። ከምዚ ጌርካ ብምቕባልካ ከዓ ብጣዕሚ የቐንየልና። መረባ። ካብ ምሒር መፍታው ስጋሲ ዋላ ንኮንጎ ብስጋ ተትስራሕ ምልዓኻ ጌርካ ትላ። ኖ፣ ኖ፣ ኣቦይ እንታይ ይብለኒ ነይሩ? ባኒ በትሩ። ኮፈል ገለ ኢሉ ባኒ ገይረ ይሃርመኒ። ኮፈል። ባኒ፣ ባኒ። ሕራይ፣ ሕራይ ኢላ ኮፍ ኢሉ ነይረ። ኣነ እውን ሓደ መዓልቲ ዕላል ሰሚዐ ናይ ተተ። ኣቦኡ ሓሪቑ ብደገ መጺኡ፣ እቲ ኸኣ ዘይበልዐ ኮይኑ ኸኣ ገሪፉ ጸኒሑ። ኣቦኡ ምስ ሓረቐ በዚ ኳሌቱ ሓፍ ኣቢሉ ኣብ ፊስቶ ምሉእ ቸኮላታ ኣእትይዎ። ምስ ወጸ ብምሉእ ገጹ ተጸይቑ። እዞም ጎረቤቱ ዘይርስዑ ምስ ኢሎም በኺዩ። ተታ ሓወይ፣ እንታይ ደኣ ኮንካ ወደይ? እንታይ ደኣ ኮንካ? ሕማቕ እንዲ ገይርካ ኣቦኻ፣ ኣይበዲልካ እንዲ ገለ። እዚኣ ከቢድ ዝኽሪ ነይረትና እዚኣ። እዋይ፣ ዘይርሳዕ እዩ። ኣይርሳዕን እዩ። ህልዎ ድኾን ፊስቶ ሰወደይ ቸኮላታ? ንዕጥኾን ምስ ጸሓይ ጅራ። ጸሓይ ዳ ይመክኹም ብርሃን። ቸኮላታ ናይ ፊስቶ፣ ኣብ ፊስቶ ተኾይኑ ዘሎ። ኣብ ጸሓይ። ሞዛ ዓርከይ፣ ርሑስ በዓል፣ ርሑስ ኣውደ ዓመት። ኣሜን። ደውና ዒድና መጺናካ ዘለና። ብጣዕሚ ጽቡቕ ኣለና። ጽቡቕ ጌርካ ተቐቢልካና ኣለኻ። ገለ ገለ ጥዑማት ሕቶታት ክህልዋና እየን። ናይ ዒድ ምኽንያት ጌርና ነዕልለካ፣ ንተዓዘብትኻን ደገፍትኻን ከኣ ትዕልሎም ዕላላት ክህልው ስለ ዝኽእል፣ ሰውን ክጽበዮም ካባኻ ማለት እዩ። ክንሓተካ ኢና፣ ትምልሰልና ኢኻ። ሽግር የለን። ብናይ ዒድ ዶ ንጀምር? ጽቡቕ። ሽግር የለን። ብምኽንያት እዚ ክቡር በዓል ዒድ ኣልፈጠር ኢና መጺናካ ዘለና። ካብ መሳርሕትኻ ክኸውን ይኽእል፣ ካብ ቤተሰብካ፣ ካብ ዝኾነ ፈተውትኻ ብፍሉይ ምሳይ ተዝውዕል ትብሎ ሰብ መን ኣለካ? ብፍሉይ ምሳይ ክውዕል ኩሉ በቃ እንድዒ፣ ኣነስ ኩሎም ምሳይ ክውዕሉ እሓስብ እንድየ፣ ግን ብፍሉይ ከኣ ስዒድ ዝበሃል ሓወይ ኣለኒ፣ ብፍሉይ ምስኡ ክውዕል ከሎ ኬፍ ይበኒ። ኣብ ገዛ ኣርባዕቴና ኣወዳት ስለ ዝኾንና ንተሃላለኽ ኢና። ኣብቲ ዒድ ገለ ክኸውን ከሎ፣ ንስኻ እዚ ጽሪ፣ ንስኻ እዚ ግበር፣ ኣይገብርን ገለ ደገ ክትወጽእ፣ ኣነ እምበር ተቐምቂመ ክመጽእ፣ ኣነ ክቕምቀም እንድየ፣ ንስኻ እዚ ሕዝ ገለ ክንበሃል ከለና ብጣዕሚ እየ ዝፈትዎ። ምስኡ ተተሕልፎ ኩሉ ስዒድ ግዜ። ህኩይ ድዩ ዋላስ ካብቶም ተኣዘዝትኻ ስለ ዝኾነ ካብቶም ውፉያት። ምዕባየ እንድዩ? ካብቶም ውፉያት። ካብቶም ውፉያት እዮም። እዎ። ስለዚ ውፉይ ኢልካ እትፈትዎ። እዎ። እንታ ሌባ። እንታይ ደኣ ሕጂ ሓፊርካና ዲኻ ከምዚ ዝሕል ኢልካ ኣለኻ ቁሩብ? ዝሒለ? ቸት፣ ተቓምኩማታ። እሞ? መጀመርያ ዝሰራሕካያ ፊልምኻ እንታይ ትብል? መዓስ ከ ነይሩ? ወዲ ክንደይ ዓመት ከ ነይርካ? መጀመርታ ዝሰራሕኳ ፊልም ምዕራፍ ትባህጊ ትብል ነይራ። ወዲ 14 ዓመት ገለ ነይረ። ናይ መን እያ ምዕራፍ ትባህጊ? ኢዮብ ሽሙ። ኢዮብ ሽሙ ኣብኣ ሰሪሐ መጀመርታ። ከም እንታይ ጠባይ ወኪልካ ተዋሲእካ? ከምዚ ኣነን ማጁን ናብ ሲዶን ሰልያ ገለ ኢሉ ዝልእከኒ ኣብ መገዲ እናኸድኩ ኣወለይ ብድስቲ እየ ተቐሪበ፣ ብድስቲ እየ በቃ ስእለይ ጀሚረ። ድስቲ ርእየ ገለ ዝተሰበለኒ እቲ ናይ ምግቢ ሽዑ ይገደፈኒ። ካብ ንእስነትካ እዩ ጀሚርካ? ስጋብ ሕጂ ይገደፈኒ። 2013፣ 12 ገለ። ኦኬ፣ ጽቡቕ። ንሳ እያ ቀዳመይቲ ፊልምኻ ማለት እዩ? ንሳ እያ ቀዳመይቲ ፊልም። ምዕራፍ ትባህጊ። ቀዳሞት ናይ ፊልም መዋስእቲ ወይ መሳሕትኻ ሲዶንን ማጀን ኣለዎ በዚ ኣጋጣሚ ማለት እዩ። ጽቡቕ። ናብ ዒድ እሞ ክንምለስ። እዋ። ኣብዚ ሃዋህው ናይ ዒድ ብፍሉይ ትዝክሮ፣ ከም መሳርሕትኻ ይኹን ኣብ ስራሕ ይኹን ኣብ ማሕበራዊ ህይወትካ ብፍሉይ ትዝክሮ ንዓኻ እንታይ ኣሎ? ገለ ነገር። ኣጋጣሚ። ኣጋጣሚታት። መስሓቅ ክኸውን ይኽእል፣ እዋ። ሰንብር ክኸውን ይኽእል። ኣሎ። ምናልባሽ ኣነ ዝክራ እየ ሓደ መዓልቲ ምሸት ንእሽተይ ሾው ገለ ተባሂልናስ ከድና። እዋ። ንእሽተይ ሾው ተባሂልና ምስ ከድና፣ ሕጂ ውድድር ነይሩ፣ በጊዕ መን ወሰደ ገለገለ እዩ ነይሩ። እቲ ኩሉ እቲ መደብ ምስ ወደእና ገለ መለ፣ ዳሕራይ ኮሮና ስለ ዝነበረ መኻይን ኣይነበራን ንኽንምለስ። ሽዑ ሽግር ነይሩ። ሽዓ ጎሲስና ዲና ኣምፂና? ዳርጋ ጎሲስና ኢና ኣምፂና። ካብ ስፔስ። ኣነ እውን ሽዑ እታ ትዝክር ድሕሪ ኮንካ ደርሆ ተዋሂበ ምስ እንቃቑሖ ኣብ ቅድሚ ኣምላኽ ማራ እዩ ከቢድና። መንገዲ ነዊሕ ኢኻ፣ እቲ ትራንስፖርት ብእግርና ዝኸድናዮ ከቢድ እዩ። እታ ደርሆ ክንስከማ ስለ ዘይቀረና ናይ ተቲ በጊዕኻ ምጉሳስ ነይሩ። ናይ ካልእኻ ነይሩ ምሽ? እዋ። ኣብ መንገዲ እናኸድና ሓንቲ ሰበይቲ ነይራ፣ እታ እንቃቑሖን እታ ደርሆን ኣውደ ዓመት ዒድ ነይሩ ሽዑ። ዒድ። ዒድ ነይሩ። ጽባሕ ዒድ ነይሩ። ብራቮ። ኣጋጣሚ ሓንቲ ሰበይቲ መንገዲ ጠውላ ነይራ፣ ምሸት ኢለቱ። ኣደ እዚኤን ናይ ዒድ ኢላ፣ ኣጋጣሚ እታ ሰበይቲ ክርስትያን እያ፣ ግን ዋላ ክርስትያን ዒድ ትብሎ ኖርማል። እታ ደርሆን እታ እንቃቑሖን ሂብናየን ሽዑ። እቲ በጊዕ ክንጎሶ። ሽዑ ገዛ ግን ኣብዚ ኮንካ ነርካ። ኣብዚ ኮና ላዕሊ ኢና መፂና። መረቑ ወዲኡ እሞ ኣትዩ በጊዕ። በጊዕ? ንዓና መረቕና ወዲእና። ኣብ መገዲ በቃ ንሪኦ። ንስከሞ፣ ኣነ ስከሞ፣ ሃና ሓወይ ኣብሬን ንብሎ። ኣብሬን። ሂት ኣሎ ዶ ብሎ? ኦ፣ ኣሎ። ንዓና ጥራይ፣ እስካብ እታ ገዛ ጥራይ። እታ ንጎ ጥራይ የርክብ እምበር ካልእ በዓል ፍለጥ እናበልና። ጽቡቕ ባህሪ እዩ። ኣነ ኸዓ ኣብቲ ገዛውትኹም እኒሀ ቀዳይ ከይደ ነይረ። ቤል ዓላላ ሰሚዐ። ኣብ ግዜ ዒድሲ ሬድዋን ወይ ተተ ብንእሽትኡ ከሎ ካብ ገዛ መዐየዲ ይእክብ እዩ። መዐየዲ ኸ ብዙሕ ካሪመለ እክብ ምሽ ኣብ እንዳ ድኳን መፂኡ ይሸጦ ዝበሃል ሰሚዐ ነይረ። ዋ፣ ከምኡ ዲኻ እታ? ከመይ እያ እዛ ጉዳይ? ከመይ እያ እዛ ሕክያ? እዚኣ እታ ሕክያ ካልእ ገይሮም ዕልሎምኻ ከይኮኑ እምበር፣ ምሽ መዐየዲ ገለ መለ ትእክብ ገለ፣ ኩላቶም መምሃርትኻ ኸዓ፣ ከምዚ ምሽ ሓፈሻዊ እዩ እቲ ኩሉ መነባብሮና። ኣስላምን ክርስትያን ገለ ዝበሃል ምፍልላይ የብልናን። ሕጂ ኣብኡ እዚ ኩሉ ዓሂድካዮ ዝወዓልካ ኣብ ፌስታል ጌርካ ሽዑ ንጽባሒታ ናብ መን ኢኻ ሒዝካዮ ናብ ደቂ ክላስካ። እዚኣ ገለ መለ። ሕጂ እንታይ ይገብር ነይረ? ኣዝማደይ ነይሮም ብፍሉይ ዝዝክሮ ንእሽተይ ከለኹ ኣዝማደይ ነይሮም ኣብዚ ገዛ ማንዳ ገለ መለ ቁሩብ ካባኻ እሶም ልዕል ስለ ዝበሉ ችኮላታ ናቶም ፍሉይ። ሕጂ ምሽ ነቶም ምሳኻ መተዓልልትኻ ገለ ኣሎ ንኹላ ካብቲ ችኮላታ ትህባ። ንዖም ሽዑ ፍልይ ኣቢልካ እዚኣ ናይ ተወሓቦ ኣቦይ ክስቶ እንድያ ሓደ መዓልቲ ፋተወሉ። ከይትነግር ገለ እናበልካ እምበር ኣይ ሸይጠስ ሓቂ። ወላ ሓንቲ ብሓንቲ ይፅሕፈት ነይሩ ሎም እተን ኣብ ናይ ወለድ ኣብ ዓሰላ ላይ ይፅሕፈት ነይሩ ሎም። ዋግአን ከዓ ኣብ ጎኑ ገብረለ። ኣይ፣ ካሪሜላ ኣብ ታሕቲ ሸይጠ ኸ ይፅሕፈላ መኽሰብና ዓግበት ዓማዊለ ሰብ ድኳን ሜድ ኢን ሪድዋን ኢላ ከዓ ከምኡ ንገብር ነርና። እሱ እየ ዝክራ በቃ። ሕራይ ሬድዋን፣ መግቢ ትፈቱ እንዲኻ? ኣብ እዋን ናይ ዒድ ዝስራሕ መግብታት ፍሉይ ትፈትዎ እንታይ ዓይነት ምግቢ እዩ? ድሎት ብሩዝ። ምርጫ የድልያን ድሎት ብሩዝ። ከላስ። በቃ ወዲኻ ትዓግብ በኣ። መግቢ ማለት እንዲ ዋ ድሎት ሩዝ። ሞዛ ኣምፂእናዮ ዘለና በጊዕ ፍርቂ መዓንጣ እንተሓዘስ ድሎት ተዝኾነልካ ፍርቂ ነብሳ ሙሉእ። ሓኪያ እንዳ ዘኪርካኒ ሓደ ዓርክና ኣሎ ዳዊት በርሀ ገለ በሃል ተወዱ ድሎት ክፈቱ መዓት እዩ። ዋ ኣታ ባባ ድሎት ድሎት ኢና ንበልዕ እንታይ እዚኣ ገለ ይብሎ። ኣንታ ክንገዝእ ኢና ስቕ በል ክንገዝእ ኢና ድሕሪ ክንደይ እሞ ሓደ መዓልቲ ሽዑ ዳ ኣመት ከሎ ንዓና ይካይነን ኢልናስ ከይድ ባባ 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 ኩሉ ነብሳ ድሎት ኢና ንገዝእ ኩሉ ነብሳ ድሎት ምሕር ድሎት በዝሓሉ። ሕጂ ድሎት ንገብራ ኢና። ሓወይ ምስ ዋላ ሕና ቸክ ክንገብር ከለና ካብ መዓንጣ እንታሕቲ ኣንቱ ዓይነ ደህስሶ ነይረ ከምዚ ናይ ኮበርታ ዓይነት ኣሎ ኣብቲ ውሽጢ። Which means ጨጎራ ማለት ጨጎራ ካብ ድሎት እዩ። ካብ መዓንጣ እንታሕቲ ሓንቲ ሕክያ እዚኣ ምስ ኣምፀ እንታይ ድያ ሕክያ ሳይገረ ጀምዓ ኮፍ ኢሎም ይዕልሉ ነይሮም። እንታይ ዝብል ዕላል ኣምፂኦም ሓደ ካባና ሲ ሓቂ ከይዛረብ ተባሂሎም በቃ ንሓሱ ድሕሪ ሓቂ ተዛሪቡ ሰብ ነዚ ኣብዚ ጣውላ ዘለዎ ስፔዛ እሱ ክኸፍሎ እዩ ተባሂሉ። ሕጂ ምሕሳብ ጀሚሮም። ሕጂ ሓደ ኣሞ ኢሳ ካብ ስዑድያ ሓፃቢት ሰይዳትልና ኢልካ ሕጂ ፍርቂ ነብሳ ሓፃቢት ፍርቂ ነብሳ ከዓ ፎርኖ ድየላ ግም ነገር። ሕጂ በጊዕ ምስ ኣምፃኻ በጊዕ ብሂወት ኢኻ ተእትዋ። ሕጂ ኣብኡ ዝርዝር ኣሎ ተጠወቂ ኢልካ ሓቂ ክዛረብ ይብሎም። ሕጂ ምስ ጠወቅካ ጢብሲ ዝብል ፅሑፍ ኣሎ ኢልካ ጢብሲ ጢብሲ ተጠወቅ ኣብ ቢያቲ ጢብሲ ይመፃካ። ዲሎት ዝብል ፅሑፍ ኣሎ ዲሎት ምስ ጠወቅካ ኣብ ቢያቲ ድሎት ይመፃካ። በሊዕኻ ወዲኻ ኩልኻ ትተረፍ ኣይትጉሕፎን ኢኻ ናብኣ ትመልሶ ምሽ ኢንተር ተልካስ ዕየት ተውፃልካ ኢልካ ፍርቃ ስለ ተበልዐ ተረዲኻ ሓቂ ንዛረብ እንደ ሓሶት ዝበሃል ዘረባ ሕጂኻስ ኢንተር ምስ ጠወቕካስ ፍርቂ ተበልዒ ስለ ዝነበረት እንታይ ዝበሃል እንታይ ኮይና ተበጊዕ ዕየት ዕየት ኮይና። ሕጂ ፍርቃ በሊዕኻ ድሕራ ከምዚ ክፍሒርካ ቀቢርካ ትበቕለልካ። ከምዚ ናይ ሳንቲም ማለት ጽምላልዕ ሳንቲም ተቐየረ። ተተሓወይ ብምኽንያት እዚ ክቡር በዓልና መፂናካ ዘለና ሕጂ እውን ከይረሳዕናዮ ደጊምና ደጋጊምና ርሑስ ዒድ ኣልፈጠር ምስ ሙሉኣት ስድራ ቤትካን ፈተውትኻን። ኣሜን ኣሜን ይሕብዩ። ናይ መጻኢ መደብካ እንታይ ይመስል? እዚ ዕላልናስ ከምዚ ጌርና ተዘይቆሪፅናዮ ዝውዳእ ይመስልኒ። ካልኦት እውን ዝኽየዱ ስነ ጥበበኛታት ስለ ዘለውና። ናይ መጻኢ ብዙሕ መደባት እዩ ዘለኒ። ሓደ ሰለስተ ኣርባዕተ ስራሕ ሰሪሐ ኣለኹ ንውድድር ዝኾነ ገለ ሕጂ ብአን እንድዒ ኣብአን ተስፋ እገብር ኣለኹ። ገለ ትምህርቲ እንተወሰድና ኣብ ከምኡ እየ ዘለኹ። ጽቡቕ ጽቡቕ ዓወትን ኣሳልጦን ኣብ ህይወትካ ዕድመን ጥዕናን ንምነየልካ። ኣሜን ኣሕቢሩ ንኹሉ እቲ ጽጉም እቲ ኣብ ዓራት ተደኒሱ ብዙሕ ህይወት ዘሕልፍካ ምሻሎ ተኸቢድ ህይወት ዘሕልፍካ ንዑኻ ርሑስ በዓል እናበልኩ ንህድሞና ነባሪትካ ቴንኪዩ ስለቲ ከምዚ ጌርኩም ኣኽቢርኩም ከም ጋሻ ታሽሙ ምግባረይ እዚ ኩሉ ስፔዛ ከዓ ኣታ በዚሑ በዚሑ። ርሑስ ዒድ ኣልፈጥር ምስ ብምልኦም ምእመናን ምስልምና ካብ ህድሞና ነባሪት ደጊምና ደጋጊምና ኣብ ህይወትካ ኣብ ጉዕዞኻ ኣብቲ ትሓስቦ ዘለኻ ናይ ነዊሕ ጉዕዞኻ እውን ዓወት ንምነየልካ። ክተመስግኖም ትደሊ ስድራ ቤትካ ወይ እውን ከመስግኖ ደሊ ንኩሎም ፈተውትን ደገፍትን ኤርትራ ንኩሎም ድሕሪእኻ ንኩላትኩም ኣርቲስት ናይዚ ዓድና ኩላትኩም ኣብዚ በቲ ዘሎ ነገራት እናረኣኹም ብዙሕ ክሳብ ክንድዚ ንህዝቢ ምዝንጋዕ ገለ ብዙሕ ነገራት ኣብ ምሕሳብ ዘለኹም ንኩላትኩም ንህድሞና ነባሪትካ ቴንኪዩ ምስጋና። ንሓደ ከዓ ኣብ ኣሜሪካ ዝርከብ ዓዚዝ ሓወይ ኣብ ኣሜሪካ ዝርከብ መብራህቱ ኣኮይ ንኩሎም ከዓ ርሑስ በዓል እብሎ። እግረ መንገዳ መረብ ምስ ተመልሰት ትብለልካ እያ ብክልቲኡ ማለት እዩ። ሙዚኤን ከተማልአለይ ዶ? ባዕለይ ባዕለይ። أعزائي المشاهدين، كما تتواصلون معنا، نحن مع الفنان رضوان مصطفى. وبهذه المناسبة نقول لكل الشعب الإريتري في الداخل والمهجر، كل عام وأنتم بألف خير. ሪድዋን፣ ከምዚ ኣሳሲ ክብላ ዝጸንሐ ቁሩብተይ ናይ መፋነዊሲ ሓንቲ ሕክያ ክንብልስ መፋነዊ ትኾነና ንዓና ትብላ እስከ ዘክር። ደፋነኻያ ጋሻ ኣይመለስካ ደኣ ከይብለና እምበር። እወ፣ እወ። ሓደ መዓልትስ ካብ ዝክራሲ፣ ሓወቦይ ነይርኒ ኣብ ስዑድያ። ክመጽእ ከሎ ሕጂ፣ እወ፣ ኣብ ጥቓ ዒድ እንድየ ዝመጽእ፣ ከሐጉሰካ ኣብሽር፣ ኣብሽር። ዳሕራይ ገለ ይመጽእ። ሕጂ ምሽ ገለ ከይተማልአ መጽእ። ግን እዚ ብፍላጥ እዩ እምበር ብዘይፍላጥ ኣይኮነን። ብፍላጥ እዩ። በቃ፣ በቃ፣ ካብዚኣ ንላዕሊ ኢደይ ንላዕሊ እናበለ እዩ ዝመጽእ። ሕራይ ንመጽእ ገለ፣ ከም ገለ ምሽ ክዳን ገዚእካ ትመጽእ ገለ። እዚ ክንደይ ገዚኡ? ክንደይ ዋግኡ እዚ? ኣብዚ 350 ክሳብ 400። ያዕኒ ብኻ ነጊርካኒ፣ ላኪን፣ ብኻ ነጊርካኒ፣ ላኪን። መሪርኒ። ሰለስተ ኣርባዕተ ዒድ ከምኡ ገይርኒ። ሕራይ ገለ ኢለ፣ ኣነ ኸዓ ካብ ዝፋንዮ፣ መኪና ኸዓ ነይራትና ዳትሱን፣ ኣፋኒነ ኤርፖርት ገለ መለ። ሽዑ ኣብኡ ኮይኑ ደው ኢሉ። እወ፣ ጽባሕ እመጽእ ኣለኹ እሞ ብዒድ እንታይ ክትገብር ትኽእል? እዋ፣ ላኪን ነጊርካና መኪና ሸይጥናያ ጸኒሕና ንሕና ኸዓ። ከምዚ ኢለዮ፣ ካብ ዝዝክሮ። ሕጂ ንስኹም ከኣ ምምጻእ ምምጻእኩም ዘይተርፈኩም ሲ ላኪን እትው ኢልኩም ንእሽተይ ዶ ትበልዑ? ወይ ሓይሽ። ኣዘኪርና። ወይ ከም ዘነጋዓት እሞ ፋርኬታ ኣምጻልና ጠጠው ኢልና እዛ በጊዕ ሓፈቋ ክንበልዕ። እዋ። ዘነጋዓት። ሚኒስትሮ እንድያ። የኔ ኣቶ ተታሓወይ ብጣዕሚ ጽቡቕ ግዜ ምሳኻ ሓሊፍና። ተተ ኸኣ ንብለካ ኣለና፣ እቲ ልምዲ ተተ ሳስ ተለጋገብቲ ሳጓታት ምዃ ኣብ ሓደ እዋን ድፍንዋ ዘለዋ ስራሕ እዩ። እዋ። ሃኒባል ሬድዋን ከኣ ትንጠዓማ ማለት እዩ። እሺ፣ ኣነ እኮ ብሬድዮ እየ ዝብሎ፣ ናተይን ናቱን ከኣ ኮድ ኣላትና መጻዊዕና። ቢፕ። ቢፕ። ያ ኮድና ብሽምነት ኣይንጸዋዋዕና ማለት እዩ። ቢፕ፣ ቢፕ ኢና ንበሃል። ኤንያው ርሑስ ዒድ ኣልፈጠር ግበረልካ ንዓኻን ንመላእ ጎረባብትኻ፣ ቤተሰብካ፣ ብፍላይ ድማ ንምእመና ምስልምና ማለት እዩ። ምሳኻ ብምህላውና ብጣዕሚ ጽቡቕ ተሰሚዑና ኣሎ። ኣብ ስራሕኻ ዓወትን ኣሳልጦን ንምነየልካ። ፋሚሊ ርሑስ በዓል በለና፣ ደው ኣቢልና ካብ ኣፍ ደገ ቅሬታ። ኣሜን ይሕቢሩ፣ ኣሜን ይሕቢሩ፣ ኣሜን ይሕቢሩ። ክቡራት ተዓዘብትና፣ ብምኽንያት እዚ ክቡር በዓል ዒድ ኣልፈጥር ምስ ተተ ኢና ጸኒሕና። ሕጂ ኸኣ ካልኦት ስነ ጥበበኛታት ኣብ ምኽባር እዚ ክቡር በዓል ዒድ ኣልፈጥር ዝርከቡ ኸኣ ናብኦም ክንከይድ ኢና። በቲ ትህቡና ሃናጺ ርእይቶኹም ኢና መደብና ንቕጽሎ ዘለና። ኣይትፈለዩና፣ ምሳና ንዕናይ። የላ። ሰላም ሰላም፣ ኣብ መላእ ዓለም ኮንኩም መደብና ትከታተሉ ዘለኹም ዝኸበርክንን ዝኸበርኩምን ተዓዘብትና፣ ሎሚ እውን ከምቲ ቅድሚ ሕጂ ዝሓለፈ ኣብ ኣውደ ዓመት ዝገበርናዮ ብምኽንያት እዚ ክቡር በዓል፣ በዓል ዒድ ኣልፈጥር ናብ ዝተፈላለዩ ስነ ጥበባውያን ቤት ንበጽሕ ኣለና። ሕጂ ኸኣ ናብ ሓደ ንፉዕን ሓያልን ዝኾነ መሳርሕትና ስነ ጥበባዊ ገዛ መጺና ኣለና። ኩላትና ብሽምኩም ብሽም ህድሞና ነባሪት ኮይንና ዒድ መብሩክ ክንብሎ መጺና ኣለና። እቲ ተዋሳኣይ መን ምዃኑ ኸኣ እዚ ኣይንነግርን ኢና። ሓቂ ተኒርናት። أعزائي المشاهدين، هذا البرنامج برعاية هدمونا نباريت انترتينمنت، وبهذه المناسبة نقول لكل الشعب الإريتري في الداخل والمهجر، كل عام وأنتم بألف خير، ينعاد علينا وعليكم باليمن والبركات. كما تشوفون، نحن نزور في بعض العائلات بمناسبة عيد الفطر، فاليوم مين رح يكون الضيف بتاعنا؟ ما عارفين. حنشوف حسي. أيوة، ما عارفين. أيوة. ما عارفين، حنشوف حسي. ደጋጊምና ደጋጊምና ርሑስ ዒድ ኣልፈጥር እንዳበልና ከምዚ ክንከዶ ዝወዓልና ሎማዓንቲ ኸኣ ርሑስ ዒድ ኣልፈጥር ንብምሉእኩም ምእመናን እስልምና ኣብ መላእ ዓለም ትርከቡ። ሕጂ ኸኣ ናብ ሓደ ኣዚና ንፈትዎ፣ ነኽብሮ፣ ነፍቅሮ ስነ ጥበባዊ ገዝኡ ክንመጽእ ኢና። ሽሙ መን እዩ? ይጽናሓልና። ባዕሉ ንገረና። ክቡራት ተዓዘብትና፣ መደብና ከመይ ኣሎ? ብትህቡና ዘለኹም ሃናጺ ርእይቶን ነቐፌታን ከነመሓይሾ፣ ካብዚ ንላዕሊ ከነጸብቖ ኸኣ በዚ ኣጋጣሚ ቃል ንኣቱ። በቲ ሃናጺ ርእይቶኹምን በቲ ትህቡና ምትብባዕኩምን ከኣ ስራሕና ንኹሉ ግዜ ቀጻሊ ክኸውን ተስፋ ገብር። ደጊምና ደጋጊምና ርሑስ ዒድ ኣልፈጥር። ኣሜን። ንኺድ ሕጂ ንርከቦ። ያላ። السلام عليكم. السلام عليكم. كل عام وانتم بخير. أهلا وسهلا، كل عام وأنت بخير. كل سنة وأنت طيب. يلا حفتي، يلا حفتي، ثانك يو، ثانك يو. ከመይ ከ ደሓን ዶ? እዚኣ ብምኽንያት ዒድ ኣልፈጥር ሙባረክ ካብ ህድሞና ኢንተርቴይመንት ዝተዋህበት ጊፍት እያ። ቴንክ ዩ፣ ቴንክ ዩ፣ ቴንክ ዩ። ሙባረክ ማጃ ሓወይ። الله يبارك فيك. ሕራይ እምበኣር ዝኸበርኩም ተዓዘብትና፣ እዚ ሽሙ ሓቢእናልኩም ዝጸናሕና ስነ ጥበባዊ መን ምዃኑ ብኣካል ርኢኹም ኣለኹም። ተዋሳኣይ መሓመድ ኣሕመድ ማጀ እዩ። ኩላትና እኮ ብሳጉኡ ብማጀ ኢና ንፈልጦ፣ ነኽብሮን ንፈትዎን ሓውና እዩ። ብፍላይ ድማ ንዓይ ፍሉይ ዝኽሪ ወይ ከዓ ፍሉይ ዕርክነት እንደለና ሓወይ፣ ኣብ ዝሓለፈ ኣብ ኢንተርቪው ዝገለጽክዎ ዝበለጸ መንእሰይ ኣብ ስርሑ ብብቕዓቱ መን ኢኻ ትደሊ ወይ ከዓ መን ትመርጽ ኢሎም ነይሮም ኣብ ኣዲስ ኣበባ። ንማጀ ዝመረጹ ሰብ እየ። ብጣዕሚ እየ ዝፈትወካ ማጀ ዓርከይ፣ ብጣዕሚ ቴንክ ዩ፣ ቴንክ ዩ፣ ሓወይ፣ ቴንክ ዩ። ብምኽንያት ዒድ ኢና ርሑስ ኣውደ ኣመት ከምኡ እውን ርሑስ ዒድ ኣልፈጥር ክንብለካ መፂና ዘለና። ቴንክ ዩ። ካብ ህድሞና ነባሪት። ቴንክ ዩ፣ ቴንክ ዩ፣ ሃኒ ሓወይ፣ ክብረት ሃበለይ። መጀመርታ ነዚ ጌርኩሞ ዘለኹም ዓቢ ነገር እዩ ንዓይ። ክብረት ሃበለይ፣ ቴንክ ዩ። ብሽም ህድሞና ቻነል የቐንየለይ፣ ክብረት ሃበለይ። ቴንክ ዩ። ማጃ ሓወይ፣ ኣነ እኮ እቲ ሃኒ ክብሎ ዝሓሰበ እንደ ክብሎ ሓሲበ፣ ግን ኣጋጣሚ ሃኒ ሓወይ ኩሉ ጠባይካ፣ ስነ ስርዓትካ ብምሉኡ፣ ወላ መልክዕኻ ኣዚኻ ጽቡቕ መንእሰይ ኢኻ። ኣዚና ኢና ከዓ ንሕጎስ ብጠባይካ፣ በካይዳኻ ከም ዝደለኻዮ ኣብ ዝመጽእ ዘሎ ስራሓትካ እውን ኣዚኻ በሊጽካ ክትወጽእ ናይ ብምሉእና ምንዮት እዩ። ብምኽንያት ዒድ ኣልፈጥር ከዓ ንሕና ምስ እዞም ኣሕዋተይ ኮይና ካብ ህድሞና ነባሪት ዝተፈላለየ ህያባት ሒዝናልካ መጺና ኣለና። ኦ፣ ቴንክ ዩ። እዚኣ ክንዲ ብዙሕ ራእያ። ባ፣ ብዙሕ እምበር። ኣይ፣ ብኸማል፣ ክንዲ ገለ። ቴንክ ዩ፣ ቴንክ ዩ። ቴንክ ዩ፣ ህድሞ። እቲ ዝበሃል እኳ ኩሉ ኢሎሞ እዮም። የብራ ሓፍተይ። ኣብ ስራሕካ ዓወትን ኣሳልጦን፣ ኣብ ህይወትካ ከዓ ኣሜን፣ ኣሜን። ዕድመን ጥዕና ንምነየልካ። ኣሜን፣ ኣይተዋስተዋሓካ። ኣሜን። ቴንክ ዩ፣ ቴንክ ዩ፣ የብራ ሓፍተይ፣ ቴንክ ዩ። ህድሞና ስእሊ ዘለዋ ካርቶን ኢና። ኦ፣ ቴንክ ዩ፣ ቴንክ ዩ፣ ሃና ሓወይ። ቴንክ ዩ። ዝያዳ ድማ ኣብዚኣ ተኣሲራ ዘላ በጊዕ ብመናሰበት ዒድ ኣልፈጥር ካብ ህድሞና ቴንክ ዩ፣ ቴንክ ዩ። ንህድሞና ከዓ ብልቢ እየ ደመስግኖ። ህድሞና ነባሪት፣ ህድሞና ከዓ በዚ ዝገበረልና ኩሉ እንግዶት ብሽመይን ብሽም ተዓዘብተይን ብሽም ኩሉ ህዝቢ ኤርትራን ቴንክ ዩ፣ ክብረት ሃበለይ እብል። ቴንክ ዩ። እሞ ማጅዋን፣ ሕጂ ናይ ዒድ ምኽንያት ጌርና ኢና መፂና ዘለና። ሓንቲ ሕቶ ኣለዋና፣ ብምኽንያት ዒድ ኣልፈጥር እዩ ሕቶ። ጽቡቕ። ክሓተካ እየ፣ ኣነ እውን ብግደይ ክሓተካ ኾኒ፣ ኣነ እኮ መዓልታዊ ኢለ ሓቶ። እዋ። መዓልታዊ ኢለ መዓልታዊ ኢለ ሓቶ። ብምኽንያት ዒድ ከዓ እዘን ጽቡቓት ኣሕዋተይ ትሪእን ዘለኻ ሽኮርያት መሃራ ሽኮርያት ብጣዕሚ ኸዓ፣ ብጣዕሚ፣ ብጣዕሚ። እዋ። እሰን ሕቶ ከቕርባልካ እየን፣ ኣነ እውን ሕቶ ኣለወኒ ኾኒ፣ ናብቲ ሕቶ ክንከይድ ኢና። ተዋል። ማጃ ሓወይ፣ መጀመርያ ናብ ስነ ጥበብ ከመይ ኢልካ ኣቲኻ? መጀመርያ ዝሰራሕካያ ፊልምኻ እንታይ ትብል? ከም መን ኮይንካ ኸ ተዋሲእካ? መጀመርታ ኣብ ስነ ጥበብ እኮ ብዓብዩ ሃኒ ኣሎ። ኣብ ናይ ኤፍሬም ካሕሳይ ወዲ ኳዳ ሰሪሕና ነርና ምስ ሃኒ። እታ ፊልም ግን ኣይወፀትን። ሜሎዲ ናይቲ ምሸት። ሜሎዲ ናይቲ ምሸት ትብል ኣይወፀትን። የማነ ኣኽሊሉ ድሰኣላ ናይ ወዲ ኳዳ። ኣብኣ ኢና ምስ ካሜራ ተላሊና፣ ምስ ሃኒ ብሓደ ኢና ጀሚርና ማለት እዩ። ብድሕሪኡ ከምዚ ንፈልጦ ዓቢ ኣያና፣ ኣቦና፣ ሓውና፣ ዓርክና ኩሉ ኣወል ስዒድ ከዓ ኣብ ዝገብሮም ናይ ንጥፈታት ናይ ኣርት ከዓ ስጋ ሕጂ ከዓ ብዙሕ ስራሓት ምስ ኣወል ስዒድ ሰሪሐ። ኢቭን እቲ ክፍለጠሉ ዝጀመርኩ ኣብ ባይታ ናይ ስራሕ ከዓ ብዙሕ ስራሕ ምስ ኣወል ኢና ሰሪሕና። ሃይ ስኩል ከመይ ዲና ሓንሳእ ነርና ኢና። ገለ ቀፂሉ ደሓር ከዓ ኢንቪቴሽን ትብል ከዓ ናይ ሃኒ በለፆም ከዓ ፅብቕቲ ስራሕ ሰሪሕና። ከመይ ትዝክሮ ነቲ ናይ ሽዑ እዋን? ባዕልኻ እንዲኻ መሊስካዮ፣ ክንሓተካ ኢና ሓሲብና ግን። እዋ፣ ቀዲመ፣ ውዒ። ኖ፣ ናይ ባዕልኻን። ግን ሕጂ ምስ ኣወለይ ነዊሕ ስራሕ ኢኻ ሰሪሕካ፣ የዕሩኽ ኢኹም፣ እዋ። ደቂ ገዛውቲ፣ መሳቱ፣ እዋ። ይሕዋት፣ ብዙሕ ወላ ንሕና። እዋ። ሓንቲ ኣዝያ ጽብቕቲ ደስ ተብል ፋሚሊ ዝኾነት ነይራትና። ብዙሕ ዝበዝሕ ስራሕትካ እውን ከምቲ ዝበልካዮ ምስኡ ኢኻ ሰሪሕካ። እዋ። እንታይ ትዝክር ሕጂ ካብቲ ናይ ሽዑ ግዜ ዝነበረ እንታይ ትዝክር? እዋእ፣ ናይ ሽዑ ደኣ እንድዒ ብዙሕ እዩ፣ በቃ ኩሉ ጥዑም እዩ ነይሩ። ሓደ ስድራ ኢኻ ትኸውን፣ ትፈልጥዎ ኢኹም። ሓደ ቲም ኢና ነርና። ደሓር ግዜ ዝወሃቦ ስራሕ ስለ ዝነበረ፣ ኣብ ብቕዓት ከዓ ደሓን ይመጽእ ነይሩ። ሕጂ ቁሩብ ደሰክፈኒ ግን ነቲ ህዝብስ ንቕልጥፎ ዘለና ኮይኑ ይስምዓኒ ወይ ገለ ነጉድል ዘለና ኮይኑ ይስምዓኒ ብነብሰይ ክሪኦ ከለኹ። ናይ ሽዑ ግዜ ወሃቦ ወርሒ፣ ክልተ ወርሒ ልምምድ ትገብር፣ ኢቨን ስድራ ትኸውን፣ ነቲ ስራሕ ከዓ ብብቕዓት ትኸዶ ማለት እዩ። ኣብቲ ህዝቢ ዝመፀና ነበረ ፊድባክ ከዓ ፅቡቕ ነይሩ ማለት እዩ። ፃዕሪ ስለ ዝነበሮ። ሕጂ እውን ከምኡ እዩ ዘሎ፣ ፅቡቕ እዩ ዘሎ፣ ግን ቅልጣፈ ስለ ድሕወስ ንስከፍ፣ ንህዝብና ከይነጉድለሉስ ስክፍታታት ኣለና ማለት እዩ። ሕራይ መጂ፣ ብዙሕ ስራሓት ዲኻ ሰሪሕካ ዘለኻ፣ ብብቕዓት ኢኻ ከዓ ኣብ ኩሉ ሰሪሕካ ዘለኻ። ብፍሉይ ትዝክሮ ካራክተር ወይ ከዓኒ ከምዚ ጽልዋ ዘሕደረልካ፣ ዝጸላእኻዮ ወይ ዝፈተኻዮ ካራክተር እንታይ ትዝክር ካብ ኩሉ ከም ስራሓትካ? ዝጸላእኹ እኮ ብዙሕ የለን። ንኹሉስ ፈቲኻ ኢኻ ትሰርሖ። ንኹሎም ፈትዎም እዮም እቶም ካራክተራት። ዝያዳ ሃንሎ ምስኡ ግን እቲ ጊላይ ዝበሃል ካራክተር ካብ ነብሰይ ምውፃእ ኣቢኒ ነይሩ። ንዋርሕ ምሻሎ ጊላይ እየ ኮይነ ነይረ ብሓፂሩ ሓደ ኣዋርሕ ገለ ኢንቪቴሽን ዝያዳ ማለት እዩ እምበር ኩሉ ፈትየ ማለት ብፍቕሪ ዝሰርሖ ስራሕ እዩ ነይሩ። ያ፣ በዛ ካብቲ ካራክተር ከይወፀና ብዛዕባ ጊላይሲ ብሓንሳብ ክንሰርሓ ከለና እታ ስክሪፕት ምስ ኣቕረብኩሉ፣ ልዕሊ እቲ ኣነ ነታ ፊልም ክፅሕፋ ከለኹ ብዛዕባ ጊላይ ዝነበረኒ ጠማመታ ልዕሊ ንጊላይ ፈሊጥዎ። ኣከዳድንኡስ ከምዚ ኮይኑ ዝስምዓኒ ኣከዳድንኡ፣ ጨጉሩስ ከምዚ እዩ። ኣብ ከምዚ ትዕዝታ ትኾን፣ ኢቭን ኣዘዋውራ ሳይክል ከይተረፈ፣ ኣብኣ ሳይክል ሒዙ ዝንቀሳቐስ ካራክተር፣ ኣዘዋውራ ሳይክል ከይተረፈ ሓሲቡ ይመጽእ። እቲ ካራክተር ወዲ 50 ዓመት ገለ እዩ። ኣነ ንማጀ ኣብ ጊላይ ናተይ ፊልም ኮይና ዘይኮነት ዋላ ኩሉ ሰብ እታ ፊልም ፈትይዋ እዩ። ዝያዳ ነቲ ካራክተር ግን ብልቡ እዩ ኣትዩ ብውሽጡ። ጊላይ ብለይቲ፣ ጊላይ ከም ዝኾነ ይስምዓና ንሓው፣ ጊላይ ከምዚ፣ ጊላይ ከምዚ ክንብል ኔርና። ኤኒው ዕዉት ስራሕ ሰሪሑ ብጣዕሚ ዓብዪ ኢንቪቴሽን ዝና ካብተን ኣዝየን ብሉጻት ፊልምታት ሃኒ ተደሪሳ ዝተኣለየት እያ። ማጃ ሓወይ፣ ብቕዓትካ እውን ኣዚኻ ደሚቕካ ዝተረኣኻላ ፊልም። ኩሉ ግዜ እውን ንሃኒ ዕለ እየ። ያ። ንዓኻ እውን ጊላይ ናይ Thank you፣ ብሓቂ መረብ። ካብተን Thank you። ዝፈትወን Thank you፣ ስራሓትካ እያ። Thank you፣ thank you፣ መረብ። ጓል ተኾነት እውን ፍጥረት እያ። ዝኾነ ፍጥር እኳ ክብረት ኣለዎ። ሕነ ንዮ በሎ። ውሽጥኻ ፍቕሪ ምላእ እያ። ኣነ እኮ ማጂ ሓወይ ምስዚ ክትገልጾ ዝጸናሕካ ኣተሓሒዘ ፍቕሪ ስራሕ ከም ዘለካ እውን ክትገልጽ ጸኒሕካ፣ ፈቲኻ ኢኻ ትሰርሖ ክትብል ጸኒሕካ። ኣነ ግን ፍሉይ ኣጋጣሚ ካብ ዘጋጠመካ ዝዝክራ እየ ክሓቶ። ሓደ ግዜ ኣብ ስእሊ ከለኹም ዘጋጠመካ ፍሉይ ኣጋጣሚ ኣሎ። እቲ ኣጋጣሚ እቲ ሓደጋ እዩ። ማለት ባዕልኻ ክትገልጻ ኢኻ። ማህረምቲ እዩ ኣጋጢምዎ፣ ማዕረ ኣብ ህይወቱ እውን ሓደጋ ኣጋጢምዎ ነይሩ፣ ማዕረ ኣብ ከቢድ ሕክምና እውን በጺሑ ነይሩ። እዚ ኣጋጣሚ ብፍሉይ እየ ዝዝክራ። ብድሕሪኡ ኣብቶም መሳርሕትና ይኹኑ ኣብ ነፍስና ከማንሲ ክንጥንቀቕን ክንፈርሕን ጀሚርና ብሰንኪ ናይ ማጀ ኩነታት። እታ ኩነታት ከመይ እያ ነይራ ማጀ ሓወይ? እወ፣ እታ ኩነታት ዋላ ሕጂ እኮ ማለት ዋላ ፋሚሊ ናተይ እውን ክሰምዕዋ እዮም ኣይሰምዕዋን፣ ሓብኣሎም እየ ነይረ። ኣብ ሳንቲም ትብል ስራሕ እንዳሰራሕና ማለት ገለ ዓቕሚ ጎዲልና ክኸውን ይኽእል እዩ። እቲ ካራክተር ምሳይ ዝነበረ በዚ ሻፍሻፎ የእቱ በዚ ኢሉ እሞ ካምቻ ንኽስሕተኒ እያ ነይራ እታ ሲን። ብገለ ሞሊቓቶ ግን ሙሉእ ኣብዚ ሃሪምን በታ ናይ ሻፍሻፎ ሙሉእ መንበስበስተይ ምስ ኣጋጣሚ ሳንቲም ትብል ስራሕ ናይ ምስ ሳሮን በረኸት ኢና ሰሪሕናያ። ወዲቐ። ምስ ወደቕኩ ሕጂ እዛ መልሓሰይ ተቐልጢማ ስለ ዝነበረት ደም ኣውፂኣ። በቃ ናይዚ ርእሲ ማህረምቲ መሲልዎም ቁይ ኢሎም በዓል ሳሮን በረኸት ገለ ብህይወት ዝድሕን ከማን ኣይመሰሎምን። ከቢድ ሓደጋ እዩ ጓኒፍኒ። ኤኒወይ ከምኣ ኢለ እታ ሲን ወዲኤያ። ወዲኤያ ምሉቕ ኢለ ሕክምና ከይደ ሲቲ ስካን ክገብር ነይርኒ ገለ ኣጋጣሚ ግን ደሓን ስለ ዝነበርኩ፣ ሓቂ ኤሩ ምሽ ከቢድ እዩ። ዋላ ኣብ ጥዕናይ እውን ከቢድ ጸገም ኣምጺኣትለይ። ኣብ ጸሓይ ድዩ ገለ ንፋስ ክረኽበኒ ከሎ ገለ ኣብ ዛሕሊ ገለ ይሓምም እያ ርእሰይ። ስጋዕ ከምዚ ዓይነት ኣጋጣሚ፣ ከባድ ኣጋጣሚ እያ፣ እዎ፣ ዝክረ። ማጀ ሓወይ፣ ምሕረት ይውርደልካ። ኣነ እውን ኣሜን። ኣይፈለጥኩን። ነጊርካኒ ሓቂ ከ ኣይፈለጥክን፣ እዎ። ሕጂ ምስ ነገሩንስ ኣይፈለጥክን። ብጣዕሚ ሰንቢደ። ምኽንያቱስ ኣብ ርእስኻ እሞ ኸዓ ሓቂ፣ እዎ። ኣብ ዝኾነ ነገር ጌርካ ሕጽረታት ዘሎ ናይ ስራሓትና። ናይ ስራሓት፣ እዎ። ሕጂ ጥዕናኻ ከመይ ኣለኻ? ኣብ ርእስኻ ሕጂ ደሓን እየ፣ ምሻሎ ደሓን እየ። ኣብ ጸሓይ ክብርትዓኒ ገለ ከሎ ተደይ ኮይኑ ደሓን እየ። ኣብ ካልእሲ ደሓን እየ፣ ሓቂ ሓይሽ ጽቡቕ ኣሎ። ናይ ስነ ጥበብ ስጉጆ። ስጉጆ እዩ። ስጉጆ ናይ ስነ ጥበብ። ኣሜን፣ ኣሜን በል። ናይ ጥዕና ዒድ ክኾነልካ በዚ ኣጋጣሚ፣ ብሽመይን ብሽም ተዓዘብትናን ሙሉእ ጥዕና ንምነየልካ። ኣሜን፣ ኣሜን። ርሑስ በዓል ዒድ ኣልፈጥር ይግበረልካ ምስ ኣሜን። ሙሉኣት ስድራ ቤትካ። ኣሜን፣ ኣሜን። ኣነ ኸዓ ሕቶ ክሓተት ናይ ኣዕሩኽ። ኣነ ንማጂ ከም ኩሉ ሰብ ብስነ ስርዓቱ፣ ብትሕትንኡ፣ ልዕሊ ኩሉ ብስቕትንኡ እዩ ዝልለ ማጂ። ዓቃል እዩ፣ ዋላ ኣብ መንገዲ ኣብ ዝኾነ ኣጋጣሚ ሲ ክስታይ ኣይኮን፣ ህዱእ እዩ፣ ብጣዕሚ እዩ ህዱእ ማጂ። ግን ኣነ ከዓ ከምዚ ክብለኩም ፀና ቀዳመይቲ ፊልም ኢና ጀሚርና 2003ን 4ን ኣለኹ። ገለ ወትኾን። ወዲ ጓደኛ ቀዳመይቲ ብሓንሳብ ፊልም ጀሚርና፣ ቀዳማይ ኢና ፊልም ካሜራ ጠመትና ማጀ ብሓንሳብ ኢና። ከባቢ 20 ዓመት ቀሪቡ ሎ ብሓንሳብ ከም ዝሰርሕ። ማጀ ተዘራባይ ኣይኮነን ሰብ ዝፈልጦ ግን። ከም ማጀ ግን ጆኬር ሰብ የለን። እዚ ብዙሕ ተረካብ ዘረባታት ኣወልፂኤ ናብ ዝተፈላለየ ኣጋጣሚ ዝገልፆ ነበረ። ካብ ማጀን ከምኡ እውን መረብ ካብ ኣጋጣሚ ላ ዝወፅእ ዝነበረ ዕላል ኣሎ። ካብኡ ብዙሕ ዝዝክሮ ኣብነት ኣለን። ኣነ ሓንቲ ክዝክር እየ። ማጃ ካብ ዝዝክሮ ነገር ክዕለና ነበር መንገዲ ምክንያት ናይ ዒድ ማለት እዩ። ዋላ ምስ ኣወል ስዒድ ትበሃህሉ ገለ ርካብ ዘረባ ማጀ ፈሪኡ ዝብገስ ምልክት ገብረለና ዓይ ንኣወል ከም ዝኽእሉ የስማዕ የብለና። ሓደ ዘረባ እዩ ዘውፅኦ። ኣወል ካብ ኣፉ ይፀንሖ ዘረባ ድርብ የብላ። ሓደ መዓልቲ ደይርስዓ፣ ኣወል ኣበይ ኣለኻ ኢልዎስ ኣብ ገዛ። ኣብ ገዛ ደኣ እንታይ ትገብር ኢልዎስ ይቆርስ። እንታይ ኣብ ጣውላ ኮንካ ትቆርስ ኣለኻ ማለት እዩ። ኖ፣ ኖ። ዘይነብ ምሽ ካብ ክሽነ ትደርፍ የለ። ኣነ ቆቆል ይመርሖ። ሓቂ፣ ሓቂ። ሕጂ ከምኡ ምስ ወላ መረብ ኣላ፣ ከምኣ ጌርና ኢና፣ እንሻላ። ኣወል ኣይውዳእን እዩ። ኣወል ተተኻኺርና፣ ከምዚኣ ንበል፣ ገለ ንብል። ሽዑ ኣወል ከዓ፣ ከምዛ ሃኒ ክብላ ፀኒሐ፣ ኣብ ኣፉ እዩ ዝፀንሖ እቲ መልሲ። ገለ ብኡ ሰሓቕ ለዓል፣ ገለ ሕክያ፣ ምሽ ብኸምኡ ኢና ክንስሕቕ ንውዕል ማለት እዩ። ስዒድ ኣንዋር ብሓንሳብ ኣብ ሲኔማ ኮይዶም ይትርጉመሉ ነይሩ ንስዒድ ኣንዋር ኣወል። ከም ዝብል ኣሎ፣ ከም ዝብል ኣሎ ይትርጉመሉስ፣ ሕጂ ኣብታ ፊልም ሓደ ኣክተር፣ ንኻልእ ኣክተር ሲ ኣብ እዝኑ ሕሹኽ ኢልዎ። ኣወል ዓርከይ እንታይ ዝብሎ ዘሎ ኢልዎ። ንዓይ እምበር፣ ንዑ እምበር ንዓይ ሕሹኽ ኢሉኒ። ኣይሰማዕኹም። ኣብ እዝኒ ኣይኮነን ሕሹኽ ኢሉኒ። ከመይ ዲና ኸ ኣብ TMT? ኣብ TMT። ሕጂ ክትሰርሕ ከለኻ ብጣዕሚ ስለ ተዋዛያይ ሰሓቓይ ስለ ዝኾነ ምስ ማጃ ከዓ ሽዑ ንሰርሕ ነርና። ኣብ ኣስካላስ ተተሓሒዝኩም ውረዱ ኢልና ከምዚ ሃና ዓንተወይ ዝገበሮ ማይክሮፎን። ሕጂ በዚ ዋየርለስ ኢልና ነርናስ ተተሓሒዝኩም ውረዱ ኢልና ዝክረ? እዋ፣ ኣብታ ኣስካላ ናይ TMT። እዋ፣ ዝክረ። እታ ጉዳይ። እዋ፣ ተተሓሒዝና ንወርድ ነርና። ሕጂ ኣይትፈላለዩ። ናይ ፍቕሪ እያ ከዓ እታ ሲን። መረብ ሓዝ፣ ሓዝን፣ እንተሓዝ፣ እንተሓዝ፣ ሓዝን፣ ሓዝን ኢና ንብል። እሰምዓኩም ኣለኹ እኮ፣ ገለ እዩ። ብክስታይ ሰምዓና፣ ማይክሮፎን ስለ ዝነበሮ ሰምዓና ነይሩ። ኣብዚ ኩነታት እዚ፣ ጠብዓን ኣብ ኩነታት ናይ ዒድ ኣልፈጥር ኣብ ምብዓል ኢና ንርከብ ዘለና። ገለ ካብቲ ትዝክሮ እስከ ኣብ ዒድ ምብዓል ንኣሽቱ ከለኹም ድዩ ዋላ ሕጂ ኣብ ፋሚሊ ገለ ትዝክሮ ፍሉይ ነገር እንታይ ኣሎ ንዒድ ዝምልከት? እዎ፣ እንታይ ድዩ ሕጂ፣ ዒድ ከምዚ ማሕበራዊ ህይወት እዩ። ዒድ ከዓ ትኸሎስ ብዙሕ ነገር ኢኻ ሕጂ። ብሕልፊ ንኣሽቱ ቆልዑት ከለኻሲ ዋላ ክዳን ተገዚኣትልካስ ንኹሉ ጎረባብትኻ ገለ ኢኻ ትሪኦ። ማዕረ ክንደይ ተሃንጢኻ ትጽበዮ ንዒድ ኣልፈጥር። ምስ ፋሚሊ ኢኻ ትሕወስ፣ ኣዕሩኽትኻ መጹኻ፣ ንስኻ እንዳ ኣዕሩኽትኻ ትበጽሕ። ዓቢ ነገር እዩ ማለት እዩ፣ ምሽ ቀሊል ነገር ኣይኮነን። እሱ እዩ ከዓ እቲ ክዝክሮ ዝግባእ ነገር ናይ ዒድ። ንሱ እዩ ከዓ ቀንዲ ፍቕሪ፣ ሕውነት ገለ ድህበካ። ዛትስ ዋይ ሕጂ ንዒድ ምሽ ደስ ኢልካ ተኽብሮ ብፍቕሪ ስለ ትዝክሮ ማለት እዩ። ሕጂ ከዓ በዚ ኣጋጣሚ ከዓ ድርብ በዓል ብምዃኑ፣ ናይ ፋሲጋ ከምኡ ምስ ኣዕሩኽትና ተሓቋቒፍና ውዒልና፣ ሕጂ ከዓ ዒድ ከዓ ከምኡ ተሓቋቒፍና ብፍቕሪ ንውዕል ኣለና። ሕጂ ፍሉይ ነገር ከዓ ይገብሮ ናይ ሎሚ ዓመት ማለት ብፍላይ። ኣብቲ ናይ ስነ ጥበብ ህይወት ዝነበረ ከዓ፣ ቀደም ክዝክሮ መረብ ሕጂ ድሕሪ 6 ዓመት እያ ትመጻና ዘላ። ከምኡ ተኣኪቦም ክመጹኻ ከለዉ ተኣኪብካ ትኸይድ ኣብ ኣውደ ዓመት ፍሉይ ጠብላሕታ ኣለኒ ኣብ ርእሲ፣ ኣብ ልዕሊ ዒድን ኣውደ ዓመትን ማለት እዩ። ሕጂስ ኩሉ ግዜ ዒድን ኣውደ ዓመትን እንተትኸውንሲ ኣይምጸገምኩን። መዓልታዊ። መዓልታዊ። እዎ። ኩሉ ግዜ ዒድና። እዎ። ማጂ ሓወይ፣ ዕላልካ ኣዝዩ ጥዑም ነይሩ። ውዒልና ተንሓድር እውን ኣይምጸላእናን። እሞ ኣነ ናብ ነፍስኻ ናብ ናይ ውልቃዊ ሕቶኻ ክመጽእ። ጸገም የለን። ይከኣል እዩ። ኣብዚ ጸጉርኻ ሰለስተ ዓይነት ሕብሪ ይርኢ ኣለኹ። ሓቅኻ እያ፣ ብዙሕ። ብፍላይ እዘን ጸዓዱ ኣዝየን እየን ዘገርማኒ። ማለት ዕድሜኻ ንእሽተይ ስለ ዝኾነ። ትለኽዮ ዲኻ ዋላስ ባህርያዊ ናትካ? ሰለስተ ዓይነት ሕብሪ። እዋ፣ ሓቅኺ ኤሩ ሓፍተይ፣ እዚኣ ብዙሕ ሰብ እዩ ዝሓተኒ፣ ኢቭን ደዊሎም ሓቱኒ እዮም ካብ ደገ። ሕጂ ጨጉረይ ተፈጥሮ እዩ ከምኡ እዩ። ዋላ እዚኣ ገለ ፍሉያትሲ ተፈጥሮ እየን ነይረን። ሕጂ ግን ንስራሕ ኢለ ቲንታ ገብር እየ ሓደ ሓደ ግዜ። ኣብ ምሽ ካራክተር ክትቅይር ትደሊ፣ እዙዙኻ ገለ ቲንታ ትገብር እሞ ንዓኣ ከዓ የትርፋ። ሓደ ሓደ ግዜ ማለት እዩ። እምበር እቲ ኣብ ኣበቓቕልኡስ ብተፈጥሮ እያ ከምኡ ወፂኣ። እዚ ሕብሪ ኣብ ሕጂ ገጽካ ሓደ ዘላ ሕጂ ተፈጥሮ እያ። ተፈጥሮ እያ። እዛ ሕጂ ንሪኣ ዘለና ብሙሉእ ኣብ ርእስኻ ዘላ ተፈጥሮ እያ እዚኣ። ዋላ ጭሕማ ገለ። ተፈጥሮ እያ እዚኣ። ኣብ ሕብርታት ወፂኡ ከምዚ ሓደ ሓደ ግዜ እኮ ሰባት ራህዋ ቀለማት ገለ ብልኻ መምረፂ ሕብሪ። ሕጂ ሲ ተፈጥሮ እያ ዋ፣ ምሽ። ሕጂ ግን ስራሕ ክትብል ቲንታ ገለ ትገብር ኢኻ። ኢንቪቴሽን እናሰራሕና እታ ተገርም ነገር እንታይ እያ? ፍርቃ ፍርቂ እየን ነይረን። እዛ በዚ ሳይድ ዘላ ጸላም እያ ነይራ። እዚኣ ከዓ ጻዕዳ ከምዚ ኣብ ሜክኣፕ ኢልካ ንፊልም ክትገብሮ ዋላ እዛ ትሽበት ዘላ ሲ በይና። በይና። በይና ነይራ። ጻዕዳ ጸሊም ገለ እዩ ነይሩ። ኣብ ሕጂ ቁሩብ ሕልፍ ዝበለ ብራውንን ሕጂ እዋ። ጻዕዳን ክሐውስ ጀሚሩ ርእሱ እምበር ኣብዚኣ ጻዕዳ ኣላቶ ኣብዚኣ ኻ ጸላም ኣላቶ። እዋ። ሕጂ ከምዚ ናይ ባሊና እቲ ሕብሪ ከምዚ ገይራ ክዳ ወይ ድማ እዋ። መምረጺ። ቴንክ ዩ፣ ቴንክ ዩ ማጂ ሓወይ። ክብረት ደጊምና ደጋጊምና ርሑስ ዒድ ኣልፈጥር ኣሜን። ይግበረልካ። ክብረት ሃበለይ። በዚ ምኽንያት ክቡር በዓል ከዓ ኣብ መወዳእታ ትብሎ ተለካ ወይ ናይ ዮሃና መልእኽቲ ተለካ? እዋ መጀመርታ ነዚ ጌርኩሞ ዘለኹም ዓብዪ ነገር እዩ። ብዓብዪ በጊዕ ኣምፂኹምልና ኣለኹም እሞ ነታ በጊዕ ከዓ ብሓንሳእ ክንበልዓ ዕድመኩም ኣለኹ። የቐንየልና። ህድሞና ነባሪት ህድሞና በዚ ኣጋጣሚ ክብረት ሃበልና። ቴንክ ዩ፣ ካብ ልቢ እየ ደመስግን። ንኩላህና ከዓ ርሑስ በዓል ዒድ ኣልፈጥር ይግበረልና። መሳርሕተይ ኣብ ውሽጥን ኣብ ደገን ዝነብር ህዝቢ ኤርትራ ብፍላይ ድማ ኣብ ሓይልታት ምክልኻል ዘሎ ሰራዊት ርሑስ ዒድ ኣልፈጥር ይግበረልና። ዘመነ ራህዋን ሰላምን ከዓ ፍጠረልና። ኣሜን። ማጂ ሓወይ። ቴንክ ዩ። ሕራይ ማጂ ሓወይ፣ ኣብ መወዳእትኡ ብዛዕባ እታ ዘይትፈትዋ እንዲኻ መጻእካ። ማጀ መግቢ ካብዚ ናብዚ ቡፌ መግቢ መሪጽካሉ ቀሪብካሉ ጠልበን ፍሬያት ኩሉ ግዜ ብመግቢ ምስ ተባእስና ኢና። ግን ንዓና ሕጂ ብምኽንያት ዒድ ደስ ዝብለካ ካብ ናይ ዒድ ኣጋጣሚ መግቢ እንታይ ኣሎ? ካብ በጊዕ ይኹን ካብ ገለ ደስ ዝብለካ? ካብታ ናይ በጊዕ ኣቑሑት ድዩ ዋላ ካልእ ክጽውዕ? ደሓን ካልእ ካልእ እንዲኻ ኣብ ክትብለኒ። ኣብ ዒድ ክትበልዖስ ደስ ዝብለካ እዩ ዝብለካ። እወ፣ ሕጂ ኣነ ኣብ ዒድ ሓቂ ሓሽ፣ ሃኑ እኮ ፈልጠኒ ኣብ ስጋ ብዙሕ ክስታይ ኣይኮንኩን። ማለት ደሓን እየ፣ ብዙሕ ኣይኮንኩን ዝፈቱ ስጋ። ከምዚ ዓደስ ገለ ዝፈትዎ መግቢ ዓሳ እዩ። ዓደስ ገለ ፋታ ገለ ከዓ ከምኡታት ማለት ተሓዝየስ ደሓን እየ ኣብ ስጋ ማለት። ጸዊዕልካ። ኣብ ዒድ ከዓ ሕጂ ፎኪስ ነገር ክበልዕ። ካብ ናይ በጊዕ ክፋልከ? ካብ ቀርናን ቆርበታን ወጻእሲ? ካብ ናይ በጊዕ ክፋል ደኣ ጫዕጫዕ። ሳንዲያ ቤት ሳይ ትጽላእኒ ኣብ ዝኾነ። ዋ፣ ስራሕ ግድስ። ማጃ ሓወይ፣ ስራሕ። በውደ ዓመት ብዒድ ኣመኽኒኻ ኸ ካብ መሳርሕትኻ ይኹን ካብ ደገፍትኻ ይኹን ካብ ፋሚልኻ ኣውደ ዓመትሲ ንመን ክትረኽቦ ደስ ዝብለካ? ወይ እውን ኣውደ ዓመት ክኸውን ከሎ፣ ዒድ ክኸውን ከሎስ ንክስቶ ክረኽቦ ኣለኒ ወይ እውን ምስ ክስቶ ክውዕል ኣለኒ ወይ ትብሎ? ክስቶ ምሳይ ክውዕል ትብሎ? ክስቶስ ምሳይ ክውዕል እየ ድደሊ ሓደ ሰብ። ኩላትኩም ውዒልኩም ኣለኹም ምሳይ ተሓጒሰ እንደ። ሓደ ሰብ እምበር ብፍሉይ ሕር ከይተዓደምና ክንመጽእ እንዲ። እንታይ እየ እሞ ክብላ እንዴ? በቃ ዘፍቅራ ኣደይ ወላዲተይ ኣብ ጎነይ ክትውዕል ይደሊ። ኩሉ ህዝቢ ከዓ ኣብ ጎነይ ክውዕል ደሊ፣ ግን ብፍላይ ወላዲት ኢማ ከዓ ምሳይ ክትውዕል ይደልያ። ብጣዕሚ ኢማ ካሲ ምስ ኩላትና እውን ክትውዕል ንብለካ ኢና። ኣዝያ ኣዝያ ጥዕምቲ ዕቤትና ኣደ እያ። ማጂ ሓወይ፣ ዕላል ናትካ ኣይንመንዎን ኢና። ብዙሕ ሕቶታት እውን ክንሓተካ ምደለና፣ ግን ነዚ ዘሎ ምቅርራባት ናይ ዒዳት ንዓኻ ግዜኻ ክንሕዘካ ኣይንኽእልና። ሕጂ እውን ምቅርራባት ናይ ዒዳት እዩ ዘሎ። ዝኸበርኩም ተዓዘብትና፣ እዚ ክንገብሮ ዝጸናሕና ካብ ህድሞና ነባሪት ዝፍኖ ኮይኑ ብምኽንያት ዒድ ኣልፈጥር ምስ ስነ ጥበባዊ ማጂ ሓውና ኢና ጸኒሕና። ንብምሉእኹም ምእመናን ምስልምና ርሑስ ዒድ ኣልፈጥር እንዳበልና ካብ ህድሞና ነባሪት ደጊምና ደጋጊምና ርሑስ ዒድ ኣልፈጥር። أعزائي المشاهدين، كما كنتم تشوفونا، كنا مع الأستاذ والممثل ماجي. بهذه المناسبة نقول لك ولكل شعب الإريتري في الداخل والمهجر، كل عام وأنتم بألف خير. نتمنى لكم أسعد أوقاتكم بكل خير، ونتمنى لكم أن يتقبل الله منا ومنكم صالح الأعمال. وبهذه المناسبة، هذه البرنامج برعاية هدمونا نباريت، ونقول لكل شعب الإريتري في الداخل والمهجر، كل عام وأنت بألف خير. ينعاد علينا وعليكم باليمن والبركات. Thank you. Thank you. كل عام وأنتم بخير. عيد مبارك. ከፎስ ኤክያ ምንየ ኩላ እላ ከፎ ትፍቅር ምንየ ወኢበላ፣ ከፎስ ኤክያ ምንየ ኩላ እላ ከፎ ትፍቅር ምንየ ወኢበላ።